ቁጥዐ ዘለዓሎ ማዕበል መንእሰያት ንኽዕወት እንታይ ኢና ክንገብር ዝግበአና ዝብል ንእሽተይ ናይ 10 ደቂቕ ትኸውን ለበዋ ክሕልፍ እየ ማለት እዩ። መጀመርታ ኩሉ ኤርትራዊ ወፅዕኡ ዘይፈልጥ የለን። ኩላትና ኤርትራውያን ወፅዓና ንፈልጥ ኢና። ሃይማኖት ይኹን ክርስቲያን ይኹን ኦርቶዶክስ ይኹን ካቶሊክ፣ ፕሮቴስታንት ይኹን ሙስሊም ይኹን ጀሆዋ ይኹን ኩሉን እምነታት ኣብ ኤርትራ ተረጊፀን ተቐጥቂጡ ከም ድላዩ እምነቱ ኣብ ዓለም ከም ድሌቱ ከየምልኽ ተኸልኪሉ እዩ። ኣብ ፖለቲካዊ ጉዳይ ተኸይድና ካብ ዘበነ ገድሊ ጀሚሩ ክሳብ ሎሚ ከይትዛረብ፣ ፍሉይ ሓሳብ ከይተምፅእ ዝበልናካ ግበር እናተባሃለ ተረጊፁ እዩ። ኩሉ ኤርትራዊ ወፅዑ ሓደ እዩ። ፍልልይ ግን ኣለና። ፍልልይና ምንታይ እዩ? ነቲ ወፅዓ ብሓቂ ተረዲእና፣ እቲ ቃንዛና ግን ይፈላለዩ። ቃንዛና ብሓቂ ይፈላለዩ። ኣብ ሲያትል ሜይቢ ክንደይ ዝኸውን ህዝቢ ኣሎ? ሲያትል ከባቢ 5,000? 20,000? ኦኬ። ካብዚ 20,000 ህዝቢ ነቲ ወፅዓ ተረዲኡ ቃንዛ ተሰሚዕዎ ዝመፀ ግን እዚ ኣብዚ ዘሎ ኣዳራሽ ህዝቢ እዩ። ስለዚ መጀመርታ ነቲ ወፅዓና ብመለክዒ ክንልክዖ ክንክእል ኣለና። ኣብ እስር ቤት ማእለያ ዘይብሉ መንእሰይ ተቓሊሶም ዝመፁ ዝተፈላለየ ጠፊኦም። ማዕረ ድዩ ዝስማዓና? ማዕረ ድዩ ቃንዛና? መንእሰይ ኣብ ሰሃራ፣ ኣብ ሳይናይ ደዘርት፣ ኣብ ባሕሪ፣ ኣብ እዚ ናብ ዩናይትድ ስቴትስ ንኽመፅእ ዘጋጥሞ ብዙሕ ነገር፣ ብዙሕ ጠፊኡ። ቃንዛና ሓደ እዩ። እቲ ቃንዛ ዝወለዶ ኣብ እስራኤል፣ ኣብ ኤውሮጳ መንእሰይ ክንደይ ዋጋ ከፊሉ ርኢኹም ኣሎ። ኣነ ህያው ምስክር ብኣካላዊ ስለ ዘለኹን ዝነበርኩ። ኢቨን ኣብ ኣሜሪካ ክንደይ መንእሰያት፣ ክንደይ ኣቦታት ዋጋ ከፊልኩም። ኣብ መንጎኹም ካብ ኤውሮጳ ብሰንኪ ዘጋጠመ ግጭት ቃንዛ ተሰዊዖም ኣይፋል ንዝበሉ ወረቐቶም ተሓዲጎም፣ ስርሖም ተባሪሮም፣ ገዝኦም ተባሪሮም፣ ሆምለስ ኮይኖም እንደገና ስደት ቆሪፆም ኣብ ዝኣተዉ መንጎኹም ኣለዉ። ኣብ መንጎኹም ኣለዉ። ስለዚ እታ ክብል ኢለ ከሕፅራ፣ ቃንዛና ኸ ናይ ብሓቂ ሓደ፣ ወፅዓና እኳ ሓደ እንተኾነ ቃንዛናሲ ናይ ብሓቂ ሓደ ድዩ? ስምዐና ድዩ? ንቕንዞ ዘለና? ኣደይና ኣደኹን በይና ተሪፋስ ንቕንዞ ዘለና? ስምዐና ኣሎ ዶ? ኣያታትና በልዮም ኣብ እስር ቤት ንቕንዞ ኣለና ዲና? ኣብ ምድረ በዳ ሰሃራ ሓፍተይ ብዘይትፈልጦም ዓሌት ኣሕዋትና ተደፊረን ተዓሚፀን ዘይፈልጦም ውሉድ ሒዘን ክሰግራ ከለዋ ዝቃንዛ እዚ ኩላትና ዝስምዐና ኣሎ። ስለዚ መበገሲ ነጥቢ ናይዚ ህዝባዊ ማዕበል ክዕወት እንተኾይኑ እዚ ቃንዛ እዚ ክስምዐና ኣለዎ። ነፍሲ ወከፍና ቃንዛ ተዘይተሰሚዕና ክጥዕመካ ክትመጽእ ኢኻ፣ ክሓስመካ ከዓ ክትጎድፎ ኢኻ። እታ ቃንዛ እንተልያ ግን ነኺስካ ስንኻ ስጋብ መወዳእታ ክሳብ እታ ትደልያ ዓወት ክትበጽሕ ኢኻ። ስለዚ መጀመርታ ቃንዛ ክስምዐና ኣለዎ። ካልኣይ ንጹር ዝኾነ ዕላማ ክህልወና ኣለዎ። ንሕና ከም ብርጌድ ንሓመዱ ኩሉ ንጽርቲ ዝኾነት ዕላማ ኣላቶ። እንታይ እያ እሳ? እስኪ ንጽርቲ ዕላማ ኣላትና ብርጌድ ንሓመዱ ኣይኮነን? ኣለና የብልና? ምናልባት ዕላማ የብሎምን፣ ራእይ የብሎምን፣ ብዙሕ ነገር ይመጽእ። ዕላማ ኣለኩም? እንታይ ዕላማ? ሱር በተኻዊ ለውጢ ኣብ ኤርትራ ክረጋገጽ። ካልእ ዕላማ የብልና። ሱር በተኻዊ ለውጢ ንኽረጋገጽ ቀዳመይቲ ዕላማ ናይ ብርጌድ ንሓመዱ እያ። እታ ኩሉ ግዜ መምህር እንታይ ዝብላ? ሪጂም ቸንጅ። ዕላማና እዚኣ እያ። እዚ ማዕበል እዚ ክዕወት ተኾይኑ ሓደ ንጹር ራእይን ዕላማን ክህልዎ ስለ ዘለዎ፣ እዛ ለውጢ እዚኣ ሱር በተኻዊ ለውጢ ኣብ ኤርትራ ክረጋግጽ ኣለዎ። ጽምዶ፣ እንታይ እቲ ምምሕያሽ እንታይ ይበሃል? ጽገና፣ ቃልሲ ካብ ውሽጢ ኤርትራ እዩ ክብገስ ዘለዎ። ኣብ ብርጌድ ንሓመዱ ዘይሰርሕና። ክትሰርሕ እንተደሊኻ ኣይትሓንኩለኒ ንዓይ። ኣብ ውሽጢ ኤርትራ ናዕቢ ክተላዕል ደሊኻ፣ ለውጢ ክተምጽእ ደሊኻ፣ ጽቡቕ፣ go ahead። ስራሕ፣ ተዓወት። ክጽንበረካ እዩ። ኣይዕንቅፈካን እዩ። ጽገና ደሊኻ ኣይዕንቅፈካን እዩ። ጸግን፣ ንዓይ ከይትክልክለኒ። ስመይ እንዳጸለምካ፣ ስም ተቓለስቲ እንዳሃረምካ ኣይትጸልም። ብዝተረደአካ ስራሕ። እዚ መንእሰይ ሱር በተኻዊ ለውጢ ኣልዒሉ፣ ብረት ኣልዒለ ክኣልየ እየ ንጸላኢ። ይኣኽለኒ 34 ዓመት ኣብ ውሽጢ ኤርትራ፣ 30 ዓመት ኣብ ሳሕልን ካልእን ኣብ ሜዳ ኣያታተይ ረጊጹ ኣጥፊእዎም እዩ፣ ኣሕዋተይ ኣጥፊእዎም እዩ። ካላስ፣ እዚኣ እዩ ልዒሉ እዚ መንእሰይ። ተኽኢልካ ደግፎ፣ ካልእ ሓሳብ ተሊካ ሓሳብካ ግበር። ስለዚ ሓንቲ ንጽርቲ ክነቐምጣ፣ ንሕና እንኸዶ ከይዲ ሱር በተኻዊ ለውጢ እዩ። መሪሕነት ደሊኻ ክትመርሕ፣ ጽባሕ ክትመርሕ ኢኻ። ኣነ መራሒ ኣይኮንኩን ኣብዚ። ኤርትራ ክኣቱ ደይ ክኣቱን ዘይፈለጥኩ፣ ተርፍ ደይ ክኣቱ ዘይፈለጥኩ፣ ሕጂ ስለ መሪሕነት ኣብ ርእሰይ የለን። ሱር በተኻዊ ለውጢ ንኽመጽእ ንቃለስ ኣለና። ስለዚ እታ ንጽርቲ ዕላማ ኣብ ኩላትና ክትህሉ ዘለዋ፣ እዛ ሱር በተኻዊ ለውጢ ትብል ኣብዚኣ ኩላትና ክንርዕማ ኣለና። ብድሕሩ ብዙሕ ፕሮሰስ ኣሎ። ኤርትራ ሰብ ጸጋ እያ፣ ወሊዳ እያ። ክንደይ ምሁራት ኣለኹም፣ ክንደይ ክኢላታት ኣለኹም። ኣይኮነን? እቲ ዝመጽእ ናይ ለውጢ መንግስቲ፣ እቲ ካልእን ሃገር ከመይ ጌራ ትህነጽ ሰርሕዎ። መበገሲትና ግን እዛ መስመር እዚኣ ከይንባትኽ፣ ከይንበትካ፣ ብዝተፈላለየ ብስምዒታት ዘየለ ወረ ነውነጆ ከይንብል ግን እዚኣ ኣዚና ክንጥንቀቐላ ኣለና። ካልኣይ፣ ኣዝዩ ኣክቲቭ ዝኾነ ፓርቲሲፔሽን የድልየና ኣሎ። ብእውነት ሎሚ 500 ይመጽእ፣ ጽባሕ 200፣ ደሓር 100። ኖ። እታ ቃንዛ ዝበልክዋ ሓደ ኣይኮነትን ቃንዛና ማለት እዩ። ናይ ብሓቂ እዛ ቃንዛ ኣብ ውሽጢ ኩላትና እንተልያ፣ ክሳብ እታ ነጥቢ መቐይሮ ኣብ ዓዲ ትመጽእ፣ ንሕና ኣክቲቭ ኮይንና ክንንቀሳቐስ ኣለና። ብኹሉ ሰብ ግንባር ከይዱ ጥራይ ኣይኮነን ዝቃለስ። ኣብ ሶሻል ሜድያ ኮይኑ ይቃለስ፣ ብገንዘብ ይቃለስ፣ ኣብ ሰባት ምህናጽ ይቃለስ፣ ፕሮግራም ኣብ ምህናጽ ይቃለስ፣ ብዝተፈላለየ ነገር ስለ ዝቃለስ፣ እታ ቃንዛ ከይረሳዕና ኣክቲቭ ንኹን፣ ንስመር፣ ንስጠም ኩልና። ካልእ ናብ ህዝብና ንጹር ዝኾነ መልእኽቲ ክበጽሕ ኣለዎ። ንጹር ዝኾነ። ኣምላኽ ይመስገን ኣብ ሚድያ ብዙሓት በላሕቲ መንእሰያት ንጹር ዝኾነ ሓበሬታ ንህዝቢ እናሃቡ ዝቃለሱ ኣለዉ። ሓደ ካብኦም ደጀን መንገሻ እዩ። ብዙሓት ኣለዉ። ኩላትና ነቲ ብቕኑዓት ሰባት ዝመጽእ ሓበሬታ ንዕኡ እንዳተኸታተልና ፈለው ክንገብር ኣለና። ስለምንታይ? ጸላኢ ብኣካል ጥራይ ኣይኮነን ዝመጸካ። ብወረን ወዲ ወረን ኣንፈትካ እንታይ ዝገብር? ኣንፈትካ ይስሕተካ። ዘየለ ወረ ይህበካ፣ ኣጀንዳ ይሰደልካ። ኣብ ክንዲ ኣብቲ ዘቐመጥካዮ ቀዳምነት ዕላማ ትሰርሕ፣ ኣብ ሃለውለው እዩ ዘእትወካ። ስለዚ ንመን እዩ ክስማዕ ዘለዎ? ኣየናይ እቲ ንጹር ዝኾነ መልእኽቲ? ኣዚና፣ ኣዚና ንሕና ነቶም ክስምዑ ዘለዎም ኣካላት ክንሰምዖም ኣለና። ካልእ መሪሕነት ኤሊታት ክንፈጥር እዩ ዝግበአና። I don't know እንታይ እዩ ሽግርና ኤርትራውያን ግን ኣይፈልጥን እየ። ዘዝተስአ ብበትሪ ጌርና ከምዛ ርእሲ ተመንና ንቕጥቅጦ። ሰብ ኮይኑ ዘይጋገ እዩ። ምናልባት በየነ ጎድነይ ኣሎ ክጋገ ክእል። ነቲ ለውጢ ነቲ ቃልሲ ትደልዮ ትኾንካ ኣርሞ። ኣብቲ ጽቡቕ ዝሰርሐሉ ስራሕ ከኣ ንኣዶ፣ ክረዲት ሃቦ። ሓደ ትስእ ይቕጥቀጥ ይጠፍእ፣ ሓደ ትስእ ይቕጥቀጥ ይጠፍእ፣ ይደክም፣ ኣይሕገዝን። ኣብዚ እዋን እዚ እኮ ሆሊደይ እዩ ዘለና፣ ኣይኮነን? ሆሊደይ፣ ቫኬሽን እዩ ዝበሃል ብናይ ስቴት ኣጸዋውዓ። ስድራ ኣለውና፣ ስድራ ኣለዎ። ኩሉ ሰብ ምስ ስድርኡ ከሕልፎ ግዜ ንደቁ ክህቦም፣ ካብ ወርሒ 1 ስጋብ ሕጂ ገዛና ኣይተመለስን። 7 ወርሒ ኮይኑ። እዚ ዝግበር ዘሎ ምንቅስቃስ፣ እዚ ጻዕሪ እዚ ክረዲት ኢና ክወሃብ ዘለና። እንተ ተጋጊና፣ ኣብዚኣን ኣብዚኣን ጌጋ ኣላትኩም፣ እዚኣ ተኣረሙ። ኣብዚኣ እዚኣ ኸኣ ጽብቕቲ ኣላ፣ በዚኣ ሰዓቡ። እዚኣ እንተኢልና፣ እመኑኒ፣ ቃልስና ኣብ ዝሓጸረ እዋን ዓድና ክኣቱ እዩ። ካልእ ንዓለም ኢንፍሉወንስ ምግባር እዩ። ኣብ ጽቡቕ ከይዲ ኣሎ፣ ትርእይዎ ኣለኹም። ብቓልና እኳ እንተተዘይዛረብና፣ ብስእልታት ዝወጽእ ድዩ፣ ኣብ ኣሜሪካ እንታይ ይስራሕ፣ ኣብ ኢትዮጵያ እንታይ ይስራሕ፣ ኣብ ካልእ ሃገራት እውን እዚ ክንብሎ ኣብዚ ቁሩብ ናይ ጸጥታን ናይ ካልእን ጉዳይ ብዙሕ ይስራሕ ኣሎ። ንዓለም ንጸልዋ ኣለና። እዚ መንእሰይ እዚ እዩ፣ ድሌቱ እዚ እዩ፣ ወጽዕኡ እዚ እዩ። ምኽንያቱ ዓለም ከይሓዝና ክንዕወት ኣይንኽእልን። ክንዕወት ስለ ዘይንኽእል፣ ሓደራና እዚ ዝግበር ዘሎ ነተባብዓዮ፣ ንሓግዞ፣ ንዓለም ጽቡቕ ዝኾነ ኣንፈት ሂብናያ ኣለና፣ ትርእየና ኣላ። ዓለም ክትሕግዘና፣ ንሕና ኣብ ውሽጥና ዘሎ ስጥመት ክህሉ፣ ኮሚኒቲ ክትግበር ኣለዎ። ፍሉጣት ዝኾኑ ተቃለስቲ ተመዝጊቦም ሓገዞም ከበርክትሎም ብዝተፈላለየ መንገዲ። ንእሽተይ ኣብዘን ቁሩብ ክልተ ሰለስተ ሰሙን ኣብ ኣሜሪካ ዝረኣኽዎ ትዕዝብተይ ክገልጽ፣ ከምቲ ዓንተቦይ ዝበልክዎ፣ ኣብ ኣሜሪካ የስ ዋጋ ከፊሎም እዮም ብዙሕ መንእሰያት። ኣብ እስራኤልን ኣብ ኤውሮጳ ግን እመኑኒ፣ ካብ ኣፍ ገዝኦም ወረቐቶም ዝተሓደጉ ማእለያ የብሎም። ብኣካል ህይወቶም ዝኸፈሉ ርኢኹሞም። ኣዒንቶም ዝዓወሩ፣ ካብ እስሪ ቤት ስጋብ ሕጂ ዘይወጹ፣ ወረቐቶም ፋሕፋሕ ኢሉ ስራሕ ዝበሃል ከይሰርሑ ን5 ዓመት ዝተኣገዱ፣ ማእለያ ዘሎ ሓደ ክልተ ሰለስተ ኣይኮኑን፣ ኣሽሓት ዝኾኑ መንእሰያት ኣለዉ። ኣዝዮም ብዙሓት። እዚ ዝኣክል ቃንዛ ከለና፣ ካብ ኣሜሪካ ዝተበገሰ ሕማም ናባና መጺኡ። መበገሲኡ ኣሜሪካ እዩ። ከይትጸልኡ፣ እቲ ሓቂ ክዛረብ ስለ ዘለኒ። ብስም ግሎባል ተመኽንዩ ናብ ኤውሮጳ ብምምጻእ ቃልስና ኣብ ሓደጋ ኣእትዮሞ ኣለዉ። ዓገብ በልዎም። ህዝቢ ተመለስ እንተኢልካ እምቢ ምባል ገበን እዩ። ካልእ ጠንቂ የለን። ስኢልካ ሕጂ ናብ ኣውራጃ ንሓንሳብ፣ ናብ ዓዲ ንሓንሳብ፣ ናብ ሃይማኖት ንሓንሳብ፣ ኖ፣ የለን ከምኡ። ከምኡ ሕማም ተልይዎ ባዕሉ ይፈልጥ። ሕማም የብልና። ንሕና ካብ ጫፍ ናብ ጫፍ ኤርትራን ህዝባን ክድሕን፣ ህዝባ ተኸቢሩ ክነብር ካልእ ዕላማ ኣሎ። ካልእ ዕላማ እንተልይዎ መንገዲ ይኽፈት ዘሎ። ስለዚ እዚ ሕማም እዚ ካባኹም ተበጊሱ መጺኡ ኣሎ። እዚ ሕማም እዚ ክትፍውስዎ ዝግባኣኩም ንሱ ኢኹም። ኣብ ግሎባል ከለና እቶም ኣብ ኤውሮጳ፣ ኣብ እስራኤልን ኣብ ኣፍሪቃን ዝነበርና እንተስ ንኽኣሎ ኣይንኽኣሎ፣ እንተስ እንዳተቋየቑና እንዳተጸፋዕና ጽቡቕ ንኸይድ ነይርና። ሓቂ እየ ዝብለኩም። እዚ ናይ ኣሜሪካ ጉዳይ ምስ መጸ ግን ኣብ ከቢድ ፈተነ ኣለና። እዚኣ ንስኹም ኢኹም ትፍውስዋ፣ ከም ህዝቢ ስታንድ ክትገብሩ ዘለኩም ንስኹም ኢኹም። ባይቶ ኣሜሪካ ኣይሰደዶን፣ ይምለስ። ብሓይለይ እየ ኮፍ ክብል ዝብለኒ ግን ብሓይሊ ኮፍ ዝበለ ኣብ ዓዲ ዘሎ እንዳተቓለስኩ ሕጂ ጋና ብሓይሊ ኮፍ ንኽብል ኣነ የፍቅደሉን እየ። ኩላትና ከዓ ክነፍቅደሉ የብልናን። ካልእ ትዕዘብተይ እየ ዝገልጽ ዘለኹ። ብዙሓት ምሁራት ሳፖርት ዝገብሩ፣ እረ ምሳና ኣብ ውዑይን ዝሑልን ዝኣትዉ ኣለዉ። ብጣዕሚ ነመስግኖም። ብስም ምሁራት ተኣኻኺብካ እዚ ቃልሲ መንእሰያት ኣብ ዓዱ ንኸይበጽሕ፣ ኣብ ባይታ ንኸይርገጽ ዝግበር ዘሎ ማእለያ ዘይብሉ ተጻብኦ መበገሲ ኣሜሪካ እዩ። ውዒልና ሓዲርና ብስም ዝርዝር እውን ክነምጽኦም ኢና። ናይ ታሪኽ ተሓተትቲ ምዃኖም ሕጂ እውን ንገልጽ ኣለና። ምኽንያቱ ቃንዛ ኣለና። በቃ ቃንዛ ኣለና። ምሁር ዲኻ? ሓግዞ ነዚ መንእሰይ። 30 ዓመት ዝኣክል መንእሰይ ኤርትራ ክርገጽ እንታይ ዓይነት ፕሮቴክሽን ኢኻ ኣቐሚጥካሉ ምሁር ኤርትራ? ፈቖዶ ሰሃራ፣ ፈቖዶ ባሕሪ ክጠፍእ ከሎ እንታይ ኢኻ ጌርካሉ ምሁር ኤርትራ? ብዘይካ እቶም ዝሕግዙና ካብኦም ወጻኢ እየ ዝዛረብ። እዚ ዝግበር ዘሎ ኣብ ሓደ ግሩፕ ተጠሪፍካ ክሳብ ኤርፖርት ንኸይንመጽእ ብዙሕ ስራሕ ተሰሪሑ። ኣብ መንጎና ኣለዉ እኮ፣ ኣብ መንጎና ኣለዉ ዘይመጹ። እንታይ ኮይኖም? ካብ ውሽጢ ኣሜሪካ እዮም ተመሊሶም። ካብዛ ዓዲ ተመሊሶም። ስቕ ኢሎም ኣይኮኑን ተመሊሶም። ትማሊ ትማሊ ኣብ ኤውሮጳ ኣብ ኣሜሪካ ህግደፍ ኣዳራሽ እንገብረሉ ቦታ ንኸይፈልጥዎ ንሓብእ ነርና። ሎሚ ብኣንጻሩ ኮይኑ እቶም ከማና ተቓለስቲ ዝመሰሉስ ኣዳራሽካ ሪፖርት ይገብሩ። ሰባት ናብ ቅዱስ ከይትኸይድ ይብሉ። ንሙዚቀኛታት ናብዚኣ ተለካ ክነርእየካ ኢና። ኣብ ኣሜሪካ ጽቡቕን ሕማቕን ኣሎ እሞ ሓደራኹም፣ ሓደራኹም ካብዚ ብስም ግሎባል ተበጊሶም ኣብ ኢትዮጵያ ብገንዘብና ብጻዕርና ዝኣከብናዮ መንእሰይ ሰሚናር ርኢኹም ኢኹም። ከመይ ዝበለ ሰሚናር ተገይሩ? ንዓለም ኣእሚንና። መን እዮም እዚኦም? ሓደ ዝሓገዘና ኣሜሪካ ናብኡ ክንከይድ ቅርሺ ኣይሓገዙናን። ሓጉዝና ዝብሉ ሌተር ዝሰደድናዮ ከማን ናብ ባይቶ ኣሜሪካን ናብ ህዝቢ ኣሜሪካን ኣየምጽዎን። ኣየምጽዎን። ብስም ግሎባል ተመኽልዮም ግን ኢትዮጵያ ከይዶም ነዚ ዝኣከብናዮ መንእሰይ መቓቒሎም ኣብ ክልተ ገይሮም። ስለምንታይ? ትማሊ ከመይ ገይሮም ዘኽብሩና ዝነበሩ መንእሰያት ሎሚ እንታይ እዮም ኢሎሞም ኣይፈልጥን። ብጣዕሚ የሕዝነካ። ገለ ገለ እዚ ሽግር እዚ ኣብ ኣሜሪካ ኣሎ። ሕጂ እውን ደጊመ ደጋጊመ እቶም እግሪ እግርና እንዳኸድኩም ብኹሉ ዓቕምኩም ትሕግዙና ምሁራት ኤርትራውያን ሃብታማት ክብሪ ኣለና። ጽባሕ ኣብ ታሪኽ ኤርትራ ኣብ ዓንዲ ወርቂ ክትጸሓፍ ኢኹም። እቶም ብግሩፕ ኮንኩም ትርብሹና፣ እቶም ብግሩፕ ኮንኩም ጽምዶ ትፈጥሩልና፣ ትማሊ ሰላም ዘይትበሃሉ ዝነበርኩም ሎሚ ነዚ ግንባር ወሪዱ ባይታ ክረግጽ ኢሉ ክቃለስ ዘሎ መንእሰይ ጽምዶ ኮንካ ክትሕንኩሎ ኣይነ ኣይርዳእንን እዩ። ስለምንታይ? ካልእ ኣጀንዳ ኣለካ? ካልእ ዘዕውት ነጥቢ ኣለካ? ኣነ ይሕንኩለካን እየ፣ ተቃለስ፣ ኪድ ስራሕ። እዚ ዝግበር ዘሎ ግን ካብ ህግደፍ ፈሊና ኣይንሪኦን ኢና። ሕጅን ድሕሪ ሕጂ እውን ኣገባብ ግበሩ። ስም ዝርዝርኩም ክነውጽእ ኢና። ካብ ሕጂ ተጻዋርነት የለን። ህዝቢ ኣሜሪካ ሓደራኹም በዛ ዘለኹማ ቀጽሉ። ነዞም ከምዚ ዓይነት ዘዕገርግሩ ሃብታማት ይኹኑ ምሁራት ንህዝቡ ዘይከውን ምሁር ገደል ይእቶ። ኣብ ሰሃራ ትጠፍእ ዘሎ መንእሰይ ዘይከውን ምሁር እንታይ ይገብረለይ ንዓይ? ከድሕነኒ ንዓይ ዘይክእል ምሁር እንታይ እዩ ዝገብረለይ? ስለዚ እዚኣ እንዳበልኩ ነዚ ዘሎ ሽግር ኣባኹም እዩ ዘሎ። ኣባኹም ዘሎ ኸዓ ብትብዓት ክትፈትሕዎ፣ ብትብዓት ምፍታሕ ተኣብዩ ደው ኢልኩም ኣብቲ ቁኑዕ ረጊጽኩም ክትቃለሱ እዚኣ ለበዋ እዩ ከሕልፍ ዝደሊ። የቐንየለይ። ሰላም። ሰላም ሰብ ሲያትል፣ ከመይ ኣለኹም? ይቕረታ፣ ዓሚ ክመጻኩም ኢለ ነይረ፣ ግን ካብ መገዲ ተመሊሰ። ግን ከም ዝሓሰብናዮ ኮይኑልና ኣሎ፣ ተራኺብና ኣለና፣ ደስ ኢሉኒ ኣሎ። እንኳዕ ገጽ ንገጽ ተራኣና። Thank you። ቁሩብ ከኣ ድንጉይ ኢልናኩም ንኸውን ኢና፣ ይቕረታ። ሓፈሻዊ እዞም ቅድመይ ዝተዛረቡ፣ እቲ ምርኣይ ንባዕሉ ሓደ ዓቢ ነገር ስለ ዝኾነ እምበር፣ ከምቲ ብቐሺ ዝበልዎ ብሚድያ ንፋለጥ ንረኣየ ኢና። ግን ብኣካል ምርኻብ ከኣ ናይ ገዛእ ርእሱ ሓላፍነት ስለ ዘለዎ፣ ሞራል እውን ስለ ዝህበካ ክንራኸብ ግድን ይኸውን። ኩሉ ሰብ ሓቂ እዩ ነዚታት ከዳሉ፣ ኩሉ ሰብ ቢዚ እዩ ዘሎ፣ ኩሉ ሰብ ይጽዕር ይደክም እዩ ዘሎ። ከምቲ ኣቦ ወንበር ናይ ሲያትል ዝበሎ፣ ኣዴታት ትደኽማ ኣለኽን፣ መንእሰያት ይደኽሙ ኣለዉ፣ ዓበይቲ ትደኽሙ ኣለኹም፣ ኩሉ ሰብ እዩ ዝደክም ዘሎ እዚ ጉዳይ እዚ። ካብኡ ናብኡ፣ ካብ እመት ስድሪ ላታ ክህሉ ይኽእል እምበር፣ ኩላትና ኢና ንደክም ዘለና ኣብዚ ጉዳይ እዚ። ናይ ኩላትና ሽግር ከዓ ስለ ዝኾነ ማለት እዩ። ሓፈሻዊ ከምዚ ሃብቶም ገልጾ ዝጸንሐ፣ ከምዚ ኢልና ከይንራኸብ፣ ከምዚ ኢልና ከይንዘራረብ፣ ከምዚ ኢልና እውን ከይንረአ ጸገማት ክህልዉ እዮም። በዚ እውን ኣይክውድኡን እዮም። ጸገማት ክህልዉ እዮም፣ ክቕጽሉ እዮም። ዋና ነገር ነቶም ጸገማት ኣጽኒዕኻ፣ ኣለሊኻ፣ ኣናላይዝ ጌርካ ምስዓሮም ጥራይ እዩ እቲ ዋና ነገር። ምኽንያቱ እቲ ፍትሒ ንሕና ንደልዮ ዘለና ከም ሓደ ዕምባባ ኣብ ማእኸል እሾኽ እዩ ዘሎ። ኣብ ማእኸል ተዋጋእቲ ነገራት እዩ ዘሎ። ኣብ ማእኸል ብጣዕሚ ክትሕዞ ዘጸግም እሾኽ እዩ ዘሎ ማለት እዩ። ስለዚ እቶም ፍትሒ ተድልየና ሰባት ኢድና ክንሰድድ ከለና ቅድም እቲ እሾኽ ክቕበለና ናይ ግድን እዩ፣ ናይ ግድን እዩ ዝኸውን። እታ እሾኽ ወጊኣትካ ተቐንዚኻ ትምለስ ዶ? ወይስ ንሳ ዘላትሉ ሸነኽ ኣጽኒዕካ ነታ ትደልያ ትጭብጥ እዩ እቲ ሕቶ። እቶም እሾኽ ዓበይቲ ክኾኑ ይኽእሉ፣ ንኣሽቱ ክኾኑ ይኽእሉ፣ ዝረኣዩ ክኾኑ ይኽእሉ፣ ዘይረኣዩ ክኾኑ ይኽእሉ። ዋና ነገር ግን እቲ ንሕና ንደልዮ ዘለና ነገር ክብደቱ፣ ኣተሃላልውኡ ከቢድ ምዃኑ ክርድኣና ኣለዎ። ንምንታይ? ተስፋ ከይንቆርጽ ማለት እዩ። ክብደቱ መጀመርታ ክብደቱ ክርድኣና ኣለዎ። ርሕቐት ኣለና። ሓደ ግዜ ኣብ ናይ ኢኮኖሚ መጽሓፍ እዩ ሓደ ዓርከይ ዝለኣኸለይ። How to Kill Distance ዝብል እዩ ነይሩ። ርሕቐትሲ ከመይ ጌርካ ትቐትሎ ዝብል። ንዓና ሕጂ ብጣዕሚ ኣጸጊሙና ዘሎ፣ እቲ ረጂም ቸንጅ ክነፈጽመሉ ንደሊ ቦታ ርሑቕ ስለ ዝኾነ እዩ። ርሕቐት ኣሎ። ሕጂ ነዚ ርሕቐት እዚ ከመይ ጌርና ንቐትሎ? እቲ ርሕቐት ኣብ ዝቐተልናሉ ግዜ እቲ ስርዓት የለን። ሕጂ እታ ርሕቐት ንምቕታል ንኢትዮጵያ ምስ ተበገስና፣ እታ ዲስታንስ ክንቀትል ናብኡ ምስ ተበገስና፣ እንታይ እዮም መጺኦም? እቶም ዝረኣዩ እሾኽ፣ እቲ ብልሖም ጎዲቡ፣ ካልኦት እሾኽ እዮም መጺኦም። ስለምንታይ እዮም መጺኦም? እታ ርሕቐት ከይትቕተል ማለት እዩ። ስለዚ ሕጂ ኩላትና እታ ዲስታንስ ከመይ ጌርና ንቐትላ ኢና ክንሓስብ ዘለና። መን እዩ ዝወስዳ ዘሎ ኣገዳሲ ኣይኮነን። ምኽንያቱ መጀመርታ ርሕቀት ክቕተል፣ ካብኡ ክንወጽእ ከለና ንድሕን ዘለና እዩ ዝመስለና ነይሩ። ንድሕን ኣለና ኢልና ኢና። መቸም ናብዚ ክንመጽእ ከለና ንድሕን ኣለና ኢልና ኢና። ምስ ኣተና እውን ዓዲ ሰብ ኣትየ፣ ኣብ ደለኽዎ በጺሐ፣ ተመስገን ኢልና ነርና። ከም ዘይነማርር መሲሉና። ተመስገን ዘይበለ ሰብ የለን። ስደት በጺሑ ኣብዚ ዓዲ ኣትዩ፣ ካልእ ኣትዩ፣ በቃ ኮንግራ ዘይተባህለ፣ ሓጎሰካ ዘይተባህለ የለን። ወረቐት ናይ ኣመሪካ፣ ወረቐት ናይ ኤውሮጳ ክረክብ ከሎ ጽምብል ዘይገበረ የለን። ግን እዚኣቶም ከደቅሱና ክኢሎም ዶ እዩ እቲ ሕቶ። ክንቀስን ክኢልና ዶ? ዋላ እዚኦም ሒዝና እዩ እቲ ሕቶ። ኣይከኣልናን። ምኽንያቱ እታ ንሕና ንደልያ ዘለና ዕምባባ ኣይኮኑን እዚኦም። ኣየድልየናን ማለት ኣይኮነን። ንዕኦም ሒዝና ኢና ንቃለስ ዘለና። ወረቐት ሒዝና ኢና ንቃለስ ዘለና። ግን ድማ እታ ዋና ንደልያ ዘለና ነገር ኣይኮነትን። ስለዚ ሕጂ ናብታ ምቕታል ዲስታንስ ክንከይድ እንታይ እዩ ኣጋጢሙና? መጀመርታ ምስ ተበገስና ሻዕብያ ኣለዉ፣ እንታይ እዚ ሓለንጎም ነዊሕ እዩ፣ ልዕሊ 10,000 ጸጥታ ኣለዉ። ተኸይድካ ውፉይ ሓንቲ ለይቲ የሕድሩኻን እዮም። ኣስመራ ከርእዩኻ እዮም። ተኸይድካ ኪሮስ፣ ተኸይድካ ሃብቶም ኣይትምለሱን ኢኹም ዝብል እዩ ነይሩ እቲ መጀመርያ። ምኽንያቱ እታ ፍርሒ ተብል እሞ እታ ርሕቀት ክትውስኽ፣ እታ ኪሎ ሜትር ክትውስኽ እዮም ዝደልዩ ንሳቶም። ካብ ኤውሮጳ ንካናዳ፣ ካብ ካናዳ ንኣሜሪካ፣ ካብ ኣሜሪካ ናብ ኣፍሪቃ እናበልካ ኮለል ክትብል ስደት ለውጢ የብሉን፣ ግን ኮለል ክትብል ንሳ እዮም ዝደልዩ። እታ ልክዕ መንገዲ ክትሕዝ ኣይደልዩኻን። ናብታ ልክዕ መንገዲ ምስ ነቐልና፣ ዋላ 10 ዓመት ብሓንሳብ ዝገበሩ ምሳና፣ መን ኢኻ በየነ ኣብዚ ቃልሲ? መን ኢኻ ሃብቶም ኣብዚ ቃልሲ? ክብሉ ጀሚሮም። መንነትና ጠፊእዎም ኣይኮነን። እታ ርሕቀት ክትቅተል ኣይደልይዋን። መንነትና ኣብ ቃልሲ ዝጠፍኦ ሰብ የለን። ግን እታ ትድለ ዘላ ርሕቀት ክትቅተል ኣይደልይዋን። ስለዚ እንታይ ኢሎም? መጀመርታ ጸላኢ፣ እቲ ፍርሒ ዝፈጠረ ጸላኢ 30 ዓመት ገለመ ንዕኡ ኣምጺኦም። ንዕኡ በቲኽና ምስ ከድና እውን ዝኾነ ነገር ክግበር የብሉን ኣብዚ ዝብል ከኣ ነቲ ዝተሓሰበ፣ ከምዚ ሕጂ ህዝብና ተኣኪብዎ ዘሎ ንኣኼባ ዝተሓሰበ ከኣ ንሰለስተ ኣርባዕተ መዓልቲ ክጎትዎ ተቓሊሶም። ድሕሪ ሽዑ እውን ንሱ ምስ ተገብረ እውን ኣኣብ ከባቢኡ፣ ኣኣብ ዓዱ፣ ኣኣብ ሃገሩ እቲ ነገር ንኸይከይድ፣ እታ መገዲ ምእንቲ ክትግደፍ ብዙሓት ጓል መንገዲ ተፈጢሮም። ሰብ ብዘይፍላጥ ክርዕሞም ይኽእል፣ ብስምዒት ክርዕም ይኽእል፣ ብተንኮል ከኣ ክርዕም ይኽእል ኣብቲ ጉዕዞ፣ ኣብቲ ጓል መገዲ። ስለዚ እታ እንኮ ደኺመ ከይበልካ ምስ ህዝቢ ሓበሬታ ምልውዋጥ እያ። መጀመርታ ነቲ ብርጌድ ንሓመዱ ወዲቡ ዘሎ ሃገራት ብዙም፣ ብኻልእ መራኸቢ ናይ ቪርቹዋል እንዳረኸብና ኢና ነርና። ድሓር ከኣ በዚ ጀሚርና ብኣካል ማለት እዩ። ስለዚ ሰሚናር ምስ ተገብረ እውን፣ ካልእ ስርሓት ምስ ተገብረ እውን፣ እታ ቦታ ምእንቲ ከይንቀውም፣ ከም ኤርትራውያን ተኣኪብና ጉዳይ ቃልስና ምእንቲ ከይንገብር፣ ኪሮስ ሰብ ኣእሲሩ፣ ሃብቶም ሰብ ኣቕቲሉ፣ በየነ ሰብ ኣእሲሩ ዝብሉ ነቲ ማሕበራዊ መሰረትና ዝኾነ ዲያስፖራ ዘሎ ህዝቢ ካባኹም ጀሚሩ ጓል መገዲ ክወሃቦ ጀሚሩ። ውሑዳት ዘይበሃሉ ተቓሊሶም ከኣ ነቲ ጉዳይ ከስተኻኽልዎ። ተረፍ የለን ማለት ኣይኮነን፣ ከምዚ ሃብቶም ዝበሎ ኣሎ እዩ ተረፍ። ሓቢርና ኢና ንቃለሶ። ቀጺሉ ዝመጸ ብዙሕ ነገር ነይሩ። ካብኡ ሓያል እቶም ዘይረኣዩ ዝነበሩ እሾኽ ዝበልናዮም ዓንተቦይ ወጹ። ብዘይገበርናዮ ክወግኡና ጀሚሮም። እንታይ ደኣ ኮይኑ እከለ ትብል? እከለ ደኣ እንታይ ኮይና ትብል? እከለ ደኣ እንታይ ኮይኑ ትብል? ግን እታ ፍጥነት ኣይተደለየትን ብዝተወሰኑ ሰባት። ዝበዝሓ እንተደሊናዮ ግን ትቕጽል እያ። ጸገም የብሉን። ስለዚ ኣነ ይኹን ከምዚ በቐሺ ዝበልዎ ክብረት ይሃበለይ፣ ብዙሓት እዮም ዘለዉ ኣብ ዙርያና፣ ብዙሓት እዮም ዘለዉ ኣብ ከባቢና። እቲ መገዲ መገዲ ቅንዕና ስለ ዝኾነ፣ ሓጺር እዩ። ጥውይዋይ እዩ ነዊሕ። ቅኑዕ እንተኾይኑ ትኽ ዝበለ እዩ። ስለዚ ይሓጽር። ቅኑዕ ስለ ዝኾነ ኢና ኣብ 3 ወርሒ ብዙሕ ነገር ንገብር ዘለና። ኣብ 2 ወርሒ ብዙሕ ነገር ንገብር ስለ ዘለና እቲ መገዲ ትኽክል ቅኑዕ ስለ ዝኾነ። እቲ ዝተጠዋወየ ናይ ሰዓት ጉዳይ ኣይኮነን መዓልቲ። ስለዚ እቲ ብኢትዮጵያ ዝነበረ ወይ ዘሎ ስጋብ ሕጂ በብመስርዕ፣ በብጉጅለ፣ በብሰፈሩ ነቲ ዝተፈላለየ ስልጠናታት ክወሃበና ኣብ መደብ ዘሎ ንምድላው፣ ንምትዕርራይ፣ ከምዚ ትማሊ ዝረኣኹሞ በብቲ ናይ ሰፈር መሪሕነት ይቐውም ኣሎ እቲ ኣካይዳ። ንምንታይ ንሱ ዝቐውም ዘሎ? ነቲ ረጂም ቸንጅ ዝበልናዮ ከተግብር። ንሕና ኸኣ ኣብዚኣ ከምታ በብሰፈር ዝቆሙዋ ዘለዉ በብሃገርና፣ በብከተማና፣ በብስቴትና ክንቀውም ኣለና። ናቱ ደጀን ኢና ንሕና። ንሕና ሓሪሱ ዝኣቱ፣ ንዓና ዝሽርፍ፣ ንዓና ዘዕጥቕ ሓይሊ የለን። እቲ ዘሎ ኣብ ደገ እዩ ዘሎ፣ ኣብ ስደት እዩ ዘሎ። እዞም ስርርዕ ዝገብሩ ዘለዉ ትማሊ ቅድሚ ትማሊ ዝረኣናዮም ብሓዋላ ዝነብሩ መንእሰያት እዮም። ዓዶም ስለ ተድልዮም ጥራሕ። ካብዚኣ ሰዲድና ኢና ነንብሮም። ካብዚኣ ሰዲድና ነንብሮም ብታክሲ እንዳኸዱ፣ ኣብ መገዲ እንዳበልዑ። ካብዚኣ ስደትና ኣይትቕጽልን እያ። ናይ ካናዳ ፕሮሰሰይ ሰሪዘዮ ኣለኹ። ንዓይ ረኺቦም ከምኡ ዝበሉ ብዙሓት እዮም። ንስኹም ካብኡ ትምለሱ እንድሕር ሃሊኹም፣ ንሕና እንታይ ኣለና ናብኡ ንኸይድ? ዝበሉና ብዙሓት እዮም። ስድራ ከይዶም ኣለዉ፣ ኣነ ተሪፈ ኣለኹ። ከምዚ ዓይነት መንፈስ እዩ ዘለኩም። እቲ ዝወሃበና ጥራሕ ክንርኢ የብልናን ማለት እዩ። ስለዚ ብዙሕ ሰብ፣ ብዙሕ ሰብ፣ ብዙሕ መንእሰይ ነቲ ዕድል ይጽበዮ እዩ ዘሎ። ክጽበዮ ከሎ ከማን እንዳጠመየ፣ 100 ካብዚኣ ንሰደሉ፣ 50 ካብዚኣ ንሰደሉ እንዳገበረ እዩ ናይቲ ግንባር ስርርዕ ዝገብር ዘሎ። መሰጋገሪ ግዜ ስለ ዝኾነት ከም ተርር ውዲ እዩ። መሰጋገሪ ግዜ እዩ። እዚኣ መሰጋገሪ ግዜ ስለ ዝኾነት ሓለዋ ተድልያ እያ፣ ዋጋ ምኽፋል ተድልያ እያ፣ ተራር እያ፣ ዋጋ ክንከፍለላ ኢና። ኢትዮጵያ ነይረ፣ ናብዚ ምስ ተመለስኩ ብጣዕሚ እየ ተስፋ ገይረ። ምኽንያቱ ኣብኡ ኮይንካ ኣብቲ ወርሒ 2 ወርሒ ንብሎ ዘለና ይሰምዕዎ ዶ ይህልዉ ትብል፣ ይርድኦም ዶ ይህሉ ትብል፣ እቶም ኣብኡ ዘለዉ ከ እንታይ ይሰርሑ ይህልዉ፣ ነዚ ዘረባና ይጠውይዎ ዶ ይህልዉ ኢልካ ኢኻ ትሓስብ። ግን እቲ ቅኑዕ ኩሉ ግዜ ኣብቲ ቅኑዕ ቦታ እዩ ዝጸንሓካ። ኣብቲ ቅኑዕ ቦታ ከዓ ተራኺብና ኣለና። ስለዚ ሕጂ ከምታ ንሳቶም ዝቆምዋ ዘለዉ ኣብዚኣ ከዓ ንሕና ክንቆም ኣለና። ተሰሪዕና፣ ተመዝጊብና፣ ተረዳዲእና ውፅኢትና ክንገብር ክንክእል ኣለና። ምኽንያቱ ኣብ ኢትዮጵያ ከምኣ ክንገብር ከለና፣ ኣብዚኣ ከምዚኣ ክንገብር ከለና ምስ ህዝብና፣ ምስ ዓለም ከዓ ከምታ ዝረኣኹማ ኢና ንገብር፣ ትሕት ኢለ ክወፀ እየ ማለት እዩ። ስለዚ፣ እዚ ኩነታት እዚ ኩሉ ምስ ረብረበ፣ ብምንታይ እዮም ከድክሙና ደልዮም? ብምንታይ እዮም ደው ከብሉና ደልዮም? ኣብ ውሽጢ ዓዲ ብምንታይ ደው ከብሉና ደልዮም? ኣብ ደገ ከ ብምንታይ እዮም ደው ከብሉና ዝሓስቡ ዘለዉ? ኢልና ኣብ ክልተ ከፊልና ሕጽር ሕጽር ኣቢልና ክንሪኦ ኢና። ኣብ ውሽጢ ዓዲ ደው ከብሉና ወይ ከፍርሑና ዝሓስቡ ዘለዉ ወለዲ ብምእሳር፣ ገዛውቲ ብምውራስ፣ መካይን ብምሕዳግ፣ ትካላት ናይ ምዕጻው፣ ናይ ኩላህና ወለዲ ሓደጋ ኣሎ፣ ዘረባ የብሉን። ኩሉ ሻዕ ኣብ ሓደጋ እዩ ማለት እዩ። ሓደ መኣዲ ክጸግዖ እዩ ሓደ ወላዲ፣ ሕጂ እንድሕር ንበይኑ ኣለዉ ኤርትራ ኣብ ሓደጋ እዩ። ናይ ማሕበራዊ ህይወት ሓደጋ እዩ። ግን ብጭካነ እዮም ደው ከብሉና ዝደልዩ ዘለዉ። ብጭካነ፣ ጨካን ነገር ክገብሩ እሞ ካብቲ ዝነበረ ንላዕሊ ኣብ ፕራይቨት ከይዶም ክጭክኑ እሞ ደሓር ንሓወይ ከየጋደሉ፣ ንሓፍተይ ከየጋደላ፣ ነቦይ ከየጋደሉ ኢልና እዛ መገዲ እዚኣ ክንገድፋ እዮም ዝደልዩ ዘለዉ። ነዛ መገዲ እዚኣ ክንለቅቕ እዮም ዝደልዩ ዘለዉ። ንሱ ይቐጽል፣ ንሕና ኸኣ ክንቅጽል ኢና። ገዲዱና እዩ ዘሎ ማለት። ኩሉ ሰብ ገዲድዎ እዩ ዘሎ። ሕጂ ናይ በዓል ነሽነሽ ሓውና ወይ ናይ በዓል ማዕበል ወይ ናይ ገለ ወለዲ ርኢና ኣለና ኣብ ሚድያ። እዚኦም ኣብ ሶሻል ሚድያ ስለ ዘለዉ ዝረኣናዮም ወለዶም ከም ተኣሰሩ ባዕሎም እውን ሸፈነ ዝሃቡ እዮም። ልዕሊ 1500 ዘይተራእዩ ዘይተዘርበሎምን ኣለዉ ዝተኣሰሩ። ዘለና ሓበሬታ እንታይ ኮይነ እዚኦም ከማኻሪ ይኽእሉ እዮም። ንወለድኹም ግደፉ ንደቅኹም ግደፉ በልዎም እንተኢሎሞም ግን ኣበይ ኮይኖም እዮም ግደፉ ክብሉ? ኣብ ዓዲ ኮይኑ ግደፍ ዝብለካ ወላዲ የለን። ግን ኣሳቢብካ ምእሳር ኣሎ ማለት። እቲ ጽቡቕ እዩ። እቲ ሕጂ ተላዒሉ ዘሎ ዓለም ለኻዊ ካምፔን ተገይሩ እሱራት ይፈትሑ ዝብል ነዊሕ እዋን ዝተቓለስናሉ፣ ነዊሕ እዋን ዝጸዓርናሉ እዩ። ጽቡቕ እዩ። ክቕጽል ኣለዎ። ንሕና ኸዓ ክንቅጽል ኣለና። ሰብ ኣብታ ዘለዋ፣ በታ ዘለዋ ክቃለስ ኣለዎ ማለት እዩ። ግን ንዓና ደው ከብሉ ዝፍትኑ ዘለዉ ውሽጢ ዓዲ ጭካነ ፈጢሮም እዮም ስቕ ከብሉና ዝደልዩ ዘለዉ። ሽዑ ከምቲ ዝተለምደ 30 ዓመት ንሓወይ ከይብድለሉ፣ ሓደ ሓደ ጀኔቫ ዝኸድናሉ ግዜ፣ ሕጂ ኣሽማቶም ምጥቃስ ኣገዳሲ ኣይኮነን። ስእሊ ወለድና ኣይትሓዙ ከይተጉድልሎም ዝበሉ ሰባት፣ ዝበሉና ሰባት ነይሮም። ናይ እሱራት ከምዚ ነብሎ ኢና ሰለማዊ ሰልፊ። ንስድራና ከይተጉድልሎም፣ ከፍትሕዎም ኣይትኽእሉ፣ ከተብሉ ኣይትኽእሉ፣ ከይተጉድልሎም ዝበሉ። እዚ ዝተለምደ ቴክኒክ ስለ ዝኾነ ናብኡ ክንኣቱ እዮም ካምፔን ዝገብሩ ዘለዉ። እቲ ካልኣይ ምውራስ ገዛውቲ እዩ። ቀደም ናይ ጣልያውያን ዝነበረ ናይ ተጋሩ፣ ናይ የመናውያን፣ ናይ ገለ ይወርሱ ነይሮም። ናይ በዓል ሓጎስ ኪሻ፣ ናይ በዓል ማንኪ፣ for sure ገዛውቶም ናይ ተጋሩ፣ ናይ የመን፣ ናይ ገለ ዝወረሱ፣ ናይ ጥልያን ገለ ገዛውቶም። ሰብኡት ኮይኖም ገዛ ሰሪሖም ኣይፈልጡን እዮም። ኣፍሪሶም ጥራሕ እዮም ዝኣትዉ። ኣቦ ገዛ እዩ ዝሰርሕ ኣብ ዓድና። Thank you። እዚኦም ኣፍሪሶም እዮም ዝኣትዉ። መቸም ደቂ ኣስመራ ኣብዚኣ ትህልዉ ኢኹም፣ ትፈልጥወን ኢኹም እዘን ገዛውቲ ናይ በዓል ክሻ። ተወረሳ እያ። ሕጂ ናብኡ ኣትዮም ናይ ደሃብ ፋቲንጋ ገዛ ወሪሶም ኣለዉ። ስለምንታይ እዮም ወሪሶም እዚ ገዛ? እሳ ጥራይ ድያ ኣብ ስደት ዘላ? ኮነ ፕላን ተገይሩ ዝቕጽል ዘሎ። ምኽንያቱ እዚ ማዕበል እዚ ደው ክብል ኣለዎ። ዲስታንስ ጥረት ክቐርብ የብሉን። እዚ ንገብሮ ዘለና ምትእኽኻብ ክግደፍ ኣለዎ። ደሃብ እንታይ ረኺባ? እከለ ነሽነሽ እንታይ ረኺቡ? ኢልና ደው ክንብል ዘለና። ንሳቶም ደው ኣይበሉን። በዓል ደሃብ፣ በዓል ነሽነሽ፣ ንሕና ኸኣ ደው ኣይንብልን። ክበጽሓና እንተኾይኑ ጽባሕ እውን ማለት። ግን እቲ ደው መበሊ ምህዞ ክንፈልጦ ኣለና ማለት እዩ። ሓበሬታ ምልውዋጥ እዩ። ብኡ ኢና ዘረባና ክንድምድሞ፣ ኣብ ሕቶ ርእይቶን ዝውሰኽ ነገር ስለ ዝህሉ፣ ምሳኹም ሓበሬታ ክንለዋወጥ እዩ እቲ ቀንዲ ዕላማ ዘዙረና ዘሎ። ምኽንያቱ ብሶሻል ሚድያ ጥራሕ ብዙሕ ሓበሬታ ስለ ዝተቐበልኩ፣ ብዙሕ ሓበሬታ ስለ ዝሰማዕኩ፣ ብዙሕ ጭቕጭቕ፣ ብዙሕ ቆየቋ ስለ ዝሰማዕኩ፣ እንታይ ኢና ንገብር ዘለና ካባና ክትሰምዑ ኣለኩም። ክንለዋወጥ ኣለና እቲ ሓበሬታ። ካብኡ ኸዓ ናብ ሕቶን ርእይቶን ኣቲና ዲስካስ ክንገብሮ ኣለና እቲ ዘሎ። ካብኡ ንንየው እዚኦም እንድሕር ዘይቀዲምናዮም፣ ማዕረ እንተኾይንና ምስኦም እውን ተሰዓርቲ ኢና። ማዕረ እንተኾይንና ምስኦም ተሰዓርቲ ኢና። ክንቅድሞም እዩ ዘለና። ስለዚ ከምዚ ሃብቶም ዝበሎ ዓንተቦይ፣ ኣይ ብኡ ክሓልፍ ከለኹ ናብዚ ኣኼባ ከላግስ እየ፣ ናብኡ እንተጽዒነ ከላግስ እየ፣ ናብኡ ጥራይ ክፈልጠን እየ ደሓን እየ ዘን ተብሎ። ከምኡ ጥራሕ ዘይኮነ፣ ከም ንህቢ ከይደቀስካ፣ ከይደቀስካ እንድሕር ዘይተቓለስካዮ፣ ትዕወት ኣይትኽእልን። ትዕወት ዘለኻ ክመስለካ ይኽእል እዩ፣ ግን ኣይትዕወትን። ትዕወት ተኾይንካ ክትደክም እዩ ዘይብልካ። ተስፋ ክትቆርጽ እዩ ዘይብልካ። ስለዚ ሕጂ መጀመርታ ነዚ ግንባር እንታይ ኢና ጌርናሉ? ምስ ኣቖምናዮ ናብ ዲፕሎማሲ ኢና መጺና። ኣብ ኣሜሪካ ትካላት ጌርና ኣለና። ሎቢ ይኹን፣ ሎየርስ ይኹን፣ ካልኦት ኣብዚ ንዛረበሉን ዘይንዛረበሉን ብዙሕ ነገር ንገብር ኣለና። እቲ ምስ ህዝብና ዝገበርናዮ ዲፕሎማሲ እዚ እዩ። ምሳኹም ንዘራረቦ ካልእ ምስጢር የለን። ሓይሊ ሬጂም ቼንጅ ትብል ኣለኻ ሃብቶም። እዚ ሓደ ኮንኩም ምጹና፣ ሓቢርኩም ምጹና፣ ገለ ኣለዋ ድራማታት ገለ፣ ህዝቢ ይድግፎ ዶ ጥራሕ እዩ ዝብሎ። እቲ ካልእ ድራማ ይጽንሓልና ደሓነ። ሬጂም ቼንጅ ትብል ኣለኻ፣ ህዝቢ ይድግፎ ዶ? ስዕበካ ዶ ህዝቢ እዮም ዝብሉኻ። እታ ቀንዲ ሕቶ ንሳ እያ። ንስኻ ካብዛ ኣዳራሽ እዚኣ ትጅምር። ኣብዚኣ ንውዕላ፣ ኣብዚኣ ንሳተፋ፣ ኣብዚኣ ነበርክታ፣ ኣብዚኣ ኣስተዋጽኦ ንገብራ እያ ትጅምራ። ሕጂ ዕዉት ኣኼባ ነይሩ፣ ተራኺብና፣ ኣነ ናፍቐኩም እየ፣ ገጽ ገጽ ምርኣይ ጽቡቕ እዩ። ብዙሓት ኣብ ሚድያ ንፋለጥ ኣለና፣ መማህርቲ፣ ኣብዚ ቃልሲ ንፋለጥ ብዙሓት ሰባት ኣለና። ምርኻብና ደስ ይብል እዩ። ግን ዕላማና ነቲ ስርዓት ምስዓር ስለ ዝኾነ፣ እንስዕረሉ ኣስተዋጽኦ ኣብዚ ክረአ ክኽእል ኣለዎ። ሞባይልኩም ባትሪ ከይውድኣ ተጠንቀቑ ማለት እዩ። ኣለዋ እንድየን ሞባይልኩም ምሳኹም? ኣለዋ ዶ? እወ፣ ዜል ትብልዋ ኣላሲ ሞባይል ኣይትሰርሕ ሰሚዕና ኢና። እሺ፣ ስለዚ ሕጂ እቲ ዲፕሎማሲ መጀመርታ ናብዚ ምስ መጻእና ብዙሓት ምልክታት ነይሮም እዮም። ሕጂ እቲ መጀመርታ ኣይርድኣካን። ካብ ናትና ኣገላልጻ ጉድለት እዩ ዝኸውን። ንሕና ስለ ዘየብራህናሎም እዩ። ንሕና ሚድያ መጺና ስለ ዘይገለጽናዮ እዩ ዝቃወሙና ዘለዉ ወይ ዝዛረቡ ዘለዉ ትብል ኢኻ ንዝብሎ። ስሩዕ ምስ ኮነ ግን ንስኻ እውን ትሓስብ ኢኻ ማለት እዩ። ስለዚ መጀመርታ ኣሜሪካ ኣይትኣትዉን እዩ። ዋላ ናብ ውልቅና ጽሒፎም ከምኡ ዝበሉና ኣለዉ። ኣነ ኤርትራ ኣይትኣቱን እንተኢሉኒ ሰብ ይቃለስ ኣለኹ እብል። ኣሜሪካ ኣይትኣቱን እንተኢሉኒ ግን ፓስፖርት ጥራሕ ትድልየኒ። ናይ ዳች ማለት እዩ። ፓስፖርት ከዓ ኣለኒ። ኣይትኣቱን እንተኢሉኒስ ኣይገርመኒ እዩ ሰብ። ምኽንያቱ መእተዊ ወረቐት ኣላትኒ። ካብኡ እንታይ እዩ ኮይኑ እዚ ተፃብኦት እዩ? ዳሕራይ ግን ሌጋል ኣታክ ዝበሃል ኣሎ። ሕጋዊ ዝመስል ሕጊ ከምዚ ፍርቁ ሓሶት ፍርቁ ሓቂ ኣሎ። ሕጂ ትደሃል በታ ቀዳመይቲ ሓቂ ትደሃል። ሕጂ ከምዚ መፅሓፍ ቅዱስ እኮ ከምዚ እዩ ዝብል ምስ በለካ እቲ ድሕሪ ዝመፅእ ሓሶት ኣይትሰምዖን። ድሂልካ ኣሎ በታ ሓቂ፣ በታ ቀዳመይቲ ሓቂ። ሕጂ ብኣ ገይሮም ነተን ሓሶት ናቶም ዝዘርኡ ሰባት ኣለዉ። ከምዚ ንዓና ኣብ ኢትዮጵያ ኮይና ዝብሉና ነበሩ ማለት እዩ። ስለዚ ሕጂ ኣብዚ ንሕና ጥራይ ኮፍ ክንብል ኣይግባኣናን ነይሩ። ክመፁ ዝግብኦም ሰባት ነይሮም ከምዚ ሃብቶም ክኾኑ። ወረቐት ስለ ዘይብሎም ድዮም ዘይመፁ? ናይ በረራ ሰዓት ስለ ዘሕለፉ ድዮም ዘይመፁ? ኣይኮነን። ካብቲ ናይ እሾኽ ዝበልናዮ ተፃብኦ እዩ። ምኽንያቱ እቲ ዲፕሎማሲ፣ እቲ ሬጂም ቼንጅ ዝበልናዮ ናይ ኢንተርቨንሽን ፖሊሲ ኣለና ስለ ዝብሉ ኤውሮፓውያን ዋላ ኣሜሪካ ኣይቕበልዎን እዮም ነይሮም ዝበዝሕ ግዜ እቲ ቃል። ሕጂ ግን እቶም ንዓመታት ሬጂም ቼንጅ ዝበልና ሰባት ኣፍልጦ ሂቦም ከዛርቡና ጀሚሮም። ኣይ ህዝቢ ጥራይ እምንዎ እምበር ምስ ኢሳያስ ንሕና ርክብ የብልናን። ኤምባሲ ቆንስል ክህሉ ይኽእል፣ ግን እዚ ዝበሃል ርክብ የብልናን። ስለዚ ህዝቢ እንድሕር እሚንኩም ሌጂቲሜት ዝኾነ ራይት ኣለኩም ንስኹም። ምኽንያቱ ደቂ ዓዲ ኢኹም። እሞ ሞያውያን ክሕዝዎ ኣለዎም ኢልና ከዓ ሎቢስት ቆፂርና። እቲ ጉዳይና ሞያውያን ክሕዝዎ ኣለዎም ኢልና ቆፂርና። ኣይግብኣኩምን፣ ንስኹም ኣብዛ ክትረግፁ ይግብኣኩምን፣ በየን መፂኹም፣ በየን ኣቲኹም፣ ገዛና እዩ፣ ሰፈርና እዩ ዝብሉ ሰባት መፂኦም። ዋ፣ ገዛኹም መኾን ኣይክእልን። እዚኣ ገዛ ናይ ኩሉ ዓለም እያ፣ ናይ ቁም ነገር ዝሓዘ እያ እታ ገዛ። እታ ፃዕዳ ገዛ ናይ ቁም ነገር ዘለዎ እያ። ኩልኻ ትምዘን፣ ሚዛን ክብድ ዝበለ ይሓልፍ። ካብኡ ዝጀመረ ከም ዝረኣኹሞ ብዙሕ ነገር ኣሎ። ሕጂ ንሕና ኣይንስንብድን ኢና። ዘየሰንብደና ምኽንያት እንታይ እዩ? ካብቲ ስርዓት ስለ ዘይሰንበድና፣ ብዙሕ ምፍርራሕ በፂሑና፣ ብዙሕ ነገር መፂኡ። ኣይፈራሕናን። ኣብ ሕጂ በፂሕና ከዓ ክንድዚ ዝኾን ህዝቢ፣ ቁሪ ዘየእቱ ህዝቢ ተኣኪብካ ስንብድ ኣይትኽእልን። ስለዚ እታ ዲፕሎማሲ ምስ ህዝብን ምስ ዓለምን እያ ከም ዝሃብቶም ዝበላ። እሞ ህዝብና ንረጂም ቸንጅ ይድግፍ እዩ። ቦታ ምረፁ፣ ኣብ ደስ ዝበለኩም ክትርእይዎ ኢልናዮም። ኣጋጣሚ ኮይኑ ዳላስ መሪፆም። እቲ ዳላስ ዝነበረ ህዝብና፣ ዝነበረ ኣገባብ፣ ዝነበረ ኣኼባ ሪኦሞ ተመሊሶም። እቶም ካምፓኒ ቆፂርናዮም ዘለና ማለት እዩ። እዚ እቲ ህዝብና። ካብዚ ንላዕሊ ናይ ረጂም ቸንጅ ውክልና ዘለዎ ሰብ ክመፅእ ኣይክእልን። ካብዚ ንላዕሊ ለውጢ ዘንቀሳቕስ፣ ለውጢ ዝመርሕ፣ ለውጢ ዘካይድ ኣካል ክመፅእ ኣይክእልን። ስለዚ ብቕልጡፍ እዚ ጉዳይ እዚ ኣፍልጦ ክወሃብ ኣለዎ ኢልና ንረባረብ ኣለና። እዚ ዲፕሎማሲ የድልዮ እዩ፣ ሊደርሺፕ የድልዮ እዩ፣ ሞያውያን የድልይዎ እዩ፣ ባጀት የድልዮ እዩ፣ ግራስሩት ስትሮንግ ዝኾነ ኮሚኒቲ ከዓ የድልዮ። ስለዚ ዕዮ ገዛ ኢና ንወሃሃብ ዘለና። እቲ ካልእ ንገብሮ ዘለና ናይ ቁጠባ እዩ። ኣሜሪካ ኣትዮም ገንዘብ ክእክቡ የብሎም። ኣሜሪካ ኣትዮም ምስ ህዝቢ ክራኸቡ የብሎም ዝብሉ ኣለዉ። ኣብዚ ኣዳራሽ ተንራኸብ ንዓይ ደስ ይበለኒ። ኣብዚ ከባቢ ብዙሓት ዝፈልጦም ሰባት ኣለዉ። ዝቃወሙኒ፣ ምቅዋም ጥራይ ኣይኮነን፣ ኣይትኽእልን ኢኻ ዝብሉ፣ ኣይትረብሕን ኢኻ ዝብሉ ብዙሓት እዮም። እዚ ኣዳራሽ እዚ ፓርላማ እዩ። ወሸለ ሰብ መፂኡ እዚ ከምኡ ኢልካ። ኣብ ሲንሰናቲ መጀመርታ ዝነበረ ሰሚናር መፂኦም እዮም። በዓል ሃይለ መፂኦም፣ በዓል ጥዕምዝጊ መፂኦም። ሓቲቶም ዓቕምና መሊሶም። ኣብዚ ከይተራኸብካ ዝሰልጥ ሃገር የለን። ኣብዚ ከይተዛረብካ ዝሰልጥ ሃገር የለን። ሓንጊዶም ዝብሉና ሰባት ኣለዉ። ንሕና ቅድመኹም ኣለና፣ ናበይ ክንሓንግድ? ካብዚ እንተሓንጊድካ እቲ ዕዮ ምድርባይ፣ ካብ ህዝቢ እንድሕር ሓንጊድካ። ስራሕ ነገር እዩ። ውድብ ክህልወካ ይኽእል፣ ምንቅስቃስ ክህልወካ ይኽእል። ብዘይካ ህዝቢ ዝግበር የለን ማለት እዩ። ስለዚ፣ ግንባር ሰለስተ መድረኻት እዮም ዘለውዎ። ቀዳማይ መድረኹ ረጅም ችንጅ። ኣይትኽእልዋን ዝብሉና ሰባት ኣለዉ። ዓቕምኹም ኣይኮነትን ዝብሉና ሰባት ኣለዉ። ብዙሕ ምኽንያት ዘምፅኡ ሰባት ኣለዉ። ግን ንበይንና ንገብሮ ኢና ንሱ። ብኣፍኩም ኢና ንዛረብ ዘለና፣ ብድልየትኩም ኢና ንዛረብ ዘለና እምበር፣ ንበይንና ንገብሮ ኢና። ክብደቱ ርሕቐቱ ይርዳእና እዩ። ግን ነድክሞ ኢና ዘለና፣ ነቲ ረጅም ቸንጅ ዝብል። ነሕቅቖ ኢና ዘለና ኩላትና ኮይና። ኩላትና ኮይና ዝሓቐቕናዮ ከዓ ካብ ኢድና ይወፅእ። ንህዝቢ፣ ንኢሳያስ ህዝቢ ኤርትራ እዩ ዓቕሚ ሂብዎ። ህዝቢ ኤርትራ እዩ ሓይሊ ሂብዎ። ምስ ሓይሊ ተወለደ። ምስ ዓቕሙ ኣይተወለደን። መራሒ ኮይኑ እውን ኣይተወለደን። ወለድና ብባጀት ይኹን ብህይወት ይኹን ብዓጽመ ደሞም ይኹን ሓይሊ ሂቦም። ስለዚ ሕጂ ኸኣ ህዝቢ ኤርትራ ከምቲ ንኢሳያስ ሓይሊ ዝሃቦ፣ ንኢሳያስ ዝኣልዩ ሰባት ሓይሊ ክህብ ግዴታ እዩ። ግዴታ እዩ። ናይ መን ሓይሊ ሒዙ ዝንቀሳቐስ ዘሎ? ኣብ 60 ዓመት ናይ ዝሓለፈ ህዝቢ ኤርትራ ዓቕምን ሓይልን እዩ። ንሰናይ ነገር ኢልካ ትገብሮ ኢኻ፣ ንጽቡቕ ነገር ኢልካ ትገብሮ ኢኻ። ግን ድማ ሓይሊ ምኽላእ ሕጂ እዩ ሰዓቱ። እቶም ደገፍቲ ንብሎም ተስፋ የብሎምን። ተስፎም ካብዚ ዋላ ዓው ኢሎም እንተዘይነገሩና። ምኽንያቱ እቲ መራሒኦም ብዛዕባ ሃገር ኣይዛረብን፣ ብዛዕባ ኤርትራ ኣይዛረብን። ኤርትራ ዝብል ቃል ካባና እዮም ዝሰምዑ። ተስፍኡ፣ ጻዕሩ፣ ድኻሙ ካባና እዮም ዝሰምዑ። ኢሳያስ ግዜ የብሉን ንኤርትራ። ግዜ የብሉን። ብዛዕባ ኤርትራ ክዛረብ ግዜ የብሉን ኣይኮነን። ቅጭ እዩ ዝመጾ። ጉዳይ ኣይኮነን፣ ናቱ ኣይኮነን። ኣብ ውሽጢ የለን። እቶም ኣብ ውሽጥና ዘሎና ንዛረብ ኣለና፣ ንጽዕር ኣለና፣ ንደክም ኣለና። ሓይሊ ምሃብ ሰዓቱ እዩ። ዕዮ ገዛና እዩ ሕጂ። ስለዚ እታ ቀዳመይቲ ረጅም ቸንጅ እያ። እታ ካልኣይቲ መሰጋገሪ ምፍጣር። እዚ ደንበ ተቃውሞ ዋና የብሉን። ኤርትራ እውን ዋና የብላን። ልኡላውነትና ክንከላኸል ኢና፣ ባሕርና ክንከላኸል ኢና፣ ዓሰብ ክንከላኸል ኢና ዝብሉ ኣለዉ። ጸገም የለን፣ ከምዚ ሃብቶም ዝበላ። ህይወት ናትካ፣ ዓቕሚ ናትካ፣ ውሳኔ ኸኣ ናትካ። ኣብ ውሳኔና ጥራሕ ኣይትምጻእ። ንውሳኔና ጥራሕ ርኳን ኣይትሓውሰሉ፣ ኣይተብጽሓዮ። ብኡ እንተኾይኑ ይኺድ፣ ጸገም የብሉን። ሳልሳይ ናብ ቅዋማዊ ዝኾነ ቀዋሚ ስርዓት ወይ መንግስቲ ምስግጋር። ንዓለም ንብሎ ዘለና እዚ እዩ፣ ካባኹም ንሓቦ ነገር ከኣ የለን። እዚ በብደረጅኡ ሰለስተ ከቢድ መድረኽ ድዩ? እወ። እዚ ከይሓለፍና ግን ነታ ዕምባባ ክንሕዛ ኣይንኽእልን። እዚኤን ኢና ክንሓልፍ ዘለና። ስለዚ ቀዳማይ ክፋል ሮድማፕ ንስቴት ዲፓርትመንት ኣረኪብና ኣለና። እቲ ናይ ረጅም ቸንጅ ናይ መሰጋገሪ ስርዓት ረጅም ቸንጅ ዝተወሰኑ ሰባት ክገብሩ ይኽእሉ እዮም። ኣብ በዓል ቱኒዝያ ሓደ ሰብ ተቓጺሉ በቃ ረጅም ቸንጅ ይመጽእ። ምስግጋር ግን ናይ ኩሉ ዜጋ ሓላፍነት እዩ። ምስግጋር ናይቲ ሃገር ገንዘብ ዘለዎ፣ ትምህርቲ ዘለዎ፣ ሞያ ዘለዎ፣ ተመክሮ ዘለዎ ናይ ኩሉ ሰብ ሓላፍነት እዩ። ሽዓ ኩሉ ሰብ ኮንትሪቢዩት ዝገብር። ሕጂ ኮፍ ዝበለ ሰብ ክህሉ ይኽእል እዩ። ዓዲ ከሰጋግር ግን ክመጽእ ኣለዎ ኩሉ ሰብ። እዚ ማጆሪቲ። ካብኡ ሳልሳይ ኣብ ከምኡ ሃገራት ኢና ንነብር ዘለና መብዛሕትና፣ ሕልሚ ኣለና፣ ተመክሮ እውን ኣለና። ኣብ ከምኡ ዝበለ ሲስተም ኢና ንነብር ዘለና። ዝጠፍኣና ይመስለኒ። እታ ቁጽሪ ሓደ እያ ትኸብደና። እቲ ካልእ ግን ምስቲ ካብ ሕጊ ዝወጸ ሕብረተሰብ፣ ምስቲ ናይ ሕጊ ተመክሮ ዘለዎ ሕብረተሰብ ይኸብደና እዩ ዝብል እምነት የብለይን። ምስ ብዙሓት የጋጭወኒ እዩ፣ ግን ቅዋም ኢሳያስ ስለ ዘኽበዶ ጥራይ ከቢድ ዝመስል። ይቐዶ ይልግቦ፣ ይቐዶ ይልግቦ፣ ስለ ዝጸምኣና፣ ስለ ዘይረኸብናዮ እዩ ከቢድ ዝመስለና ዘሎ። ኢሳያስ ንኹሉ እዩ ዘኽብዶ። ማይ ስለ ተሳእነ ኣስመራ ማይ ምርካብ ከቢድ ዝመስሎ ሰብ ኣሎ። ኖ፣ ኖ፣ ኢሳያስ ከቢድ ዝገብሮ። ይሓቦ ናብ ዘለዎ ኺድ ይብለካ፣ በቃ ከቢድ ይመስለካ። ኤሌክትሪክ ገለ፣ እዚ ቅድሚ 17፣ 10 ገለ መለ ክፍለ ዘመን ዝተመለሰ ሕቶ እዩ። ቤዚክ ሂውማን ኒድስ ኣብ ዓለም ይጓሓፍ እዩ ዘሎ። ስጋ በሎ፣ ማይ በሎ፣ ገለ በሎ ይጓሓፍ እዩ ዘሎ። መጓሓፊ ተሸጊሮም ኣለዉ ዓለም። ኣብ ኤርትራ ግን የለን። ስለዚ ኢሳያስ ዘዘኽበዶ ነገር ከቢድ ኮይኑ ይስምዓና እንድሕር ኮይኑ ጌጋ። ቅዋም ከቢድ ኣይኮነን፣ መሰጋገሪ ስርዓት ከቢድ ኣይኮነን። ዝኸብደና ዘሎ እቲ ቀዳማይ ረጅም ቸንጅ። በዚኣ እባ፣ በዚኣ እባ። ኣብ ኣፍንጭኡ ምህራም ትሓይሽ ኣብ ዓይኑ፣ ኣብ እግሩ እባ፣ ኣብ ርእሱ እባ። ጸላኢ እንድዩ። ደርቢ እያ፣ ኣብ ድላያ ትዕለብ። ጥራይ ኩሉ ኣካላቱ ትስሓቶ። ኣይትስሓቶ። ከምኡ ኢሎም ዘጋግዩና ሰባት ኣለዉ። ደብዳበ ጽሒፍና፣ በጺሓትኒ ኢሉና ኣሎ። ገንዘብካን ሻንጣኻን ኣክብ ኢልናዮ ንኢሳያስ። እዋ። መሳን ደብዳቤ ኢና እዚ ኩሉ ዋጋ ከፊሉ ክንምሕረካ ኢና ኢልና። ወድኻ እንድሕሪ ሃሪሙልካ፣ ወድኻ ወይ ዝኾነ ካባኻ እንድሕሪ ህይወት ኣሕሊፉስ፣ ናይ ግልኻ ስለ ዝኾነ ምሒረ ክትብል ትኽእል ኢኻ። ናይ ህዝቢ ጉዳይ፣ መዓት ሓቂ ዘሎ፣ መዓት ዒሕ ዝብል ዘሎ፣ መዓት መዓንጡ ተቖሪጹ ዘሎ፣ ከመይ ጌርካ ደፊርካ ከመይ ሕርማካ ኢሳያስ ትብል? ስለዚ ብዙሕ ጸወታ እዩ ዘሎ፣ ብዙሕ ጌም እዩ ዘሎ። እዛ ረጅም ቼንጅ ከምታ ዕርፊ ንሕዛ ከረው ኣቢልና ክንሕዛ። ዓለም ከኣ ቀሪባ ኣላ ክትርዳእ። ከቢዳቶም ነይራ፣ ክትርድኦም ቀሪቦም ኣለዉ ሕጂ። ፍርቆም ተረዲኣቶም። መጀመርታ ግን የጋግይዎም እዮም ነይሮም። እንታይ እዮም ዝብሉ? ኢሳያስ እልይ ኣቢልካ እኮ ደሓን፣ ፊልጶስ ኮርዩ ኣሎ፣ ንኢሳያስ ባዕሉ ክደፍኦ እዩ። ጸሎት ግበር። ኣብ መንጎ ኢሳያስን ኣብ መንጎ ፊልጶስን ድሕሪ ባእሲ ትጽበ ኣለኻ፣ በቃ ጸሎት ምግባር። ገንዘብ ዝኽስር የብልና፣ ዝእክብ የብልና፣ ዘድክም እውን የብልና። ወረ ካብ ዓዲ ዝመጽእ ወረ። ስብሓት ኤፍሬም ከምዚኣ ኢሉስ ኣይዓገበን ዘሎ ኢሎሞ። ኣብቲ ኣኼባ ከመይ ይርኢ ነይሩ ርኢኻዮ ዶ? ተጸዊጉ እዩ ዝርኢ ነይሩ። ሰብኡት ተባሂልና ዘይክነቋምት ዘይነዓልዎ። ንኩሎም ዘይነዓልዎ። ድሓር ባዮሎጂ ዝበሃል ኣሎ። ርኢኻዮ ዶ? እዛ ኢንተርቪው ናይ መወዳእታ እያ። ከይዱ እዩ ሰብኣይ። እንታይ ኣለካ እሞ? ከይዱ ወስዳ። መኣስ 200 ዓመት ክነብር ኮይኑ። ከይዱ። መይቱ እኮ ይቐጥቀጥ እዩ፣ ምዝራብ ስኢኑ ርኢኻዮ ዶ? ተቓቢጹ እኮ የብሉን። ኦሮማይ፣ ዋ፣ ዓዲ ዳ ክሓልፈላ እዩ። ኢሳያስ ብማቱ ጥራሕ ክሓልፈላ እዩ። ሰነድ ክህልወካ ኣለዎ፣ ዶኩሜንት ክህልወካ ኣለዎ። ከም ወለዶ ከኣ ድሉው ክትከውን ኣለካ። ከም ወለዶ ክትዳሎ ክትክእል ኣለካ። እንተዘይኮነ ኢሳያስ ሰብ ክመውት እዩ። ድሕሩ ናበይ? ክትዳሎ ኣለካ። ንዓለም እውን ክተረድእ ኣለካ። ሕጂ ዝተፈላለዩ ነገራት እዮም ዘለዉ። በየነ ኣይትድከም እንዶ ኮለል ኣይትበል፣ ሰብኣይ መይቱልካ እዩ። ኣነ ክመተለይ ይቃለስ ኣለኹ። ዓዲ ክነመሓድር፣ ዓዲ ክነሰጋግር፣ ህዝቢ ክነእቱ ኢና ንቃለስ ዘለና። እንተዘይኮይኑ፣ ምማት ይሓይሽ። ኢሳያስ ሞት፣ ሞት እዩ። ሞት ትጽቢት ክንገብር የብልና። ምኩርራይ ናይቶም ጀነራላት ትጽቢት ክንገብር ኣውጽዎ ካብ ርእስኹም። ይኮራረዩ፣ ይኮላለሱ፣ ኣይግድሸና። ረጅም ቸንጅ ትበሃል፣ ንዓለም መላለያ ሮድማፕ ሒዝና ኣለና። ብባጀት፣ ብዲፕሎማሲ፣ ብሊደርሺፕ ነዚኣ ክንሕግዛ ክንክእል ኣለና። እቲ መሰጋገሪ ስርዓት ዝበሃል ናይ ኩሉ ህዝቢ ስለ ዝኾነ ብዙሕ ኣይክዛረብን እየ ኣብኡ። ካልእ ምናልባት ኣብ ሕቶን መልስን እናብራህናዮ ንኸይድ ነገራት ክህሉ ይኽእል እዩ። ብዙሕ ነገር ትሰምዖ ክህሉ ይኽእል እዩ። ካብዚኣ ትሓልፍ ኣይኮነትን። ምስ ተራኸብካ ቅድስቲ እያ ትኸውን ኩላ። ርኢኹማ? እንድሕር ዘይተራኺብካ ኩሉ ቅዱስ እዩ ዝኸውን። እንድሕር ዘይተራኺብካ እዩ ጸገም ዝኸውን። ደጀን ሕጂ ሓይሊ ነይርዎ ኣብቲ ክስታይ ርኢኹሞ? ዋላ ንዓይ የፈራርሓኒ ነይሩ ኣብቲ ቲክቶክ። መንገሻ ይሙት፣ ባዕለይ ዝኣትወካ የብለኒ ነይሩ። ርኢኹሞ? እንድሕር ገዲፍካዮ ኢኻ ሕጂ? ምሒርካኒ። በዚኣ እንተኸድካ፣ በታ ዘለኻያ እንተቐጺልካ፣ እንታይ ክብለኩም ኢለ፣ እቲ ስምዒት ኣብ ገጹ ርእዮ፣ እቲ ስዑር ነበረ ስምዒት። ቃልስና ክጉዳእ ከሎ ከመይ ይሓርቕ ሰብ? ብደጀን ርእይዎ። ንዓይ ፈትወኒ፣ የኽብረኒ፣ ግን እንድሕር ተንኪፍካያ ወይንኻ ኢሉኒ። ከማይ እያ ትበሃል። እንድሕር ነዚኣ ተንኪፍካያ ወይንኻ። እንታይ ገደሰኒ እዩ ኣጥፊኡና። ዋእ፣ ተእትወኒ። ዋእ፣ ደቀይ ደይዕቢ ነገር የምጽእ። ዋእ፣ እዚኣ እኮ ወስታ እያ። ዋላ ካብቲ ገረብ ከም ዝፈርሑ ኮይኖም ወለድና። ኣብ ጥቓ ገዛና ዝበቆለ ገረብሲ፣ ኣብ ዘመን ሻዕብያ ከፍርሖም ጀሚሩ እቶም ወለድና። እዝኒ ኣለዎ እዚ ገረብ ኣይትዛረብ። እዎ። እዚኣ ተሰይራ እያ። እዚኣ ተሰይራ ስለ ዝኾነት፣ ሕጂ ከምዛ ሳሚ ዝበላ፣ ገጥ ኢልካ ግንባርካ ሒዝካ ምቕጻል። እሞ የቐንየለይ ጽን ኢልኩም ስለ ዝሰማዕኩምኒ። Thank you። Thank you. Thank you, መምህር በየነ። Thank you. ያ፣ ምስጋና ቁሩብ ሰጊረ ዓንተቦይ ነዚ ኣዳራሽ ዝሰለሙልና ኣያታት ኣለዉ። ኣቶ ሃብቶም ጸጋይ ምስ መሓሪ ኣስራት ኮይኖም ሰሊሞምልና። Thank you, thank you, thank you። ኣሕዋት መንእሰያት እውን፣ እጃምኩም ተዋጺእኩም እዩ፣ ግቡእኩም ስለ ዝኾነ ምስጋና ይግብኦምን ጉዳዮም እንድየ ኢለ፣ ግን thank you ንስኹም ከኣ ሞራል ከኣ ነዞም መንእሰያት መዛኑ። ኦኬ፣ thank you, thank you። ናብ ሕቶታትና ክንከይድ ኢና ሕጂ። ጥርንፍ ብዝበለ ሕቶታት ንሕተት ናብቲ ካልእ ዝተረፈ መደብና ቅልጥፍ ኢልና ክንሰግር ማለት እዩ። Thank you። ሕራይ እምበኣር ክንጅምር ኢና። ሕቶን መልስን ንሓደ ሰብ 2 ደቂቕ እዩ ዝፍቀዶ። መታን ንኹሉ ሰብ ክበጽሖ ግዜና ከኣ ብግቡእ ክንጥቀመሉ። ደሓን ጎበዝ እዩ። ንዓኹም ኢና ክንሓትት። ደሓን። ክስታይ፣ ደሓን፣ ክስታይ ክንገብር ኢና። ኣለውና እንድዮም ኣሰናዳእቲ፣ እሶም ከስተኣናግዱና እዮም። ኣጋይሽና ዕዱማትና ኣለዉ። በታ ንሳ ዝሃቡና እሞ ንኺድ፣ ንኹሉ ዋላ ሙሉእ ለይቲ ክንሓድር ኢና። ሕቶኡ ከይሓተተ ዝኸይድ ሰብ የለን ኣብዚ። ግን እንታይ ክንገብር ኣለና? በታ ንሶም መደብ ሒዞማ ዘለዉ እቶም መራሕቲ፣ ኣካየድቲ፣ ብኣ ኢና ፎሎ ክንገብር። ሕቶ ይኹን፣ ርእይቶ ይኹን፣ ለበዋ ይኹን፣ ኩሉ ዘለዎ ሰብ ክንጽበዮ ኢና፣ ዋላ ንሕደር ኣብዚ። ንሕና ዝሓትት ህዝቢ፣ ዝሓትት መንእሰይ፣ ዝሓታ ኣዴታት፣ ሓድሽ ጀነሬሽን ሓታቲ ኢና ንደሊ። ጣቓዒት፣ ሰቐጥቀጥ፣ ሸብሸብ፣ ኩዳ፣ ገለመለ፣ እሱ ይኮናን ንሕና ደሊና ዘለና ኣብዚ። ዋጋ ንኸፍል ኣለና። ወዲ ሰብ መውት ኣሎ። ስራሓት ደው ነብሎ ኣለና። ንገይሽ ኣለና። We're driving 4 hours for what reason? ብግቡእ ሕቶታትና ነጥቢ ነጥቢ ነቐምጥ፣ ክሳብ ዝምልሱልና ብዲስፕሊን ንጸበ። እዚ ኩሉ ክውን ክኸውን ግን እንታይ ኣሎ? ከይፈተና ነዞም መድረኽ ዝመርሑ ዘለዉ ሰባት ንዕኦም ሰሚዕና በታ ናቶም ኢና ፎሎ ክንገብራ። የቐንየለይ። Thank you። Thank you ሳሚ። 2 ደቂቕ እንድሕር ደኣ ሓሳብና ጽፍፍ ኣቢልና ኣቕሪብናዮ፣ 2 ደቂቕ፣ I think እኹል እዩ ንሓደ ሰብ ሕቶታቱ፣ ሓሳባቱ ንኸቕርብ ማለት እዩ። ቅሬታ፣ ምናልባት ናይ መግቢ፣ ናይ ጥዕና ጸገም ኣለኒ፣ መግቢ ክበልዕ እየ ዝብል ብዘይ ራብሻ ሰላሕ ኢሉ ክበልዕ ካብ ዓበይቲ እንተ ደኣ ጸገም ኣለኒ ዝብል ኣሎ ኮይኑ ማለት እዩ። እንተዘይኮይኑ እዚኣ ናይ ሕቶ ንወዳእያ፣ ድሕሪኡ ናብ ርእይቶ። ሕጂ ናይ ሕቶ ግዜ፣ ሕቶ ጥራይ፣ ናይ ርእይቶ ኸኣ በይና ኣላትና። ጥርንፍ ኣብልዎ ሕቶ። ከመይ ኣምሲኹም ብጾት? እንኳዕ ብደሓን ኣራኸበና። ስም፣ ሙሉእ ስም ክንሓትት ከለና ስም ምጻእ። Thank you። ገባር ዑቕበ። እሞ መምህር፣ ካብቶም ውሑዳት ኩሉ ግዜ ዝከታተለካ ሰብ ኢኻ። ከምኡ እውን ሃብተ ካሕሳይ፣ ተዘይተጋግየ ለንደን ዘሎ ሓውና፣ ርእይቶኹም ብጣዕሚ እየ ዝቕበሎ። ምኽንያቱ ካባይ ዝፈልጥ ሰብ ብጣዕሚ እየ ዘኽብር፣ ካብ ሰባት ክመሃር ስለ ዝደሊ። ግን ከምቲ እተጠቐስካዮ፣ እዚ ኩሉ ዓመት ተረባሪብካ ዘይምውደቕካ ምስጢር እንታይ እዩ እንተ ኢለ፣ ጽንዓት። ከምዛ ርጉም ኢሳያስ ነታ ናይ ሰይጣን በትሪ ንዓኣ ሒዙ ብጸጋም ብየማን ብቕድሚት እናደፋፍኤ ኣብዚ ኣብጺሑና ዘሎ፣ ንስኻ እውን ብፖዘቲቭ በቲ ቅኑዕ በትሪ ሎሚ ኢትዮጵያ እየ፣ ጽባሕ ወያነ እየ፣ ጽባሕ ከይበልካ በታ ረኣያኻ ጠጠው ስለ ዝበልካ የመስግነካ። ኣብ ሕቶይ ክኸይድ እየ። ብዛዕባ ናይ ዲፕሎማሲ ክትዛረብ ጸኒሕካ። እቲ ውሩይ ናይ ወጻኢ ጉዳይ ሚኒስተር ናይ ኣሜሪካ ዝነበረ ሄንሪ ኪሲንጀር ናይ ቬትናም ውግእ ወይ ከዓ ናይ ከባቢ ዓለም ሽግራት ኣልዒሉ ሓንቲ ግዜ ሓደ ዝገርም ርእይቶ ሂቡ ነይሩ። ንሳ ኸዓ ንዓኹም ጠቕመኩም እያ፣ ምስ ስቴት ዲፓርትመንት ክትከዱ ከለኹም ማለት እዩ። እሞ to be American enemy is dangerous። እታ ካልኣይቲ ግን to be American friend is fatal። ክልቲኡ ጸላኢ ኣሜሪካን ፈታዊ ኣሜሪካን ኮንካ ክልቲኡ ሓደጋ ኣለዎ። ብፍላይ ታሪኽ ኣሜሪካ ኣብ ኤርትራ ጉዳይ እንድሕር ርኢኻ ካብ ቀዳማይ ካልኣይ ውግእ ዓለም ኣትሒዝካ ምኽንያታት እናፈጠሩ ኣብ ኤርትራ ዘለዎም ኣረኣእያ ዝምስገን እዩ ክትብል ኣይትኽእልን ኢኻ። እሞ ነቲ ናታቶም መግለጺ ንስኻትኩም ብኸመይ ኢኹም ተረዲእኩሞ? እንታይ ማለት እየ? ብዕግበት ጥራሕ ከይትርድኡ ጥርጣረ እውን ክህልወኩም ኣለዎ ማለት እዩ። ስዊት ዝኾነ ታንጎ እውን ክህብኹም እዮም። ኩሉ ግዜ ግን ንዕንቅፋት እዮም ዝጽበዩ። ስለዚ ንሳ ኣስፊሕካ ክትገልጻ የማሕጽነካ። ካልእ ሕቶ ዘሎ? ሕቶ ጥራይ፣ መጀመርያ ሕቶ። እንተለና ዳሕራይ ክንዛረብ ንኽእል ኢና። ሕቶ ዘሎ? ሕቶ። መዓልኩም ንኩሎም ኣጋይሽና ክመዓልኩም። ናተይ ሕቶ፣ እዚ ህዝቢ እዚ ክእከብ ከሎ ጸጋይ እዩ እየ ዝብል። ጸጋይ ማለት ከዓ ጸጋ ሃገር ኤርትራ እዩ። ኤርትራዊ ጸላኢ ክሰጉግ ዘየጸገሞ ባይቶ ክገብር ግን ምጽጋሙ ብጣዕሚ እየ ዝሓስብን ዝሓርቕን። ስለዚ ክብለኩም ዝደሊ፣ ሰላማዊ ሰልፊ ክገብር ከለኹ ወን ከዓ ክንገብር ከለና ብዛዕባ ዝኾነ እዩ፣ ኣብ ዝኾነ ይኹን ቦታ ካብ ዝዕዘቦ እንታይ እዩ? ንኒሕ ኢልካ ንቕድሚት ዘይምውጻእ። ሰብ ክእሰር ከሎ ኣበይ እዩ ነይሩ? ኣበይ እዮም ነይሮም ንብጻይካ ምባል። እዚ እንታይ ፈውሲ ንገብረሉ? ሓደ ሕቶይ ማለት እዩ። ካልኣይ፣ ስረ ኤርትራዊ ምስ ቅናተ ንኹሉ ክብድሆ ይረኣይ። ግንከ እተጠልመ እውን ኣሎ። ሕቶይ እንታይ እዩ? ክንዕወት ንኹሉ ኤርትራዊ ሓይልታት ረኺብናዮ ዲና? ኣይረኸብናዮን። ስለዚ ኣብ ኣሜሪካ ይገብሩ ኣለዎ፣ ኣሜሪካ ይፍጠር ኣሎ ንብል ኣለና፣ ግን ፈጠርቱ እውን ይህልዎ ኾኑ። ስለዚ እንታይ ክንገብር ከም ዘለና ደጊመ ክፈልጥ ይደሊ። ረጅም ትብልዎ ዘለኹም ናይ ረጅም ምቕያር፣ ናይ ንያት ምዕራይ፣ ብጠቕላሉ ግን ህዝቢ ኤርትራ ንዝኾነ ክገብራ ከም ዝኽእል ይፈልጥ እየ። ተስፍኡ ተስፋ ናይ ህዝቢ ክኸውን ግን ናይ ህዝቢ መንግስቲ ክትተክል እንታይ የድሊ? ደሓን ይቐንየልና። ኦራይት፣ ጠርኒፎም ድዮም ክምልሱልና? ሓንሳብ ክንውከሶም። ከመይ ከም ዝጥዕሞ። ሳልሰይቲ እዚኣ ሓንቲ ክህበኒ፣ ደሓር ናብ መልሲ ክኸዱ እዮም ማለት እዩ። ኣብዚ ዘለኹም። ኦኬ፣ ኣብዚ ስም መጀመርያ። ሽመይ ገነት ይበሃል። ሙሉእ ስም። ገነት መንግስቱ። ጠጠው ምስ በልኩ ተሪፈ ማለት እዩ። ዝኾነ ኮይኑ ኣብዚ ዘሎ ኩሉ ህዝቢ መስዋእቲ ገይሩ ኣብዚ ምምፅኡ እግዚኣብሔር ኣምላኽ ይባርኩም እዩ ዝብል። ካብ ዝተፈላለየ ቦታ እንዳኸደ ከምዚ ዓይነት፣ ናይ ብሓቂ እየ ዘመስግኖ፣ ኩሉ ሻዕ ዝከታተሎ ሰብ እየ። ንውፉይ ጥራሕ ከይኮነ ንብዙሓት ዝከታተል ሰብ እየ፣ ብጣዕሚ ድሌት ዘለኒ ሰብ እየ። ኣብ ኤርትራ ከይደ ምስ ረኣኹ ብዛዕባ ናይ ኤርትራ፣ ህዝቢ ኤርትራ ናይ ብሓቂ ብጣዕሚ ሰነፍ እዩ እየ ማለት። ኣነ ኤርትራ ዝረኣኳስ ንክልተ ወርሒ ንሰለስተ ወርሒ ክትከውን ትኽእል እያ፣ ኖ? እቲ ዘሎ ኩነታት ግን ናይ ኣዴታት ርኤ፣ ናይቶም ኣቆልዑት ርኤ፣ እቲ ዘሎ ኩሉ ኩነታት ብጣዕሚ ዘሕዝን እዩ። ካብኡ ዝተላዕለ ስምዒታዊ ከይኮነ ናይ ብሓቂ ከም ምስ ኣዴታት ጠጠው ዝበልኩ ሰብ እየ። ከመይ ደቅና ኣብ ባሕሪ፣ ደቅና ኣብ ማይ፣ ኣብ ዝኾነ ቦታ ኣብ ኣሜሪካ መፂኦም ብዙሕ ሽግር ዝረኽቡ ሰባት እዮም። ሎሚ ኣነ ከም ኣደ ጠጠው ኢለ ደቀይ እንዳበልኩ ብጣዕሚ እየ ዝሓዝን። ክእለት እንተዘይብለይ እኳ ደቀይ ኣጆኻትኩም እየ ዝብል። ዝኾነ ኮይኑ ሓደ ሕቶ ኣለኒ። ማለት እቲ ውሽጠይ ስለ ዝፈራሕኩ ይመስለኒ ኣይፈልጥን ክሓቶ ዝደሊ። ኣብ ኣዲስ ኣበባ ከይድካ፣ ኣዲስ ኣበባ ከይድኩም ብርጌድ ሓመዱ ጠጠው ኢሉ ኣሎ ተባሂሉ ኣሎ። ዶክተር ኣብይ ሸውዓተ መልሓሱ፣ ትማሊ ምስ ኢሳያስ ኣፈወርቂ ነይሩ፣ ሎማዓንቲ ከዓኒ ምሳና ኣለውልና ንብል ኣለና። እቶም ኣቆልዑ፣ ኣብ ምስ ሻዕብያ ዝነበሩ ቆልዑት ኣብ ክንደይ ከም ዝኣተዉ ንሕና ንፈልጥ ኢና። ሻዕብያ፣ ሻዕብያ እንዳበሉ ኣብ ብዙሕ ሕማቕ ከም ዝኣተዉ እፈልጥ እየ። ሕጂ ኸዓ ምሳና ኣለዉ። እግዚኣብሔር ይሃቦም፣ ዕድመን ጥዕናን ይሃቦም። ክንዲ ምንታይ ኢኹም ንዶክተር ኣብይ ትኣምንዎ? ካልኣይ ነገር ከዓኒ፣ ንስኻትኩም ምስ ኣተኹም ንነቐፌታ ኢለ ከይኮንኩ፣ ብዙሓት ሰባት ከምዚ ተጨውዮም፣ ከምዚ ኮይኖም፣ ከምዚ ኮይኖም፣ ከምዚ ኮይኖም እዩ ዝበሃል ዘሎ። ኣይ ምንም ክትገብሩ ኣይትኽእሉን ኢኹም። ግን ንዶክተር ኣብይሲ ክንዲ ምንታይ ኢኹም ኣሚንኩም ኣብኡ ጠጠው ኢልኩም ዘለኹም? እቶም ኣቆልዑ ዘለዉ ከይጋፈጡ ንዳሕራይ፣ ኣይ ኖ፣ ጠጠው ከም ትብሉ ይኣምን እየ። ዝኾነ ኮይኑ። Thank you, thank you ገነታ። ሕራይ እምበኣር ናብተን ሰለስተ መልሶም ክኸዱ እዮም ማለት እዩ። በዚ ዘለኹም ከዓ ምሕታት ዝፍቀደኩም እዩ። በዚ ዘለኹም ጥራሕ። ክንምልስ ደሞ ወዲኹም ዲኹም? ናባና ድያ? ኦኬ። ሕራይ። Thank you። ኣቦይ ገብረ ገባር ዕቑባይ። ሓቂ ሓይሽ ኣነ ነዊሕ ኣይገበርኩን ኣብዚ ኣብ ስደት፣ ደሓን ነዊሕ 11፣ 12 ዓመት ነዊሕ ድዩ? ግን ነዊሕ እዩ። ሕጂ ኣነ ጽኑዕ እየ ክብል ኣይክእልን። ኣብዚ ውሽጢ 10 ዓመት ብዙሕ ነገር ገይረ ክኸውን ይኽእል፣ ብዙሕ ተንቀሳቒሰ ክኸውን ይኽእል። ኣብዚ ገዛ ግን ብዙሓት ጽኑዓት ኣለኹም፣ ኣዴታት ኣለኹም፣ ኣቦታት ኣለኹም። 30 ዓመት፣ 20 ዓመት ዝገበርኩም ዓዲ ከይከድኩም፣ ካብ ሃገር ወይ ካብ ዓዲ ሕብእ ኢልኩም ክትረኽብዎ ዝግባእ ብዙሕ ነይሩ ክኸውን ይኽእል። ከምቶም ካብ መንጎኹም ዝኸዱ ሓሰውቲ በለጸኛታት ምተበለጽኩም፣ I don't know፣ በለጽ እንድሕር ኮይኑ። ግን ኣብቲ ቃልሲ ኣለኹም፣ ኣብዚ ዝተቐበሩ እውን ንፈልጥ ኢና። እንዳተቓለሱ ሓሊፎም ኣብ ስደት ዝተቐበሩ ንፈልጥ ኢና። ጽንዓት ዝበሃል እዚ እዩ። ንሕና ገና ክንፍተን ኢና፣ ኣነ እውን ገና ክፍተን እየ ማለት። ጽንዓት ግን ኣብ ዝሓዝካዮ መስመር ተዓወት ኣይተዓወት ብዘየገድስ ኣብኡ ምህላው እዩ፣ ኣብኡ ምትራር እዩ። ስለዚ ኣብዚ ዘለኹም ክንደይ እዮም ካብ መንጎኹም ከይዶም 2% ከፊሎም ናይ ጣዕሳ መሊኦም ገበን ገይረ ኢሎም ተጣዒሰ ኢሎም ክንደይ ካባኹም እዮም ከይዶም ዝኾኑ? ንስኻትኩም ግን ዘለኩም ሓሳብ ድዩ፣ ዘለኩም ውድብ ድዩ፣ ዘለኩም ምንቅስቃሳት ድዩ፣ ብኡ ኢና ዓዲ ንኣቱ፣ ብኡ ኢና ንዕወት ኢልኩም ኣብዚ ኣለኹም። ርግጸኛ እየ ከማና ኣብዚ ዕድመ እዚ ነይርኩም ኢኹም። ኩሉ ሰብ ኣብ መስመሩ ክንደይ ጸኒዑ እዩ እቲ ሕቶ። የቐንየለይ። ግን ካብቲ ንስኹም ዝጸናዕኩሞ ኣይጸናዕናን ንሕና። ገና ኣለና። ግን ክብረት ይሃበለይ። እቲ ካልእ ምስጢር የብሉን። ከምቲ ዝገለጽኩሞ ኣነ ኣጆኻ ስለ ትብሉኒ ጥራይ ዝቕጽል። ተኣኪብኩም ኣጆኻ ስለ ትብሉኒ ይቕጽል። ተኣኪብኩም ሞራል ስለ ትህቡኒ ይቕጽል። ገይሸ መፅየ እንድሕር ከምዚ ተኣኪብኩም ይቕፅል። ሕጂ ብተዘዋዋሪ ንዓይ ዘቐፅለኒ ናይቲ ህዝቢ ሓይሊ እዩ፣ ናይቲ ህዝቢ ሞራል እዩ ማለት እዩ። እሞ፣ የቐንየለይ። ካልእ እታ ልክዕ እዩ፣ እቲ ናይ ዲፕሎማሲ ዳሕራይ ከምዚ ገሊኡ ዕላማ ስለ ዘለና ብዓመፅ ከም ንኣትዎ ይርድኣና እዩ። ካባና ዝሓይሽ ሰብ ኣይገበሮን፣ ባዕልና ንገብሮ። ኩሉ ነገር ማለት እዩ። ድሕሪ ዘይገይርዎ ሰብ ትኣትዎ ባዕልኻ። ኣይትኽእልን ክሳብ ትበሃል። ኣይትገብርን ኢኻ ንስኻ ስጋብ ትበሃል። ሕጂ ንዓይ ኣይትኽእልን ኢኻ ዝብሉ ሰባት ኣለዉ። ኣይተማሃርካን ዝብሉ ሰባት ኣለዉ። ግን ዕድመ ኣለኒ ክመሃር ይኽእል እየ። ድሕሪ ዘይተማሂረ እውን ማለት እዩ። ኣለኒ ግዜ ማለት እዩ። Thank you, thank you። እንታይ ንምባል እየ? ከድናዮ ዘለና ዝበቕዕዎ ሰባት ክህልዉ ይኽእሉ እዮም። ብዕድመ ድዩ፣ ብተመኩሮ ድዩ፣ ብትምህርቲ ድዩ ዝበቕዕዎ ሰባት ክህልዉ ይኽእሉ እዮም። እንተዘይገይሮሞ ግን ንገብሮ። ዝበቅዕ ሰብ እንድሕር ዘይገይሩ ትገብሮ። ናይ ኪሮስ ዘረባ ኣሎ፣ ሓደ ሓደ ግዜ ዛረበኒ ከለና፣ ሓደ መዓልቲ ማለት እዩ፣ ዝኾነ የድልየና ነይሩ ኣብ ቀረባ፣ ደሓር ዘኪረዮ ማለት እዩ። ዋ፣ ኣታ ንስኻስ ደሪፍካ ነዘን ገንዘብ ኣምፅኣልና ኣብዚ ኣዲስ ኣበባ ኢለ። ድርፍ ድርፍ ኣብል እሞ፣ እዘን ዘድልያና ዘለዋስ ኣምፅኣየን። መዓት ክለብ፣ መዓት ደርፊ እዩ። ዋ። ሕጂ ደኣ መዓረይ ሽኮረይ ዝብል ደርፊ በየን ክመፅኣለይ ኢሉ። ዋይ ከንፈርኪ፣ ዋይ መልክዕኺ ዝብል በየን ክመፅኣለይ፣ ሕጂ ደኣ ጠፊእኒ። ለኪምኩምኒ ኢኹም ኢሉኒ። ዋዕ፣ ሳኳ ዋይ እቲ ደርፍታትካስ ኢለ። እወ፣ እዚኣ ዝገብርዋ ምስ ሰኣኑስ ክራር ሴርና ናብዚ ኣቲና ኢሉ። ካልእ ካ ሴርካ እውን ይእቶ እዩ ማለት እዩ። ንምባል ኣብነት ዘምፅኦ ዘሎ። ዝገብሮ ተስኢንካ ገብር። ስለዚ ንሕና፣ ኣቦይ ገባር ከምቲ ዝበልኩሞ ብዙሕ ናይ ዲፕሎማሲ ካልኩሌሽን ከም ዘሎ ንፈልጥ ኢና። ፎርሙላታት ከም ዘሎ ንፈልጥ ኢና። ንሕና ንገብሮ ዘለና እንታይ እዩ? ሶፍት ፓወር ኢና ንጥቀም ዘለና ሕጂ። ንሕና ሲ ተጸጊምና ኣለና። ዝወሃብ የብልናን። ጊቭ ኤንድ ቴክ ስትራተጂ ንጥቀም ኢና ሕጂ። ኣብ ኢድና ዘለና የብልናን። እታ ከውዝ ናትና ከም ትስማዕ ኢና ንገብር ዘለና። ማለት ዲፕሎማሲ ክበሃል ከሎስ ሂብካ ምቕባል ክኸውን ይኽእል እዩ ሓደ ሓደ ግዜ። ዝበዝሕ ግዜ። ንሕና ሂብና ንቕበሎ የለን። እዚ ህዝቢ እዚ ተቓሊሱ እዩ፣ ጽዒሩ እዩ፣ ደኺሙ እዩ። ዓዱ ዝተድልዮ እያ። እዚ መንእሰይ እዚ ሓድሽ ናይ ፖለቲካ ገጽ ክኸውን ኣብታ ሃገር ሲ ፍቐድሉ፣ ይግብኦ እዩ ኢና ንብል ዘለና። ይግብኦ እዩ። ስደት ይኣኽሎ፣ ከርተት ይኣኽሎ፣ ዓዱ ከመሓድር፣ ከም ኩሎም ኣብዚ ዓለም ዝረኣናዮም ወለዶታት፣ ወለዶ ኮንኩም ዝተቓለስኩሞ ንኣብነት። መድረኹ እያ፣ ሃብዎ ኢና ንብል ዘለና። ኣብኡ ብዙሕ ድራማታት ኣሎ። ኣብዚ ብዙሕ ንዛረበሉ ዘይንደሊ፣ እዚ መንእሰይ እዚ ትራውማ ኣለዎ፣ ኣብ ዊዓ እዩ ነይሩ፣ ኣብ ሳዋ እዩ ነይሩ፣ ጸገም ኣለዎ፣ ንሕና ኢና ንመርሖ፣ ሽግር ኣለዎ፣ ንሕና ኢና ክንረድኦ ንኽእል ዝብሉ ኣለዉ እዮም። ንዓና ኬዝ ገይሮም ዝደልይዎ ክረኽቡ ዝፍትኑ ኣለዉ። ግን ከም ርብርብ፣ ኣካል ርብርብ ኢና ንወስዶ ንሕና። ንሕና እንተበኺርና ክዕወቱላ እዮም። ንሕና እንድሕር ዘይበኺርና ግን ንዕወተሉ ኢና ማለት። ስለዚ እቲ ነቕርቦ ዘለና ሶፍት ፓወር እዩ። ረጅም ቼንጅ ኢልና ህዝቢ ባይታ ኣለና፣ ንዓድና ቀሪብና፣ ኢትዮጵያ በፂሕና ኢልና ንሪኦም ዘለና እተን ምንቅስቓሳት። ኣብ ኣዲስ ኣበባ እውን ልዕሊ 4000 ሰብ ዝኣከብናዮ ኣብ ጥቓ ዓዲ ነረጋግፀልኩም ኣለና። ንዓድኹም ምምፃእ ኣይጠፍኦን፣ እዚ ንኣሜሪካ ምምፃእ ኣይጠፍኦን። ስድራ ኣለዎ፣ እዚ ቤተሰብ ኣለዎ፣ ፕሮሰስ ናይ ካናዳ ኣለዎ፣ ናይ ሽወደን ኣለዎ፣ ናይ ኤውሮጳ ሙሉእ ኣለዎ። ግን ንዓደይ ይብል ኣሎ። እዚኣ ኣፍልጦ ሃብዋ ኢና ንብል ዘለና። ልክዕ እዩ፣ ናይ ስትራቴጂ ሎኬሽን ዝተቐመጠት ሃገር ከም ዘላትና፣ ንኹሉ ሰብ ከም ተገድስ፣ ንዓለም ዘገድሱ ጸጋታት ከም ዘለዋ ንዛረቦም ኢና። ይፈልጥዎ እዮም። እቲ ደዋይ ስርዓት ስለ ዝሓዛ ጥራሕ እያ ንኹሉ ዘይተገልግል ዘላ። ልክዕ እዩ፣ ንኤርትራዊ ጥራሕ ክጠቅም፣ ንኤርትራ ጥራሕ ክኸውን ኢልካ ዲፕሎማሲ ይግበር። ንዓኹም እውን ክንጠቕመኩም ኢና፣ ሰብ ክንከውን ኢና። ረብሓ ናይ ወስት ድዩ፣ ረብሓ ናይ ኣሜሪካ ድዩ፣ ሕጊ ዓለም ብዝፈቕዶ መንገዲ ክነረጋግጽ ኢና ኢልካ ኢኻ ትገብር። ኣብዚ ደረጃ እዚ ኢና ዘለና፣ ግን ከምኡ ዝበለ ምኽርታት ንደሊ ኢና። ኢሜይል ኣለና፣ ናይ ኢንፎርሜሽን ዌብሳይት ኣለና፣ ክትሕግዙና ኢና ንደሊ። ተመክሮኹም ኣብኡ ክትሰዱልና ኢና ንደሊ። ካልእ፣ ኦኬ፣ ኣቶ ሸብር፣ ተለቂሐ ኣለኹ ካብዚኣ። ሓቀይ ዶ ኣለኹ? ኖ፣ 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 it's okay። ጸገም የለን፣ ጸገም የለን። ክብረት ይሃበልና። ኣሜን። ንሕና ማለት ኣብቲ ናትና ጸቕጢ እንተዝህሉ ኩሉ ሰብ ከምዚ ኣብ ናይ ዝጠመየ ሰብ ምሻሎ መግቢ ይመርጽን እዩ ሓደ ሓደ ግዜ። ነቶም ሓሳኹ መቕተሊ ጥራሕ እዩ ዝደሊ። ሕጂ ንሕና ዘይንመርጸሉ ግዜ ኣሎ። ነቲ ስርዓት ዝቐትል ጥራሕ ከምዚ ሃብቶም ዝበሎ ዓንቶ። ከምቲ በቃ እቲ ሽውሃትናሲ ክፉት እዩ ዘሎ። ንዕኡስ በቃ ሕጂ እቲ ግዜ ኢና ኢልና ዘለና። ሕጂ እቲ ሰዓትሲ ሕጂ እዩ ኢልና። እቲ ዞባ ናይ ብረት ናይ ውግእ ኮይኑ ኣሎ ካብ ዝነበረ ንላዕሊ። ተዓዲኡ እያ ዘላ። ኢሳያስ መዋፈር ናይዚ ኩሉ ጸገም እዩ። ስለዚ ንሕና ተሓባቢርና ነዚ ጉዳይ እዚ ክንኣልዮ ኣለና። ኣነ ተፈናቒለ እየ ዘለኹ፣ ሃብቶም ተፈናቒሉ እዩ ዘሎ ካብ ናብርኡ፣ ካብ ህይወቱ። ንዕወት ኢና ኢልና ኢና ተፈናቒልና ዘለና። ክንውድኣ ኢና ኢልና ኢና ተፈናቒልና ዘለና። ግን ከምዚኣ ኢልና እንድሕር ተደማሚጽና ኢና ንውድኣ። እዚኦም ክውድእዋ እዮም ኢሎም እዮም ብህይወት ሓሊፎም። ኣብ እስር ቤት ዘለዉ በዓል ጆን ብላክ ክውድእዋ እዮም ኢሎም እዮም ዘለዉ። ስለዚ ናይ ብዙሓት ሰባት ዕዮ ገዛ እዩ ዘለና። ኣብዛ መስመርኩም እዚ ኣለኹ እንተ ኢሉና ኣቶ ሸብር፣ ኣበይ ነርካ ንብለኒ። ሕጂ እንታይ ትገብር? እንታይ ትሕግዘና ሕጂ? እንታይ ትሰጉዕ ኣብዚኣ ሕጂ ኢና? እንታይ እያ ተራኻስ እንታይ ኢና ንብሎ? እቲ ካልእ ዝበሃል ኣብ ልዕሌና ብዙሕ እዩ። ያ ጸቕጢ ክህሉ ይኽእል፣ ሓደ ሓደ ግዜ ኣብ ስምዒት ክንኣቱ ንኽእል። ኣይኣረግናን ከኣ ማለትሲ ሓይሊ እውን ኣሎ ሓደ ሓደ ግዜ ማለት እዩ። ስለዚ ኣበይ እዮም ነይሮም ንብሎ የለን። ሽግር ዓዱ ተረዲእዎ፣ ጸገሙ ተረዲእዎ፣ ንገብሮ ዘለና እውን ፈሊጡ፣ ነቲ ድኻምና እውን ከም ንእሽተይ ድኻም ወሲዱ ሓይሊ ክበና ዝመጽእ ሓይሊ ኣገዳሲ እዩ። እታ ሓንቲ እታ ዝበልካያ ንኩሎም ሓይልታት ረኺብና እዮም ክንዕውቶ እንተኮይንና ነዚ ጉዳይ እዚ፣ እቲ ረጂም ቼንጅ ዝበልኩሞ፣ ዓዲ ምዕራይ ዝበልኩሞ፣ ክልተ ወርሒ ኢና ጌርና ዘለና፣ እዛ ግንባር ኢልና ካብ ንእውጅ ጻውዒት ንገብር ኣለና፣ ብዝተፈላለዩ ቦታታት፣ ብሚድያ ይኹን፣ ከምዚ ሕጂ ይኹን፣ ብዌብሳይት ይኹን፣ ጻውዒት ንገብር ኣለና ኢና። ጻውዒት ሰሚዑ ዝመጻና ብዙሕ ዝድግፉና ኣለዉ፣ ዝሕግዙና ኣለዉ። ተማሃሮ ይኹኑ፣ ኣቦታት ይኹኑ፣ ኣዴታት ይኹና፣ ብዙሓት ኣለዉ። ንበይንና ኣይንኽእሎን ኢና። ኣብ ዘለናዮ ቦታ እውን ሰብ ክመጽእ ኣለዎ። ንተሓጋገዝ ኣለና። ከቢድ እዩ። እታ ምዝራብ ይኽእል እያ ዘለኹ እምበር፣ እዚ ኣቑሑት ቁሩብ፣ እያ ዘለኹ መሰለኒ። ስለዚ ኣብ ኢትዮጵያ ከይድና ተመክሮ ዘለዎም ኣብ ውድባት ዝነበሩ፣ ኣብዚ መጺና እውን ከምዚ ህዝባዊ ኣኼባ ጥራሕ ዘይኮነ ይጠቕሙ እዮም ዝበልናዮም ሰባት ወይ መራሕቲ ናይ ካልኦት ስቴታት ዘራኽቡና ሰባት ኣለዉ። ቅርብ ኢልና እውን ብተፈላለዩ ምኽንያት ናብ ሰሚናርና ክመፁ ዘይኽእሉ፣ ስራሕ ዘይፈቕደሎም፣ ዝኾነ ነገር ዘይፈቕደሎም እውን ደኺምና ኣይንብልን፣ ከይድና ንረኽቦም ኢና ኣብቲ ዝፀውዑና ቦታ። ምኽንያቱ ኣብ ቅድሚት ኣለና፣ ከምታ ዝበልካያ ንሳተፍ ኣለና። ግን ሕጂ እውን እቲ ዕድመና ሓፂር ስለ ዝኾነ፣ ክልተ ወርሒ ጌርና ስለ ዘለና፣ ካብዚ ንገብሮ ዘለና ኣኼባታት እውን ተመኪርና ተማሂርና፣ ኣብዛ ሪጅም ቼንጅ ዝኣምን ሓይሊ ኣብ ሓደ መገዲ ከም ዝህሉ ክንገብር ኢና። ኣብ ሓደ መገዲ። እቲ ሓይሊ ክመቓቐል የብሉን። ከምዚ ሃብቶም ዝበሎ እቲ ጽገና ዝኣምን፣ ብዓዲ፣ ብደብዳበ ዝኣምን፣ ብገለ ኣይንጻብኦን፣ ንሱ ኸኣ ይጻብኣና፣ ስምምዕ ንገብር። እቲ ናባና ክመጽእ ዝግብኦ፣ ካባና ስግኣት ተሰሚዕዎ፣ ካባና ዘይምችውነት ተሰሚዕዎ ግን፣ ከም ዘይርሕቕ ክንገብር ኢና ማለት እዩ። ሳልሰይቲ መቓቒለን ሰለስተ እየን ዳርጋ መፂአን። ናይ ህዝቢ መንግስቲ ምትካል እንታይ ክግበር ይግብኦ? ቀዳማይ ኢሳያስ ምእላይ እዩ። እቲ ቀዳማይ ናይ ህዝቢ መንግስቲ ክትከል፣ እቲ ዘይ ናይ ህዝቢ መንግስቲ ምእላይ እዩ መጀመርታ። ንዕኡ ምስ ኣለኻ ናብቲ ዝነበርካዮ ምምላስ እዩ። ኣብ ሕጊ ኢና ነርና ኩላትና። ንሻዕብያ ቀንዲ ዘጸገሞም ካብቲ ንቡር ከውፁና ምስ ፈተኑ እዩ። ንሕና ግን ናብቲ ዝነበርናዮ ንመለስ ኢና ንብል። ዝተፈላለዩ ሕግታት ነይሮምና እዮም። ናብኡ ንመለስ ኢና ንብል ዘለና። ምስ ቴክኖሎጂ፣ ምስ ሞደርን ዓለም ከም ዝኸይድ ክትገብሮ ትኽእል ኢኻ። ግን ናብኡ ምምላስ ኣየጸግመና እዩ ንዓና። ካሊእ ኢና ከጸግመና ዝኽእል። ከምዚ በዓል ዘምህረት ቀንዲ ዘጸግሞ ሶሻል ኢንጂነሪንግ ክገብሩ ፈቲኖም። ነቲ ኣባታዊ ዝኾነ ባህግዎም ሓድሽ ነገር ክገብሩ ፈቲኖም። ምስ ሳይንስ ክለግብ ኣይክእል፣ ምስ ኢኮኖሚ ክለግብ ኣይክእል፣ ምስ ዝኾነ ክለግብ ዘይክእል ፍልስፍና ኣምፂኦም። ኣጥፊኦም። ቁጠባ ተኾነ ስቴት ኮንትሮል ገይሩ ንሚሊታሪ ጥራሕ ዘገልግል። ማሕበረሰባዊ መነባብሮ ተኾነ ሳዋ ጥራሕ ሃኒፆም። መወዳእትኡ ኢኮኖሚ ዘይብሉ ኤርትራዊ ሃገራውነት እዩ። ኣብ ካናዳ ኮንካ ትዕልለሉ፣ ኣብ ኣሜሪካ ኮንካ ትስዕስዓሉ ኤርትራዊ ሃገራውነት ይበሃል። መንበሪኻ ካናዳ፣ እምነትካ ኸዓ ኤርትራ። ስለዚ ጸጊምዎም፣ ንሕና ግን ናብታ ዝነበርናዮ ክንምለስ ኢና ዘለና። እዚኣ ከይተጸግመና እያ ንምባል እዩ። ካልእ ሃብቶም ክሕግዘኒ፣ እዚኣ ናይ ገነት ኣይትፍርሒ ኸዓ፣ ፈራሕ ናብዚ ይመጽእ እዩ፣ ጆኹም። ፈራሕ ኣብ ገዝኡ እዩ ዘሎ። መዓንጣ ዘይብሉ ናብዚ ኣይመጽእን እዩ፣ ግን ተባዕ ዋላ ኮይኑ ሳብ እኩብ ሰብ ክስታይ ዝገብሮ ሰብ ኣሎ። ይርዳእና። ስለዚ እቲ ኣብ ኣዲስ ኣበባ ከይድኩም ናይ ውሕስነት፣ ናይ ቀጻልነት፣ ናይ መንግስቲ ኢኺ ተዛሪብክና። ከም ሓቂ፣ ኣነ ከይደ ዘረጋገጽክዎ ነገር ተነይሩ፣ እንዳነገርናኩም ስለ ዝኸድና፣ ናትኩም ተልእኾ ስለ ዘለና ኢኹም ፈሊጥኩም እምበር፣ ኣብኡ ዘይምርዖ የለ፣ ኣብኡ ዘይሕጸን የለ፣ ኣብኡ ማይ ጸሎት ዘይሕጸብ የለ፣ ኣብኡ ዘይከይድ ሰብ የለ ኣብቲ ኣዲስ ኣበባ። ሓቀይ እንደ ሰብ። እወ፣ ኣብኣ ዘይከይድ ሰብ የለ። ኩላህናስ ናብራና ዳርጋ ኣብኡ ኢና ንገብር ዘለና ንምባል እየ። ስለዚ ክሓስመና እንተኾይኑ ገነት ሓፍተይ ንኹላህና እዩ ዝሓስመና። በብጉዳይና ንኸይድ ኣለና፣ ልክዕ ንሕና ፖለቲካ ንኸይድ ኣለና፣ ካልኦት ከዓ በብናቶም ጉዳይ። ኣብኡ ኣብቲ ኣኼባ ምስ ከድኩ እየ ርእየ ኣነ። ጎፍ ይብሉኻ ከምዚ ኤርትራ ጎፍ ይብሉኻ። ኣንታ በየን መጺኻ? መርዖ እንደ ንስኻ ኸ? ክሕከም እዝነይ ከም ገለ ቢላ ንስኻ ኸ? ከምዚ ስድራ መጺኦም ኣለውስ ዕዳጋና እዩ ኮይኑ ዘሎ ንኹላህና ንኽብል እየ። ሃብትና ንብረትና ኩሉ ኣብኡ ኢና ንሕንሽሾ ዘለና። ዳርጋ ልዕሊ 200,000 ኣሎ እዩ ብዘይካ እቲ ዝኸይድ ዝመጽእ። ደሓር ኢትዮጵያ ክንብል ከለና መንግስቲ ኢትዮጵያ ጥራሕ ኣይኮነን። ኣብኡ ናይ ማሕበረሰብ ዓለም፣ ናይ ኣፍሪካ ሕብረት፣ ካልእ ነዛ ዓለም እዚኣ ዘመሓድሩ ብዙሓት እዮም ዘለዉ። ኢትዮጵያ ክንብል ከለና መንግስቲ ጥራሕ ኣይኮነን ዘሎ። ጉዳይና ክሰምዕዎ ዝግብኦ፣ ጉዳይና ኣፍልጦ ክህብዎ ዝግብኦ፣ ዳርጋ ማእከል ናይቲ ከባቢና ናይ ኣፍሪቃ ማእከል እዩ ማሕበረሰብ ዓለም እንድሕር ተራእዩ። ስለዚ ንኩሎም ኢና ልዕሊ ናይ ሸውዓተ ሃገራት ዝኾኑ ኤምባሲ ረኺብና ኢና። ናይ ኤውሮፓ ሕብረት ወከልቲ እውን ረኺብና ኢና። ልክዕ እዩ፣ እሞ ኣብዚ ዝመጻኹምሲ ቅያር ኣለዎ ድዩ ትብልዮ ዝገበርኩሞ፣ ትኩሱ ዲኹም፣ ገለ ዲኹም፣ ገለ ኢሎም ይሓቱ እዮም። ግን ንሕና ንጸሉ መጀመርታ። እቲ ሰማያዊ ሰውራ ዘለዓዓልና ንጥቓ ዓዲ ነምጽኦ፣ ካብኡ ብሓባር ኮይንና ንብሎ። ህዝቢ ተስፋ ገይሩ ብዓዲ ድምጽና ክስማዕ ይኽእል። ሕጂ ናብኡ ከይድና ዘለና ንፍርሞ ዓብዪ ውዕል እዩ። ከምቲ ዓንተቦይ ዝበልክዋ፣ ህዝቢ ኤርትራ ተጨቂኑ ኣሎ። ጸጋታት ኤርትራ ገሊኡ ይመክን ኣሎ፣ ገሊኡ ይብሕጎግ ኣሎ። ስለዚ ንዓለም፣ ንጎረባብቲ፣ ንህዝቡ ከም ዝጠቅም ንግበሮ ኢና ንብሎ ዘለና። ምንም ኣማራጺ ከኣ የለን። ሬጅም ቼንጅ ኢልካ ኣብ ሲያትል ኮፍ ክትብል ኣይትኽእልን ኢኻ። ኣብ ሆላንድ ኮፍ ክትብል ኣይትኽእልን ኢኻ። ሕጂ እታ ንሕና ዝረኣናያ እንታይ እያ? ፍልልይ ናይ ኢሳያስን ናይ ኣብይ ኣሕመድ እዩ። መዐቀኒና ኸዓ መንግስቲ ይኹን ውልቀ ሰብ ካብ ሻዕብያ ክንደይ ኪሎ ሜተር ርሒቑ ኣሎ እዩ። ርሕቆት እያ ተገድሰና። እንድሕር ርሒቑ እዩ፣ ከመይ ውዒልካ ንብሎ እዩ። ሕጂ ናብ ትግራይ ጽምዶ ገለመለ መጽያ፣ ከመይ ውዒልኩም ኣይንብሎም ነቶም ዝጸመዱ። ኣይንብሎም። ከመዓልካ ንብሎም ቀይርና። ምኽንያቱ ምስ ሸይጣን እንተሃልዩስ መዓልካ ኢልካ ይጸፍዓካ፣ ረጊጽካ ከድካ እውን ጸፍዓካ ሸይጣን። ስለዚ ናብኡ ንለግብና። ከይድና መንግስቲ ኢትዮጵያ ጥራሕ ዘይኮነ እቲ ህዝቢ ንባዕሉ፣ እቲ ህዝቢ ኢትዮጵያ ኣብ ኢሳያስ ዝነበሮ ረኣእያ ክቕየር ክኽእል ኣለዎ። ኣቦ ሓድነት፣ ኣባታችን ገለመለ ዝብሎ ልምድታት ኣሎ፣ ኖ? ቅንዕና ዘለዎ ጎረቤት፣ ቅንዕና ዘለዎ መነባብሮ እንሃንጽ ወለዶ ንሕና ኢና ኢልና ዓበይቲ መኽሰባት ኢና ንገብር ዘለና። እታ ምስኡ ተራኽበና እዚኣ ክንገብር ፍቓድ ምሃቡ እዩ። ቤት ጽሕፈት ከፊትና ንዓለማት ክነዘራርብ፣ ህዝብና ክንእክብ፣ ሞቢላይዝ ክንገብር፣ ትኡ ዝነበረ ዝበልክዮ፣ ሆ ዝብሉ ዝነበሩ እውን ተኣልዮም ቅድሚ 2 ዓመት ገለ መለኡ ዝነበሩ ኣብኡ ከይድና ንሕና ምስ ህዝብና እዚ ፖለቲካ እዚ ኣብኡ ክንዛረብ ቀሊል ጽልዋ፣ ቀሊል ዕድል ኣይኮነን። ከመይ ንጥቀመሉ ናይ ኩላህና ዕዮ እዩ። ናይ ኩላህና ነዞም ኣብዚ ዘለና ከመይ ጌርና ንጥቀመሉ ንሪኦ ኢና። ካብኡ ንኔው እዚ ኩሉ እዚ ይርእይዎ። በየነ ሃብቶም መጺኹም ከምዚ ኢልኩምና። ኣብ ዲያስፖራ ትገብርዎ ምስ ህዝብኹም ከኣ ክንሪኦ ኢና፣ ክንመዝኖ ኢና፣ ክንዕቅኖ ኢና ይብሉና እዮም። ይከታተልዎ እዮም ነዚ። ንዓና ዝተመደቡ ሰባት ኣለዉ። ስለዚ ካልእ እንድሕር ከም ዝበልክዮ ፖለቲካ ተቐያያሪ እዩ፣ ብዙሕ ጥርጣረታት፣ ብዙሕ ስክፍታ ክህሉ ይኽእል እዩ። ግን መንግስቲ ግድን ንዓይ ክኣምነኒ፣ ኣነ እውን ግድን ንዕኡ ክኣምኖ ኣይኮነን እቲ ውዕል። ኢንተረስት ናትካ የርብሕ ዶ እዩ? ኣነ እንታይ ሒዘ ይቐርብ እዩ? ይግዛእ ዶ? ብዓለም ይኹን ብኢትዮጵያ እቲ ነቕርቦ ዘለና ይግዛእ ዶ እዩ እቲ ሕቶ። መጒትና ንእምን ዶ እዩ? ንሱ ኢና ንፍትን ዘለና። ካልእ ከምቲ ዝበልክዮ ምርቕ ኣቢልክና ኢኺ፣ ኣሜን ንብል ኣለና። ኣብዚኣ ሃብቶም ክሕግዘኒ እታ ናይ ኢትዮጵያ። እወ፣ ኣነ ወዲአ። እሺ፣ ሕራይ። ኣብዛ ናይ ኢትዮጵያ ብዙሕ ግዜ እንድዩ፣ ብዙሕ ዝተፈላለየ መንገዲ፣ ዝተፈላለየ ሓሳባት ይመጽእ እዩ። መጀመርታ ንሕና ናይቲ ናይቲ ስርዓት ኣብ ኤርትራ ዘሎን ምስቲ ኣብ ኢትዮጵያ ዘሎ መንግስትን ርሕቀቶም እንታይ እዩ፣ ከምታ በየነ ዝበላ፣ ንሳ ኢና ንርኢ። ብድሕርኡ ናትና ብቕዓትን ናትና ዘለና መጻኢ ራእይን ኣገዳሲ እዩ። ኤርትራዊ ምጭዋይ፣ ምእሳር፣ ምቕጥቃጥ፣ ምጥፋእ፣ ሕጂ ዓመትን ገለን 2 ዓመት ስለ ዝገበርና ኣይኮነን ተጀሚሩ። ኤርትራዊ ኣነ ካብ ዝፈልጦ፣ ካብታ ዝዓበኹላ ከተማ ጀሚሩ ይጭወዩ፣ ሓምሻይ መስርዕ ኮይኖም ይበሃሉ። ይጭወዩ፣ ምስ ወያነ ርክብ ጸኒሕዎም ይበሃል። ይሞቱ፣ ሃንደበታዊ ሕማም መይቶም ይበሃል። ኢትዮጵያ ሱዳን ክወጽእ ክንደይ ሰብ ብጥይት ኣርጊፎም እዮም። መን? ባዕሉ እቲ ስርዓት። ሰሃራ ማእለያ ዘይብሉ መንእሰይ ኣጥፊእና ኢና። ባሕሪ ማእለያ ዘይብሎም ኣሕዋትና፣ መተዓብይትና፣ መማህርትና ኣጥፊእና ኢና። ሳይናይ ኩሊቶም ከይተረፉ ኤርትራውያን ተሸይጦም እዮም። ኣብ ደባት መዓስከር ናይ ኢትዮጵያ ቅድሚ ንሕና ንኢትዮጵያ ምኻድና ጀሚሩ ኤርትራዊ ብጥይት ይቕተል ኣሎ፣ ይቕተል ነይሩ። እንታይ እዩ ሶሉሽን ዘለና ሕጂ? ፍታሕና እንታይ እዩ? ይቐትሉ ኣለዉ ኢልና ስቕ ኢትዮጵያ ክንከይድ ከለና ኣነ፣ ኪሮስ፣ እቶም ካልኦት እንኮ ሙሉእ ዝኾነ መጽናዕቲ ከምዚ ናይ ሕጂ እውን ኣይነበረና። እቲ ዝነበረ ነድሪ ቁጥዐ፣ ብፍላይ ናይ በዓል ወዲ ወርቁ ኣሕዋትና ምስ ወደቑ፣ ካላስ ንኺድ ንርኣዮ፣ እዛ ዘላ ነቓዕ ንጠቀመላ ኢና ናትና። ኬድና ርኢናዮ፣ ኣብዛ ደረጃ እዚኣ ኸኣ በጺሕና ኣለና። ስለዚ ኤርትራዊ ካብ ነዊሕ ጀሚሩ ዘሎ ቅትለት ሞት ኩሉ ኣሎ። ብቐዳማይ ኣብ ዳላስ ገሊጸ እየ። ከም ሕብረተሰብ የለናን። በቃ የለናን። ስለዚ እንታይ እዩ ዘለና ኦፕሽን? ምርጫና እንታይ እዩ? ንሕና ተበግሶ ወሲድና እቲ ዘሎ ኣብ ኢትዮጵያ ዘሰክፍ ኩነታት ብዲፕሎማሲ ክንፈትሖ ለይትን መዓልትን ንጽዕር ኣለና። ዝእሰር ኤርትራዊ፣ ዝስጎግ ኤርትራዊ ንኸይህሉ ብዲፕሎማሲ ቀይር። ጽባሕ ሰብ ክንከውን ኢና። ጽባሕ ህዝቢ ክንከውን ኢና። ጸላእትኹም እውን ኣይኮንናን። ኣሕዋትና ኢኹም፣ ጎረባብቲ ኢና፣ ንመጻኢ ናይ ሓባር ዕቤት እዩ ዘድልየና እንዳበልና ቀሪብና ተዘራሪብና ኢና እዚ ሽግር እዚ ክንፈትሖ ንኽእል። እንተዘይኮይኑ ከምዚ ይገብሩ ኣለዉ፣ ኣቢ ከመይ ገይሩ ይእመን ኢልካ እንተሪእካ ልዕሊ 200 300 ሽሕ ኤርትራዊ ኣሎ። ኮፍ ኢልና ክንሪኦ ኢና፣ ንኹሉ ከጽፍፍዎ እውን ይኽእሉ እዮም። ከም ጸላኢ ከቐምጥዎ ይኽእሉ እዮም። ስለዚ እንታይ ክብል እየ፣ እዚኣ ሕጽር ከብላ፣ እቲ ማእሰርቲ ነይሩ እዩ፣ እቲ መጭወይቲ ነይሩ እዩ። ንሕና ምስ ኣተና ዘይኮነ መጺኡ ዝነበረ እዩ እሞ፣ ነዚ ንኽቕንስ፣ ነዚ ደው ንኽንብል ግን ንሕና እንገብሮ ስራሕን ጻዕርን ምእማንን ኣገዳስነቱ እዩ። እዚኣ ኢና ንሰርሓ ዘለና። ብዝተኻእለ መጠን ኣብዚ እቲ ናይ ምምላስ ዝነበረ ትርእይዎ ኣለኹም፣ ደው ኢሉ ኣሎ። ጎድኒ ጎድኒ ኸኣ ንሕና ከም ኤርትራውያን ባህሪ መንእሰይና ክንፈልጥ ኣለና። ኣብ ኢትዮጵያ ክንደይ ነገር ዘይተደልየ ነገር ይስራሕ እዩ፣ ብዓይንና ዝረአናዮ እዩ። መንእሰይና እውን ዓገብ ክንብል ግዴታና እዩ። ስለዚ እቲ ንኣብይ ትኣምንዎ ዶ? ረብሓ ኣለዎም፣ ረብሓ ኣለና። መጻኢ ሃገሮም ሰላም የድልዮም፣ ሰላም የድልየና። ምስ ኢሳያስ፣ ምስ ሸይጣን ተተሪስካ ክትነብር ከም ዘይትኽእል ኣረዲእናዮም ኣለና። ምኽንያቱ ካብ ገዛና ተፈናቒልና ንጎረቤትና ክሕግዝ ሰብ ረብሓ ስለ ዘይኮነ፣ እታ ተኣሲሮም ተጨውዮም ትብል ዘላ ግን ብዲፕሎማሲ ኢና ክንስዕሮ፣ ብዲፕሎማሲ ኢና ክንዕርዮ። ንሕና መንነትናን ድልየትናን መጻኢ ራእይናን ኣእሚንና ኢና ነቲ ዘሎ ከይዲ ደው ክነብሎ እምበር፣ ኤርትራዊ ተሓዙለይ ልዕሊ 30 ዓመት ይግፋዕ ኣሎ፣ ይጭወ ኣሎ፣ እቲ ዓንተቦይ ዝበልኩ እንታይ ፕሮቴክሽን ገይረሉ? ግደፍ ኣይትኺድ። ኢትዮጵያ ከመይ ጌርካ ትኸይድ? ዝቃወሞም ዘሎ እንታይ ጌርካ ንስኻ? ቅድመይ 20 30 ዓመት ኣብ ወጻኢ ኔርካ፣ ተማሂርካ፣ ዶክተር ኮንካ፣ ፕሮፌሰር ኮንካ። እዚኣ ግን ነቶም ዝዕንቅፉ ዘለዉ፣ ኖት ነቶም ንዓና ሳፖርት ዝገብሩና፣ ምሳና ጎኒ ጎንና ዝሕግዙ ዘለዉ ክንፈላለ ኣለና። ስለዚ 30 ዓመት ዝኣክል ዝተገብረ የለን። ሕጂ ግን ነቒልና ኣለና። እንተ ንኽኣሎ ነጸብቆ፣ ከምታ መምህር ዝበላ፣ ስቴት ዲፓርትመንት ድዩ፣ ኢትዮጵያ ድዩ፣ ልዕሊ ትሽዓተ 10 ኤምባሲታት ኣብ ኢትዮጵያ እውን ኮፍ ኢልና ኣዘራሪብና ኣለና። በዚ ክንስዕሮ፣ ኢትዮጵያ ቅድሚ ሕጂ እውን ተቓለስቲ ነይሮም። ካብ ኢትዮጵያ ይጭወዩ ነይሮም። ስለምንታይ? ኢትዮጵያ ሒዝካ ጥራይ ዝግበር የለን። እቲ ናብ ስቴት ዲፓርትመንት ናብ ካልእ ዘኺደና ዘሎ፣ ንዕኦም እንተእሚንካ እንተሒዝካን ዝመጽእ ለውጢ ዓንተቦይ ገሊጸ ነይረ። በዚ ጌርና መንእሰይና ህዝብና ፕሮቴክሽን ክንገብረሉ ንቃለስ ኣለና። እዚ ግን ናይ ኩላትና ሓገዝ ብዝተፈላለየ መንገዲ የድልየና። Thank you። ሕራይ እምበኣር፣ ሕጂ ኸኣ ሰለስተ ሕቶታት ክነፍቅድ ኢና። ኦኬ። ሽመይ ሙሴ ኪዳነ እዩ ዝበሃል። Akkam jirta, naguma fayyaa? ምስ ዶክተር ኣብይ ርክብ ቀረባ ስለ ዘለኩም፣ I hope ቁሩብ ኦሮምኛ ተለማሚድኩም ኢለ ተስፋ እገብር። That's why akkam jirta, naguma jirta. And bilisummaa Birgee Nhamedu. Galatoomaa, galatoomaa. Well, ክልተ ሕቶታት እዩ ዘለኒ። ሽመይ ከም ዝበልኩ ሙሴ ኪዳነ ይበሃል። ኣብ ኢትዮጵያ ዓብየ፣ ዳሕራይ ግን በቲ ዝነበረ ኩነታት ናብ ኤርትራ ከይደ፣ ከም ሽምና ኣምቼ እዩ ዝበሃል። So፣ ሕቶይ፣ I know ብዙሕ ግዜ ብዙሕ ዝዕንቅፉ ነገራት ከም ዘሎ ንከታተል ኢና፣ ግን ከምቲ ሓረስታይ ኩሉ ሻዕ ንድሕሪት ዝጥምትስ ብቑዕ ሓረስታይ ክኸውንስ ኣይግባእን እዩ። ሕጂ ካብቶም ደቂ መዝሙር ክኾኑ ዘይደለዩ ናይ ብርጌድ ሓመዱ ዘለዉ ብቑዓት ስለ ዘይኮኑ እዮም ብዙሕ ክትግደስሎም ለበዋ ይህብ። ግን ከምዚ ናይ ምስ ኣሜሪካ ጀሚርኩምዎ ዘለኹም ዲፕሎማሲ ብስቴት ዲፓርትመንት ኩሉ ሻዕ ናይ ኣሜሪካ ጉዳይ ናይ እንካን ሃባን ኢንተረስት እዩ። ሕጂ ኣሜሪካ ቅድሚ ሕጂ ቀዳማይ ቤት ዝነበራስ ካብ ኣፍሪካስ ኣብ ኤርትራ እዩ። እዚ ኩላትና ንፈልጦ ኢና። ሕጂ ዋይ ኢትዮጵያ ንጅቡቲ ክጎብጣ እየ ገለ ዘይትብል? ቢኮዝ ፈረንሳይ ስለ ዘላ እያ። ሕጂ ንኤርትራዊስ ብዙሕ ዘሰክፎ ጉዳይ ኣይኮነን። ኣንሌስ ድኹም ኣተሓሳስባ ክዕንቅፍ ስለ ዝደለየ እምበር፣ ምስ ኣሜሪካ ጽቡቕ ዲፕሎማሲ ጌርኩምስ ኣሜሪካ ትደልያ ኢንተረስት እዩ። ንኣሜሪካ ገለ ሂብካስ እንካን ሃባን እዩ። ግን ቤዝ ንኣሜሪካ ሂብኩምስ ኢትዮጵያ ትቅርብ ክትብለና ኣይትኽእልን እያ። ሕጂስ ኣነስ ብሓቂ ተበኣቲኹም ኣጆኹም፣ እታ ምድሪ ንኣኹም እያ ትጽበ። ብሓቂ ንኣኹም እያ ትጽበ። ንኣኹም እያ ትጽበ። ጀጋኑ ኢኹም። ክንደይ እሱራት ንኣኹም ናትኩም ድምፂ ምስማዕ እዩ ዝጽበዩ። ብጣዕሚ ሕቡን እየ፣ ሕጉስ እየ። ካልኣይ ሕቶይ ድማ እዛ ፖሎ ዋይት ትበሃል ናይ ኣሜሪካ ናይ ሪሊጅን ኢንስቲትዩሽን፣ እዚ ናይ ሜጋ ሙቭመንት ቤዝድ ኦን ሪሊጅን እዩ ኣብዚ ዓዲ። ሕጂ ውፉይ እንታይ ምስዞም ናይ ኤርትራውያን ናይ ተዋህዶ፣ ናይ ካቶሊክ፣ ናይ ፕሮቴስታንት፣ ናይ ኣስላም እቲ ናይ ሪሊጅየስ ፓወር ክሳብ ክንደይ ትጥቀሙሉ? ቢኮዝ ብዙሕ ከስርሓኩም ይኽእል እዩ። ስፔሻሊ ሕጂ ዘሎ ናይ ኣሜሪካ ምምሕዳር ብጣዕሚ ነቲ ሃይማኖት ጉዳይ ይጸልኦ እዩ። ፓወር ስለ ዝህቦ፣ we have a lot of soft power። ንኸምኡ ብኸመይ ዓይነት ክትጥቀምሉ ትኽእሉ? እዚኣ ሕቶ እዩ። ዝኸበርኩምን ዝኸበርክን ሰማዕትን ተኸታተልትን፣ ከምኡ ኸዓ ተገዲስኩም፣ ሓሳብ ብሓሳብ እዩ ናይ ቃልሲ መባእታን ናይ ቃልሲ መበገስን ናይ ቃልሲ ስንቅን ኢልኩም ኩሉ ዘለኩም ስራሕኩም ገዲፍኩም ነዞም ክቡራት ኣጋይሽ ተቐቢልኩምን ሓሳቦም ሰሚዕኩም፣ ከምኡ ኸዓ ምኽርን ማዕዳን ሕቶን ዘይበርሃልኩምን ክስነቑ ዘለዎም ሰብ እውን ናይ ዕላማ መንፈሳትን ኣስኒቕኩም ንኽትከዱ ቅሩባት ምግባርኩም ወይ ከዓ ምምፃእኩም ብጣዕሚ እየ ዘመስግን። ኣነ ከም ኩሉ ተቓላሳይ ኩሉ ሓሳብና ብኢሂ ምሂ ብኣኼባ ብዘተ ክፍታሕ እዩ ክህልዎ ዘለዎ። እሱ ከዓ ክንለምዶ ዘለና እዩ። ኣነ ጥርንፍ ዝበላ ሕቶታት ክህልዋኒ እየን። ንመጀመርያ እንኳዕ ደሓን መጻእኩም ደጊመ ክቡራት ኣጋይሽ። ልዕላውነት ሓድነትን ህዝቢ ኤርትራ ንምዕቃብ ፖለቲካዊ መርገጽኩም ከመይ ይመስል? ኣብዚ ህሞት እዚ ህዝቢ ኤርትራ ስርዓታዊ ለውጢ ንምርግጋጽ ዓቕምታትን ብቕዓትን ኣለዎ ዶ ትብሉ? መራሕቲ ኢትዮጵያ ዋንነት ዓሰብ ብሓይሊ ክነረጋግጽ እናበሉ ኣብ ዝፍክሩሉ ዘለዉ እዋን፣ ምስ ብልጽግና ዝግበር ዝምድናታት ብሓቂ መትከላዊ ስትራቴጂካዊ ኢልኩም ዶ ትኣምኑ? ሓድነት ብርጌድ ንሓመዱን ዝኸፈልዎ ረዚን መስዋእትን ንምዕዋት ዝኸድኩምዎ ርሕቀት ክሳብ ክንደይ እዩ? እዚ ሕጂ ኣብ መላእ ብርጌድ ንሓመዱ ተፈጢሩ ዘሎ ዘየድላይ ቅልውላው ከመይ ክፍታሕ ትርእዩ? ኣብ መንጎ ግሎባልን ግንባርን ንዘሎ ፍልልይ ንምፍታሕ ተበግሶ ዝወሰደ ሽማግለ ዘተ ንምክያድ ኣወንታዊ መልሲ ከም ዘይሃብኩም ዝሃቦ መግለጺ ሓቅነት ኣለዎ ዶ? ክብረት ይሃበለይ፣ የቐንየለይ። ኦኬ፣ ሕቶ ከክልተ እሞ ንግበሮ፣ ነታ ዝበሉና ንኹሉ ሰብ ክበጽሖ፣ ምድጋም እንተኾይኑ ኸዓ ኣብ ምድጋም ንራኸብ። ፕሊዝ፣ ታንክ ዩ። ካልእ ሕቶ ዘለዎ? እዚ ብቁፅሪ ዘይኮነስ እተን ሕቶ ብዙሓት። ታንክ ዩ። ኣለና ዶ ብሓንሳብ ዋላ ስልችወና ከይህሉ? ኣለና ምሽ? እወ። ኣረ፣ ሰልጠነ ካልኣይቲ መዓልቲ፣ ካልኣይቲ ግዛእኻ ከምዚኣ። ሕራይ። ሙሴ፣ ኮላይ መግለጺ፣ ኮላይ ምኽሪ ኢኻ ሂብካና። ሞራል እውን ሂብካና ኢኻ፣ ቴንክ ዩ። ገለቱማ፣ እናመሰግናለን። ያ፣ ንሕና ግዜን ኩነታትን ጥራሕ ኢና ርኢና ንቕድሚት ከይድና ዘለና። ዓቕሚ ናይ ኩላህና ክጎድለና ይኽእል፣ ይኽእል ዘይኮነስ ግድን እዩ። ግን ከምቲ ሃብቶም ዝበሎ ግዜን ኩነታትን ጥራሕ ኢና ርኢና ንሕና ከምዚ በዓል ኣቦይ ቀሺ ደኣ ቅድሞም ከይከውን እምበሪ፣ ዋላ ካብቶም 12 ነገደ እስራኤል ዝበሃሉ ደቂ ያዕቆብ፣ ዓሌት ናይ ዮስኩር ወይ ብእንግሊሽ ኢስካር ዝብልዎ፣ ግዜን ኩነታትን ይርእዩ ነይሮም። ደቂ እስራኤል ከኣ ካብኣቶም ምስትውዓል ይመሃሩ ነይሮም። ክንደይ ወተሃደራት ከም ዘድልይዎም፣ ክንደይ ኣጽዋር ከም ዘድልዮም፣ መኣስ ኲናት ከም ዘጋጥም ካብኦም ይመሃሩ ነይሮም ይበሃል። ሕጂ ኣነ ከምኦም ኢና ኣይኮንኩን ዝብለካ ዘለኹ፣ ሙሴ፣ ግን ግዜን ኩነታትን ርኢና ኢና ከድና። ክንደይ ገንዘብ ነይሩኒ ኣብ ጁባይ ኣነ ኣይዝክሮን እየ ሕጂ። ተለቂሐ ዲኻ? ከምኡ ማለት እዩ። እዚኣስ ክተምልጥ የብላን እዩ ዝወሰደና ናብኡ። ዳሕራይ ኮላይ እቲ ኣብ ምዕራብ ዓለም ንገብሮ ዝነበርና ቃልሲ ንጹርነት ኣለዎ። እቲ ህዝቢ ነጺሩ እዩ ኢልና ኢና ከድና። ዋጋ ኣለዎ እቲ ዝተገብረ ኢልና ኢና ከድና ማለት እዩ። ኣቦይ ቀሺ ደሓን ኣብኣ ትእርሙኒ ኢኹም እንድሕሪ ክሳይ ኮይኑ። ግን እታ ግዜን ኩነታትን ሲ ሕጂ እያ ሰዓታ ዝበልናላ፣ ከምቲ ናይ ኣይትኽእልዎን ገለ ንብሎ ነበርና ዓንተቦይ ነይሩ እዩ። ግን ዝነጸገና ሰብ ከኣ የለን ኣብ ኢትዮጵያ። ናይ ወጻኢ ኤምባሲታት ይኹኑ፣ ኣካላት መንግስቲ ይኹኑ፣ ዝምልከቶም ሰባት ይኹኑ፣ ብዙሕ ኣይነጸጉናን። እቲ ኣብዚ ዝግበር ነገራት ብዙሕ ነገር ስለ ዝጠቐመና፣ እቲ ምትእኽኻብና፣ እቲ ዋጋ ዝኸፈልናዮ፣ ተቢዕና ኩሉ ነገር ዝገበርናዮ፣ ሓደ ፕሮፋይል ስለ ዝኾነ ኣብ ዓለም፣ ከም ስትራቴጂ ንዕኡ ኣቐዲምና ስለ ዝኸድና፣ ኣይሓፈርናን ማለት እዩ። ልክዕ ግዜ የድልዮ ዝኾነ ነገር፣ ግን ኣይሓፈርናን። ቤት ጽሕፈት ከፊትና ኣብ ሓጺር መዓልታት ሰሚናራት እውን ኣካይድና፣ ሕጂ እውን በብሰፈሩ እቲ መንእሰይ ድልውነት ክገብር ጌርና ኣለና። ልክዕ እዩ፣ ከምኡ ክብሉኻ ከለዉ ይስምዓካ እዩ። ደቂ 20 ዓመት፣ ደቂ 20 ገለ ዓመት ኣነ ዋጋ ክኸፍል እየ፣ ክዋጋእ እየ ገለ ክብለካ ከሎ ሓደ መንእሰይ ኣብዚ ምስ ተመለስካ ትሪኦ ወጻእተኛ ክመሃር፣ ክዓቢ፣ ሚኒስተር ኮይኑ፣ ሚልዮነር ኮይኑ ክትሪኦ ከለኻ ብዛዕባ ኣሕዋትካ ዘየጨንቐካ ኣይኮነን። ግን መፍትሒ ከኣ የብልናን። እቲ ብኢድና ዘሎ እንኮ መፍትሒ ንሱ ኮይኑ ማለት እዩ። ስለዚ ኣሜሪካ ልክዕ ኣነ ጴጥሮስ ሰሎሙን ዝመረቖ ሓደ ዶኩመንታሪ ረኺበ ነይረ። ኣናዳርኮ ዝበሃል ናይ ናቹራል ጋዝ 1995። እዚ ንበዓል ስዑድያ፣ ንበዓል ኣልጀርያ፣ ኣብዚ ኣሜሪካ እውን ኣብ ቴክሳስ ኤርያ ተህብቲምዎም ዘሎ ካምፓኒ ማለት እዩ። ኣናዳርኮ መጀመርታ መፂኡ ነይሩ ንኤርትራ። ዳህሳስ ገይሩ፣ ብዙሕ ባጀት ኣፍሲሶም፣ መፅናዕቲ ገይሮም፣ ኮንግራቹሌሽንስ ኢሎምና። ሃብቲ ኣለኩም ኢሎም ማለት እዩ። ካብ ኣፍና እዮም ደፊኦሞ በዓል ኢሳያስ። ጸዓዱ ኣጽኒዖም መርሚሮም ሲ፣ በቃ ኣብ ትሕቲ መሬትስ ትሑዝ ነገር ኣለኩም፣ ኣብ ብዙሕ ዘይርከብ ኢሎምና። ተመሪቑ። ቻይና መጺኦም ካልኣይ ግዜ ዳህሳስ ክገብሩ ምስ ደለዩ፣ ኣሜሪካ ገንዘብና ክፈሉና ኢላቶም። ዳህሳስ ጌርና ኢና፣ መጽናዕቲ ጌርና ኢና፣ ተዘይኮነ ቻይና ኣይትኣቱ፣ ገለ ኣይትኣቱ። ብዙሕ ስንክሳር እዩ ዘሎ በቲ ዝገበርዎ ጸይቂ። ሕጂ እዚ ኣናዳርኮ ብኸመይ ወጺኡ እንተኢልካኒ፣ ነቲ ጸጋታት ናይ ኤርትራ ኢሳያስ ፖለቲካዊ መልክዕ ስለ ዘትሓዞ፣ ሪሶርስ ወይ ወደብ ወይ ባሕሪ ዕዳጋ እዩ። ዕዳጋ እዩ፣ እንካን ሃባን ኢኻ ትጥቀመሉ። ኣብ በዓል ኬንያ ኣብ ኩሉ ኣሎ ባሕሪ፣ ላንድ ሎክድ ከኣ ኣለዋ። ባሕሪ ከም ዘይብለን ወይ ወደብ ከም ዘይብለን ኣይዝክሮን እየን ሓደ ሓደ ግዜ። ምኽንያቱ ጥዑይ ውዑል ስለ ዘለዎ። ሕጂ ኢሳያስ ግን ንዕኡ ኣብ ክንዲ ብዕዳጋ ዝኸውን ፖለቲካዊ ድልየት ናቱ መወሰኒ ገይርዎ። ህይወትና ኣብኡ ጠፊኡ ማለት እዩ። ስለዚ ሕጂ ክሓትዎ ከለዉ ኣናዳርኮ ኣሜሪካ ምስ ተመለስኩም ቀረጽ ስለ ትኸፍሉ ዓብዪ ካምፓኒ ስለ ዝኾንኩም ንስኻትኩም ኣነ ናይዚ ኤርያ ናይዚ ከባቢ ብፍላይ ኣብ ኢትዮጵያ ተፅዕኖ ክህልወኒ ግበሩ ኢልዎ። ሰብ ካምፓኒ እዮም ክሰርሑ ሼር ክገብሩ እዮም መፅኦም። ፖለቲካ ምስ ሓተቶም ግን በቃ ክሰማምዑ ይከኣሉ። ብፍላይ ድማ ኣብ ልዕሊ ኢትዮጵያ ከምዚ ኢሳያስ ሊበራሊዝም ሪያሊዝም ኣሎ ኣይኮነን? ሪያሊዝም ኣብ ልዕሊ ዝኾነ ሰብ ላዕለዋይ ኢድ ክህልወካ ማለት እዩ። ሓይልካ ክትነብር። ሊበራሊዝም ከዓ ከምዚ ዌስት ዝነብርዎ ዘለዉ፣ እቲ ሓደ ይሓይል፣ እቲ ሓደ እውን ይሓይል። ኩላህና ማዕረ ኮይና ንኺድ፣ ንደጋገፍ፣ ንተሓጋገዝ ዝብል። ኢሳያስ ግን ሪያሊዝም እዩ። ሱዳን ትጥፋእ፣ ዕግርግር ይእተዋ፣ ኣነ ክህሉ። ኢትዮጵያ ትባታተን፣ ኣነ ክህሉ ዝብል። ኣብ ጥፍኣት ክህሉ ዝደሊ ስርዓት። ስለዚ ሕጂ ነቲ ብምሉእ ጸጋታት ኣብኡ ዝነበረ ካብ ትሕቲ መሬት እውን ከይተዃዕተ ፖለቲካዊ ቅልጽም ናቱ ብናትና ሪሶርስ ብናትና ወደባት ከረጋግጽ ስለ ዝደለየ ኩላህና ናብ ጥሜት ኣቲና፣ ኩላህና ናብ ጸገም ኣቲና፣ ኩላህና ናብ ስደት ኣቲና። ዕዳጋ ገይርዎ ነይሩ ተዝኸውን ኩናት ኣይምሰማዕና ወላ ኩናት ኣይምሰማዕና። ምስ መለስ እዚ ባኢስዎም ገለ ይበሃል። ኢኮኖሚ ብዶላር ብብር እዩ ዘበኣሰ። በዓል ኢሳያስ ሜድ ኢን ኤርትራ ዝብል ቡን ክሸጡ ክሰርቁ ጀሚሮም። ቡን ዘይብሎም ሜድ ኢን ኤርትራ ዝብል ቡን ክሸጡ ጀሚሮም። በዓል ብትወደድ ከዓ ሕጊ ንግበረሉ፣ ዕዳጋ እዩ ሕጊ ይገበረሉ ምስ በሉኻ፣ እቲ ሕጊ ስለ ዝጸልእዋ፣ እታ ፖለቲካ ቅልጽም ከረጋግጹላ ስለ ዝደልዩ ነቲ ሪሶርስ ኣሲሮሞም፣ ኣጥፊኦሞም። ሕጂ ነቲ ሰብ እንታይ ይብልዎ? ዊስኪ ክሰርቁ ተታሒዞም። ንሜጀር ጀነራል ዊስኪ ገጹ ከማን ይሕጸበሉ ሓደ ሜጀር ጀነራል ዊስኪ። እንታይ እዩ ዊስኪ? እንታይ ኢልዎ ክሰርቆ ዊስኪ ሓደ ሜጀር ጀነራል? ይደፍኦ ከማን እንድሕር ደልዩ ዊስኪ። ስለዚ ሕጊ ይትበሉና እዩ። ውዕል ንግበር ኣይትበሉና እዩ። ምኽንያቱ ኣትዮም ኣብ ኢትዮጵያ ክሰርቁ ኣለዎም፣ ክዘምቱ ኣለዎም፣ ክበታተኑ ኣለዎም ማለት እዩ። ስለዚ ሕጂ ኣሜሪካ ኣናዳርኮ ካምፓኒ ብኸምዚ ወፂኡ፣ ኢትዮጵያ ብኸምኡ ወፂኣ፣ ካልኦት ትካላት ብኸምዚ ወፂኣ። እዚ ናብ ንቡር ክንመልሶ ኢና እንተኢልናዮም ሓደ ኢንተረስት እዩ። ንኣሜሪካ ይኹን ንኩሎም ማለት እዩ። ምኽንያቱ ሂስትሪ ስለ ዝፈልጡ። ኤርትራ በዓል ሰሚር ሳምባር እዞም ናይ UN ወከልቲ ሲ ኣየደንጎይናን ከማን ናጽነትና ክፍርሙ ናይ ኤርትራ ሪኮግኒሽን ክፍርሙሉ ሲ ከምዚ ንኻልእ ዓለም ዝገብርዎ ከማን ኣኼባታት ኣየብዝሑን። ደስ ኢልዎም እዮም መጺኦም ንኤርትራ። ደስ ኢልዎም እዮም ጸንቢሎም ንኤርትራ ከም ሃገር። ከም ንዓና ኢሉ ድሕሪ ቃልሲ ዝሰለጦ የለን ኣብዛ ዓለም። ኩሎም እቶም ወከልቲ ናይ ዓለም በቃ ባህላዊ ክዳን፣ ባህላዊ ናትና ነገር ከይተረፈ እዮም መጺኦም። ግን ኣነ እቲ መርገም ኣይፈልጦ፣ ካብ ምንታይ ከም ዝመጽእ ኣይፈልጦን፣ ግን ብርግጽ መርገም እዩ። ኢሳያስ ምህላው ምዃኑ፣ ንሕና ብኢሳያስ ምውካልና። ስለዚ ጸጋታትና ኩሎም ደፊእዎም እዩ ክብለካ ኢለ እየ። ስለዚ ኢንተረስት ነዚኦም ክነመሓድሮም ኢና፣ ከነተዓራርዮም ኢና እንተኢልና፣ ኢንተረስት እዩ ባዕሉ። ኣብ ቀይሕ ባሕሪ ዘሎ ሽግራት ብሑቲ ዝመጽእ፣ ብኻልእ ዝመጽእ፣ እዚ እውን ነቕርቦ ኢና ከም ሓደ ናይ ዞባ ሽግር፣ ከም ናይ ኣሜሪካ ኢንተረስት ዝጎድእ ሽግር። ምኽንያቱ ንሕና ዌስት ኢና ዘለና፣ ዌስተርን ኣይዲዮሎጂ ኢና ሼር ንገብር። ደቅና ኣብዚ ነዕቢ ኣለና፣ ኩሉ ነገር። ባህሊ የብልናን ማለት ኣይኮነን፣ ግን ኣብቲ ኢኮኖሚ ይኹን ኣብቲ ቅዋም የስ፣ ንዑ ኢና ኤክሰርሳይዝ ንገብር። ካልእ እታ ናይ ሃይማኖት ዘምጻእካያ፣ ኣብ ኩሉ ኢና ንሕና ሶፍት ፓወር ንጥቀም። ንኣሽቱ ስለ ዘለና፣ ንልምን ስለ ዘለና፣ ድጋፍ ካብ ኩሉ ስለ ዘድልየና፣ እተን ዕድላት ብፍላይ ከምዚ ሕጂ ዝሓበርካና፣ ዝሕብረና እንድሕር ረኺብና፣ ንኹለን ኢና ንጥቀመለን። ምኽንያቱ ቃልሲ ኢና፣ ብረት ዘይብሉ ስለ ዝኾነ እዩ። እዚ ዝኸፍአ ቃልሲ እዚ እዩ። ጸላኢ ክተጉድለሉ ከለኻ ዘይረአ ድኻም እዚ እዩ ማለት እዩ። ካልእ ናይ ሓውና ሃብተ እያ። ሓደ፣ ኣብ ልኡላውነት ህዝብን ሃገርን ዘለኩም መርገጺ፣ ሃብተ ሓወይ፣ ምስ ኩሉ ክብሪ፣ እዚ ንህንዳውያን፣ ንቻይናውያን፣ ንገለ ኢኻ ክትሓቶም ዝግባኣካ። ንሕና ህዝቢ ኤርትራ ኢና። ኣካል እቲ ህዝቢ ኢና። ወጻእተኛታት ኣይኮንናን። ወይ ካብ ካልእ ዓዲ መጺእና ብዛዕባ ጉዳይ ኤርትራ ንዛረብ ዘለና፣ ኣሜሪካውያን ወይ ኢትዮጵያውያን ወይ ሱዳናውያን ኣይኮንናን። ጌጋ ሕቶ የለን። ዝበዝሐ ቁጽሪ ዝሰማማዕ እየ። ግን ንዓይ እንድሕር ልኡላውነትን ህዝቢ ኤርትራ እንታይ እዩ እንተኢልካኒ፣ ናትካ ሌጂቲሜት ይደሊ እየ። መን ኮንካ ኢኻ ተልዕሎ ዘለኻ ነቲ ሕቶ? ኣብቲ ዶብ ዘሎ ወተሃደር ዲኻ? መንግስቲ ዲኻ? ዓቃብ ሰላም ዲኻ? እንታይ ኢኻ ማለት እዩ። ሕጂ እንታይ ንምባል እየ? ክብርን ሰላምን ልኡላውነትን ህዝቢ ኤርትራ መርገፂ እንድሕር ዘይጌርናስ እንታይ ንገብር ኣለና ኣብዚ ኩላትና ማለት እዩ? ኣብዚ ኮንካሲ ንዕኦም ኢኻ ትሕሉ መስለኒ። ወይ ድማ እንድሕሪ ከም ወፃእተኛታት ሓሲብካና ከዓ ፀገም የብሉን። ስለዚ እዚ ነገር እዚ፣ እዚ ኩነታት እዚ ብደገ ኮንካ ዝሕሎ ኣይኮነን። ሃብተ ማለት ገዛኻ ኣብቲ ጎልጎል ኮንካ ኣይትሕልዋን ኢኻ። ገዛኻ ሰራቒ ከይመጻ ኣብ ውሽጣ ኮንካ ኢኻ ትሕልዋ። ብደገ ኮይንና ልኡላውነት ህዝቢ ኤርትራ ክንሕሎ ኣይንኽእልን። ክንሸይጥ ክንልውጥ እውን ኣይንኽእልን። መጀመርታ ገዛና ንእቶ፣ መረበትና ንሓዝ፣ ርስትና ንሓዝ፣ እቲ ካልእ ዝመጽእ ከኣ ድሕሪ 1945 ዓለም ብኪዳን ብውዑል ብስምምዕ እያ ትነብር ዘላ። ንዕኦም ማእከል ጌርና ከኣ ዝመጸና ሽግራት ንብድህ ማለት እዩ። ስርዓታዊ ለውጢ ምግባር፣ ሕጂ ሓይሊ ኣሎ ዶ? ክቡራት ኣሕዋተይ፣ ኣብ ዋላ ሓንቲ ካልእ ፍልስፍና ምእታው ኣየድልየናን። ኣንጻር እቲ ስርዓት ምዃን እያ። ስርዓት ጠላም እዩ፣ ንስኻ እሙን ኩን። ስርዓት ሓሳዊ እዩ፣ ንስኻ ሓቀኛ ኩን። ስርዓት ኣይቁኑዕን እዩ፣ ንስኻ ቁኑዕ ኩን። ካልእ ዋላ ሓንቲ የድልን። ብዙሓት ሰባት ፍልስፍና ገለ ንኣቱ ኢና። በቃ፣ ተሓት እዩ፣ ንስኻ እሙን ኩን። ካልእ ኣየድልን ማለት እዩ። ስለዚ ህዝቢ ኤርትራ ዝቃለስ ዘሎ ኣካል ንረጅም ቸንጅ ኣይኮነን፣ ምስ ኩሉ ዝኸውን ሓይሊ ኣለዎ። ኢንፎርሜሽን የድሊ፣ ኮኦርዲኔት ምግባር የድሊ፣ ኮሚትመንት የድሊ። ካልእ ዋላ ሓንቲ ዘድሊ ነገር የለን። ኣነ ብኣይ ክሪኦ ከለኹ። ምኽንያቱ ኣብ ማእከል ስድራና ኮይንና፣ ትርፊ ግዜና እንዳተቃለስና፣ ኣብ ስራሕና ውዒልና ነንእሽተይ ነገር እንዳገበርና፣ ጸላኢ ምንታይ ኣብጺሕና ኣለና ፈልጥ እያ። ተወሰነ ሓይሊ እዩ። 24 ሰዓት ጌርና እንተሒዝናዮ ነዚ ጉዳይ እዚ ነዊሕ ኣይወስድን። ካልእ መንግስቲ ኢትዮጵያ ዓሰብ እንዳበለ ምስ ብልጽግና ዝግበር ዝምድና ይኽይድ ዶ? መጀመርታ ንመንግስቲ ኢትዮጵያ ይኹን ንዓለም ንሕና ናይ ርሑቕን ናይ ቀረባን ናይ ረጅም ቸንጅ ፕሮግራም ኢና ነቕርበሎም ዘለና። እዚኣ ትዕደግ ዶ ብዛ ዓዲ ኢና ንብሎም ዘለና። ትወስድዋ ዶ ብዛ ዓዲ እዚኣ? ንዝርዝራ ከኣ ኣለና። እዚኣ ረብሓኣ፣ እዚኣ ከኣ ጉድኣታ። ኣብዚ ዝሽየጥ ንሃብቲ ሓውና ከጋግዩ ይኽእል፣ ንብዙሕ ሰብ ከጋግዩ ይኽእል። ክቡር ሓሶት ኣሎ። ንኣብነት ይገልጾ ነይሩ ዝሓለፈ ባድመ ዝብል ሕጂ ኢሳያስ ዋላ ንጸወታ ኢለያ እየ እንዳበሎምሲ ናይ ብሓቂ ዝወሰድዋ ሰባት ኣለዉ ስጋብ ሕጂ። እቶም ህግደፍስ ኣይሰምዑን፣ ምኽንያቱ ክብርቲ እያ እታ ሓሶት። ስለዚ ንሕና ንኢትዮጵያ ምስ ወረድና ዓሰብ ዝብል መጺኡ፣ ሕጂ እኳ የላን፣ ግን ከምኡ ዝብል መጺኡ፣ ባሕሪ ዝብል መጺኡ፣ ወደብ ዝብል ብዙሕ ነገር መጺኡ። እዚ መታረፊ እዩ። ምኽንያቱ መንግስቲ ኢትዮጵያ ይኹን እቶም ካልኦት ዓሰብ ብኸመይ ይርከብ ይፈልጡ እዮም። መን መጽኒሕዎም? በየነ ከልኪልዎም ስጋብ ሕጂ ዓሰብ ኢሎም? ወይ ሃብተ ከልኪልዎም? እቲ ብሓይሊ ዝግበር መን ይኸልኪልዎም ስጋብ ሕጂ? ድሕሪ ክገብሩ ደልዮም እዮም ዝብል ዘለዉ። ስለዚ ንሕና ኣብታ ማንደይትና ኢና ዘለና። ካልእ ሕቶ ክለዓል ይኽእል፣ ንኤርትራ ንዓሰብ ድዩ ንኻልእ። ኤርትራ እውን ኣብ ልዕሊ ካልኦት ሕቶ ክተልዕል ትኽእል። እሱ ናሽናል ኢንተረስት እዩ፣ ንሕና ጸገም የብልናን። ሓንቲ ካብ ኢድና ክትመልቕ ዘይብላ፣ ክትሃስስ ዘይንደልያ ስርዓታዊ ለውጢ ኣብ ኤርትራ። ሓደ ዩቱበር ይኹን ሓደ ሚድያ ዘሎ ሓደ ገለ ዓሰብ ይብል ዶ ዝኾነ ኢትዮጵያዊ? ይብል። ከመይ ጌርና እሞ ኣፉ ነትሕዞ? ኣፉ ነትሕዞ ይንኽእል ኢና። ንሕና ኤርትራውያን ኮይንና ከሰላ ናትና እዩ ንብል ኢና። ኣፍና ዘትሕዘና ሱዳናዊ ኣሎ ድዩ? ዶክመንት ከለና ድዩ ከምኡ ንብል ከለና? ዘቑሪ ሓንሽ ናትና እዩ ንብል። ታባ ሙሳ ናትና እዩ ንብል ትብል ትኽእል ኢኻ። ሎሚ እዛ ኮምፒውተርን እዛ ቴሌፎንን ኣብ ኢድካ እየን ዘለዋ። ዝኾነ ናሬሽን ክተምጽእ ትኽእል ኢኻ። ስለዚ ኣነ ሃብተ በይንኻ ዝሰማዕካዮ ተድልያ እንድዒ ሃብቶም ክሕግዘኒ ኣብዚ ብቐዳማይ ዝዛረብዎ ዝነበሩ መንግስቲ ኢትዮጵያ ብሓይሊ ዝብል ኣይሰማዕኩሉን። ወተሃደራት ጌርና ክንወስዶ ኢና ዓሰብ ዝብል ኣይሰማዕኩሉን ኣነ። ተሰማዕኩሉ፣ ኣነ እታ ረጅም ቸንጅ ትብል እየ ዝመርሕ ዘለኹ። ናብ ኩለን ኢና ከኣ ነቕርባ ዘለና ንሳ ማለት እዩ። ካብኡ ሃብቶም ዓንተቦይ ጽቡቕ ዘረባ ተዛሪቡ። ንኹላ ዲፕሎማሲ እያ ትመርሓ። ኣሜሪካ ኣለኹም፣ ትራምፕ ፓናማ ክንወስዳ ኢና ኢሉ። ካናዳ ናይ ኣሜሪካ ስቴት ክንገብራ ኢና ኢሉ። ግሪንላንድ ክንወስዳ ኢና ኢሉ። እሞ ካናዳ ምስ ትራምፕ ኣይዛረቡን ማለት? ሃገሮም ምልእቲ ክንወስዳ ኢና ኢሉ? ወይ ዴንማርካውያን ምስ ትራምፕ ኣይዛረቡን ማለት እዩ? እንታይ ኮይኖም ዘይዛረቡ? ብቕልጡፍ ከማን ይጽውዕዎ፣ ስለምንታይ ኢኻ ከምዚ ትብል ዘለኻ ኢሎም። ንሕና ካብ ዋላ ኢትዮጵያውያን ከምኡ እንተ ኢሎም፣ ኖ። ብኸምዚ ብኸምዚ ንሰርሕ ኢና ንጉዳይና ኢና ንመርሕ። እታ ካልእ ሓድነት ብርጌድ ንሓመዱ፣ ምስቲ ዝኸፈሎ ዋጋ ዝኸድኩሞ ርሕቀት ዝብል እዩ። እቲ መገዲ ከም ዘይተወደአ ርዳእና እዩ፣ ግን ድማ ብጽቡቕ ኣሎ። ሶሻል ሚድያ ኣሎ፣ እዚ ብኣካል ንሪኦ ከኣ ኣለና። እንተዘይህሉ ከምዚ ኢልና ኣይምተኣከብናን። እታ ትረአ እዚኣ እያ፣ ዓለም ትሪኣ እዚኣ እያ፣ ንሕና ንሪኣ እዚኣ እያ። ኣብ ሚድያ ብዙሕ ነገር ኣሎ ዶ? እወ፣ ሚድያ ዶ ክነብሎ ንኽእል ኢና? ኣብዚ ኣሜሪካ ዘለዉ ሚድያታት ገሊኦም ናይ ዲሞክራት፣ ገሊኦም ናይ ሪፓብሊካን፣ ገሊኦም ናይ ገለ መዓት ጫውጫውታ እዮም ዝፈጥሩ። ደው ተብሎም ኣይትኽእል ኢኻ። ናቹራል፣ ናይ ሚድያ ኣገባብ እዩ። ንሕና ስታትስቲክስ ኣለና ዶ? ኣብ ሚድያ ዘለዉ ሰባት ናትና ድዮም? ኣበይ ስቴት እዮም? ኣበይ ዓዲ እዮም? ኣበይ ከተማ እዮም ዘለዉ? ኣለና የብልናን? ስታትስቲክስ ክንዛረብ ንክእል ኣለና። ተዘይኮነ ሚድያ ኮመርሻል እዩ። ኣብኡ ክህሉ ይኽእል ዝኾነ ሰብ። ገሊኡ ኦንላይን ኣቑሑት ክሸይጥ ይኽእል፣ ገሊኡ ክመሃር ይኽእል ኣብኡ፣ ገሊኡ መንግስቲ ክግልብጥ ይኽእል ኣብኡ፣ ዝኾነ ነገር ክገብር ይኽእል። ንሕና ካብዚ ሓዲድ እዚኣ ክንወጽእ የብልናን። ከምዚኣ ይህን ይህን ምባል ተዘይከሊእና ዝኾነ ዓይነት ነውጺ፣ ነውጽን ኣይኮነን። ናብኡ ንኺድ። ንሕና ናብኡ ንእቶ። ኣብዚኣ ጥራሕ ንእቶ ንሕና ማለት። ካልእ ናይ ሽማግለ ዕርቂ ዘተ ዝብል እዩ። እወ፣ ከምዚ ሓንቲ ትሽየጥ ዘረባ ኣላ። ኣነ ቃል ዓለም የብለይን፣ ትፈልጡ ኢኹም ማለት እዩ። ምዝርራብ ይኣምን እየ፣ ዘዋር ጣውላ ይኣምን እየ። ግን ናብ ካልእ ኣንፈቱ ዝኸይድ እንተኾይኑ ከዓ ቀልጢፉ ዝርድኣኒ ሰብ እየ። ክቕጽልን ዘይክቕጽልን ቀልጢፉ እዩ ዝርድኣኒ። ስለዚ ሽማግለ ኮይኑ ዝመጽእ ኣሎ፣ ዕርቂ ዝብል፣ ዘተ ዝብል ኣሎ፣ ተረዳድኡ ዝብል ኣሎ፣ ብዙሕ ነገር ኣሎ። ገሊኡ ካብ ቅንዕና፣ ካብ ሰናይ ነገር፣ ገሊኡ እቲ ዝኸፈልናዮ ዋጋ ናብ ካልእ ከይከይድ ዝብለካ ኣሎ። ገሊኡ ከዓ እታ ዕርቂ በትሪ ተጠቒሙ ጉዳዩ ከሳልጥ ዝደሊ ኣሎ። ስለዚ ሕጂ ንሕና ፈላሊና ኢና ንርድኦ። ኣብተ እዞም ኣሕዋትና መጺኦም 3 ሰዓት ዝኸውን ብኽብሪ ኣዛሪብናዮም ኢና። ኣብ ኢትዮጵያ ኮለና ኢና ረኺብናዮም። ኣብኡ ኣነ ዝበልክዎ እንታይ እዩ? ሪሰርች ጌርኩም ዶ? እቲ ባእስስ ኣብ መንጎ መንን መንን እዩ? እንታይ ዓይነት ግርጭት እዩ? እቲ ግርጭት ተጸኒዑ ድዩ? ምኽንያቱ ሳሙኤልን በየነን ክትዓርቆም እንተኾይንካ፣ ቁጽሪ ሓደ ዘራኸቦም ነገር ክሊር ክትገብር ኣለካ። ቁጽሪ ክልተ ንክልቲኦም ኣዘራሪብካ ሓበሬታ ክትእክብ ኣለካ። ቁጽሪ ሰለስተ ከዓ ሚድል ግራውንድ ዝበልካዮ ዘተዓርቆም ከተቐምጥ ኣለካ። እዚኦም እንድሕር ዘይገበርካ ሽማግለ ኣይኮንካን። ነቲ ግርጭት ዝመስል ክትጥቀመሉ ዝደለኻ ኢኻ ማለት። ወይ ድማ ናብ ናትካ ገለ ክትወስዶ ክትምዝምዞ ዝደለኻ ኢኻ ማለት። ስለዚ ተዘራሪብና ክሳብ ዕለት ክንድዚኣ መልሲ እንተዘይሂብኩም ናብ ህዝቢ ክንከይድ ኢና። ወይ በትሪ ዘለዎም ወለንታውያን ዓረቕቲ ኢለ ሽዑ ኣነ። እታ ሽሞም ወለንታውያን ዓረቕቲ ሽማግለ እዮም ዝብሉ። ወለንታዊ የዛርበካ ንኹላህካ እሞ እንተዘይሰለጦ ተላቢዩ እኳ ይኸይድ። ፈቲነ ኢሉ ተላቢዩ እኳ እዩ ዝኸይድ። ናብ ህዝቢ ክንወፅእ ኢና ምስ በሉ ተረዲእና። ኦ፣ እሞ ሕራይ እንተኢልካ ሕራይ፣ ሕራይ እንተዘይበልካ ከዓ ሸጣላ እያ ነይራ። ዋ፣ ሰብኣይ ሰበይትን ምዕራቕ እንድሕር ኣብዮምካሲ፣ ሰበይቲ ሕራይ ኢላትኒ ነይራ፣ ሰብኣይ ግን ኣብዩኒ ኢልካ ዶ ትዝርግሖ ኢኻ? ጉዳይ እዩ። ስለዚ ሓደ ካብቲ ዘጋጠመና ትራፕ እዩ። በዓል ሃብቶም እንታይ ይብሉ ንዖም ክገድፎ እየ ኣነ። ኣነ ግን ሃብተ ክሊር ንምግባር ኣብቶም ሰባት እውን ጠለብ ኣቕሪበ። ክላሪቲ ናተይ ሰውራ ንጹርነት እዩ። ነጽር። ዋ፣ እዞም ኣሕዋት ሽማግለ ክኾኑ ድሕር ኮይኖም ዝሓለፈ 4 ዓመት እንታይ እዩ ነይሩ ተረኦም? ምኽንያቱ ሃገራት ብባይቶ ቆይመን ኣለዋ። ሽግር ተለወን ንሳተን ኮሚቴ የውፅኣ ካብ ውሽጠን። ኣበይ እዮም ዝነብሩ? እንታይ ነይሩ እቲ ሓላፍነቶም? ኣስተዋፅኦም እንታይ ነይሩ? ኢለ ናብ መፅናዕቲ ምስ ኣተኹ ገሊኦም እዛ ሰማያዊ ተኸዲኖማ ዘይፈልጡ እዮም። ኣብቲ ከባቢኦም ናይ ብርጌድ ንሓመዱ ክዕየ ከለዉ ዘየለዉ እዮም። ርኢናዮም ዘይንፈልጥ ሰባት እዮም። ዋ፣ ባእስና ደኣ ከመይ ኢሉ ተሰሚዕዎም ኢለ። ባእሲ እውን ኣሎ እንተኾኑስ ከመይ ኢሉ ደኣ ቀንዝይዎም ኢለ። ምስታ ዘምፅዋ ምፍርራሕ ከዓ እትየያ እዚኣ ምሳና ማለት እዩ። ስለዚ ካልኦት ሽማግለታት እውን ይመፁና ስለ ዝነበሩ ብሓባር ጋዜጣዊ መግለፂ ጌርና ኣወንታዊ ምላሽ ሂብና። ነቲ ዘሎ ግርጭት እንድሕር ትርእዩ ሃሊኹም ምሳና ኣይኮነን። ኣብ ሰሜን ኣሜሪካ ዝጀመረ ኣሎ። ኣይመረፅናካን ኣይወከልናካን ኣይትኸይድን ኢኻ ተመለስ ዝበልዎ ሰብ ኣሎ። ንዕኡ ክምለስ መዓድዎ። ንሕና ንእሽተይ ክውንነት ፈጢርና ኣለና። ኣብዚኣ ብዶኩሜንቴሽን ድዩ ብዲፕሎማሲ ድዩ ሓግዙና። ንዓኣ ኣዕብይዋ። ንስኹም ዝተምሃርኩም ሰባት ኢኹም፣ ሽማግለታት ዋናታት ኣለዎ። ንስኹም ካልእ ኮንትሪቢሽን ክህልወኩም ዝግባእ ኢልና ድሕሪኡ ኣብ ካልኣይ ክፋል ኣብ ሳልሳይ ክፋል ዝወፀ ዋ ኣይንዛረበሉን። ከማን ገሊኡ የሕፍር እዩ። ዲሲ ከይዶም ጥሮታ ሰባት እዮም ረኺቦም። ኣብ ኢትዮጵያ ከይዶም ንሓደ ፖሊሲ እዮም ረኺቦም። ኣብ ከምዚ ከይዶም ከምዚ እዮም ገይሮም። ዝገበርዎ ነገር የለን ኮይና። ኣሃ፣ ሕማቕ ገላጋላይስ መቃተሊ ይብሉ ወለድና። ተረዲእና። ንሕና እውን ሓሲሙና ካልእና ስተትመንት ኣይገበርናን ኣለና። መልሲ ሃብናን ኣለና። ተደጋጊሙ ዝወፅእ ዘሎ እዚ ኩሉ ነገርና ምስ ወዳእና ግን ንህዝብና ብዛዕባ እዚ ጉዳይ እዚ ክሊር ክንገብር ኢና ማለት እዩ። እዚ ማለት ግን ካብ ዘተ፣ ካብ ዝርርብ፣ ካብ ምርድዳእ ንሕንግድ ማለት ኣይኮነን። ግን ዓራቓይ ናይ ምምራፅ መሰል ከዓ ኣለና እንተተባኢስና። መንጎኛ ናይ ምምራፅ መሰል ኣለዎ ዝኾነ ሰብ። ማእከላይ ናይ ምምራፅ መሰል ኣለዎ። ድሕር ተማሂረ ኢሉ ሰርቲፊኬት ሒዙ መፂኒ ኣብ ሳይንስ ኣብ ቴክኖሎጂ ይሕግዘኒ ኸውን ብኡ እንድሕር ተመሪቑ። ኣብ ጉዳያት ግን ካብ ዝጅመር ስጋብ ሕጂ ብዙሕ ዝተምሃርናሉ ነገር ኣሎ፣ ብዙሕ ዝረኣናዮ ነገር ኣሎ። ንዕኡ ከም ዩኒቨርሲቲ ጌርና ኢና ንወስዶ። ንዕኡ ከም ዲግሪ ኣብዚ 10 ዓመት ኣብዚ ቃልሲ ዝወሰድናዮ ብተንኮል ተመሪቕና ካብ ገሊኦም ስቕ ኢሉ ከምዚ ወላእላ ተመሪቕና። ክንደይ ዲግሪ እዩ ዘለና ኣብዚ 10 ዓመት? ክንደይ ኢና ተማሂርና? ገሊኡ ብክልተ ኢዱ ሰላም ኢሉ ይነኽሰካ፣ ገሊኡ ብዙሕ፣ በቃ ብዙሕ ዲግሪታት እዩ ዘለና ኣብዚ 10 ዓመት። ንኸነለልስ ሓጊዝና እዩ ክብል ኢለ እየ። ብዙሕ ኢለ እየ፣ ግን ኣብዚኣ ጠቓሊልና እንተኾይና ተስፋ ገብር። ኦኬ፣ ሃብተ ክቡር ሓው ኣይተረፋን ክኾና ተስፋ ገብር። ብዙሕ ኢለን ስለ ዝኾነ። Thank you. እሺ፣ thank you. ኦ፣ ሙሴ፣ ብሶፍት ፓወር ንኩሉ ከም ንጥቀመሉ፣ ከምኦም ዝበሉ ትካላት ከዓ ኢንፎርሜሽን ክትህቡና፣ ሓበሬታ ድዩ ዌብሳይቶም ድዩ ገለ ክትህቡና፣ ንዓና ዘርብሕ ክንጥቀም፣ ኢለካ ነይረ። ስለዚ በፃሕናዮም ኢና። Thank you. በሪሃ? እሺ። ንእሽተይ ንሃብተሲ፣ እቲ ልእላውነት ገለ ዝብል ደሓን። እዚ ንዓይ ይገርመኒ፣ ኣነ ኤርትራዊ ካልእ መንነት የብልን፣ ኩላትና ማለት እዩ። ከምዚ ዓይነት፣ ክቡር ሓሶት እኳ ኢሉ በይነ፣ ሕሱር ሓሶት እዩ ዝብል። ኣነ ብዙሕ ጸለመ፣ ኤርትራ ይኣምኑን እዮም ልእላውነት ኣትዋ። እንታይ ደኣ፣ ካልእ ኤርትራ ክንፈጥር ተኾይና ወይ ኤርትራ ዘይተገድሰና ተኾይና፣ እንታይ ህይወት ዘኽፍል ኣለና ጌጋ እዩ። ሓፈሻዊ ግን ኣብታ ናይ ዓንተወይ ጠቒሰያ ዝነበርኩ፣ ሽግር ክትዓርቕ ትኾንካ። ሕጂ በየነ ስታስቲክስ ዶ ገለመለ ኖ ከምኡ ይኮነን። ኮለል እውን ኣነ ዘብል ጉዳይ ኣይኮነን። ጉዳይ ኣብ ኣሜሪካ እዩ ጀሚሩ። ኣሜሪካ ፍትሑ። ኣይወከልናኩም ዝበልዎም ባይቶ ኣሜሪካ እምበር ንሕና ኣይኮነን። እንድሕር ህዝቢ ኣይወከልንኩኻን ባይቶ ኣይወከልኩኻን ተመለስ ኢሉ ዋይ ንዓይ ተዓረቕ ትብሉ። ክዕረቑ ዝግብኦም በዓል ተመስገን፣ በዓል ሳሚ፣ እቶም ባይቶ ምስቶም ኣይወከልናኩም ዝበሉ እዮም። ዓንተወይ እኮ ጠቒሶም። መእተዊ ዝሰኣኑላ ብገለ ኣብ ኣሜሪካ ኣሽኪዖም መፂኦም ክሳብ ኢትዮጵያ ከይዶም ንመንእሰይ ፈላልዮምና። ግን እዚኣ ሓፃር። ምኽንያቱ መንእሰይ እንዳተረድኦ ከይዱ። ስለዚ ኣብ መንጎ ግሎባልን ግንባር ብርጌድ ንሓመዱን ንሕና ኣይተባኣስናን። ዝዕረቕ የብልና፣ ዝሽምገል የብልና። ኣይተወከልካን፣ ተመለስ ተባሂልካ ትምለስ። ተወዲኡ። ንሕና ሓለፍቲ ኣይኮንናን እኮ። ንሕና ዓየይቲ ኢና ዘለና። ንኹሉ ህዝቢ ዘዕቁር ሓንቲ ባይታ ንፈጥር ኣለና። በቃ። ናይ ግሎባል መራሒ ኮንካ ክትመጽእ ህዝቢ የፍቅደልካ። ህዝቢ ወኪለካ ይበለካ። ተዘይኮይኑ ህዝቢ ይወክሎ። ተመለስ እናተባህለ። ዋ፣ ኧረ ሎምስ ወረገ እታ ኣትላንታ ትበሃል ከተማ ከማን ስቴት ድያ ከተማ ኣይደለም። እሳ ከማን ተመለስ ኣይወከልናካን ኢላ ዘውረደቶስ ክሳብ ሕጅስ እንታይ ኢሉና ኣሎ መሲልኩም? ተዓረቑ። ህዝቢ ኣትላንታ ኣይወከልኩኻን፣ ውረድ ኣቦ ወንበር ካልእ ቀይረ ኣለኹ እኮ ኢላ። ሶ ምስ መን ኢና ክንዓረቕ? ንሕና ድምፂ ህዝቢ ዝረገፀ ፀላኢ ኣለና። ሕጂ እውን ድምፂ ህዝቢ ረጊፁ ኣነ እየ ዝብለና ኣይንቕበልን፣ ኣይንንብርከኽን፣ ኣይነሳስን። Thank you። ምናልባት፣ ናይ ኣሜሪካ ንብዝሒ ከይንህሉ ሳሚ ከዓ ኣቦ ወንበር ኣሎ እዚኣ። ንሳቶም እውን በዚ ስለ ዝሓለፉ፣ ክውስኸሉ ይግባእ እዩ ዝብል እምነት ኣለኒ። እታ ናይ ዕርቂ ይበል። ዋ፣ ኣነ እኳ ትርር ከብላ እየ፣ ምናልባት ገሊኹም ከይትኹርዩ ቀዲመ ይቕሬታ ክብለኩም እየ። ምኽንያቱ ትኽ ብትኽ ኢና ንዛረብ። ኣነ እንታይ ክብለኩም እየ፣ መጀመርያ ኣብዚ ዘለኹም ብምሉእኩም ብርጌድ ንሓመዱ ተቓለስቲ ከም ህዝቢ ደው ኢልና ገንዘብ ሃቡና ክንብለኩም ከለና፣ ገንዘብ ከመይ ጌርካ መጽእ ኣብ ኣሜሪካ ርኢናዮ ኣለና። ወል፣ ኣብዚ ቁሩብ ግዜ እየ መጽአ ናብዚ ዓዲ። ብዛዕባ ህዝቢ ኣሜሪካ ግን I feel sorry። ኣመጻጽኣ ገንዘብ ብጣዕሚ እዩ ዘደንግጸኒ። እንታይ ክብል ኢለ፣ ኣብቲ ቃልሲ እንዳኸድና ከለና ደው ኢልና ገንዘብ ሃቡ፣ ንሕና ከምዚ ኣሎ፣ ንተሓጋገዝ ክንብለኩም ከለና፣ in return ካብ መራሕቲ እንታይ ኢኹም ትጽበዩ? እታ ሓንቲ ካባና ትጽበይዋ እንታይ እያ? ቃልሲ ምውሓስ፣ ንጹርነት፣ ንሰረቕቲ ከም ሊፕተን ቀጠፍ ሓፍ ኣቢልካ ፈረጥ ምባል። There is no please, there is no excuse, there is no በጃኻ። White is white, black is black። ነይረ እየ ኣነ እውን ኣብቲ ኩሉ ዝኸደ ሕንፍሽፍሽ፣ ኣብቲ ኩሉ ዝረኣናዮ ዕንደራ ነይረ እየ ኣነ ካብ day one። Day one ክብል ከለኹ ካብዚ ምስ ግሎባል ዘጋጠመ ናይ ኣሜሪካ ማለት እዩ። ሓንቲ ነገር ግን ኣላ። ቃልሲ ህዝቢ ኤርትራ ኣብ ኤውሮጳ ይኹን ኣብ እስራኤል ይኹን ኣብ ካልእ ሃገራት ይጅመር እሞ ከይዳ ከይዳ ከይዳስ ኣብ ኣሜሪካ እያ ትመውት ይብሉና ይብሉኹም ነይሮም። እቲ ታሪኽ ግን ተቐይሩ ኣሎ። ብኽሳዳ ሒዝና ጠጠው ኣቢልናያ ኣለና። ደስ ይበለኩም። ሓንቲ ክደግመኩም እየ። I don't know፣ ምናልባት ብዙሕ ክኸውን ይኽእል እዩ፣ ምስቲ ግዜ ግን ከሕጽሮ። ኣሜሪካ ኣነ ርእያ እንድየ ብዘን ዝተወሰነ ዓመታት፣ ላይፍ ናይ ኣሜሪካ ቀውዒ፣ ዓመት ሙሉእ ቀውዒ። ዝወለድካዮም ደቅኻ ከማን ክፍልካ ክትዕሎም ኣይትኽእልን ኢኻ። ዋይ ማዕረ ክንድዚ እንዳኸድና ኮንና ብኣሕዋትና፣ ብልቢ ዘይብሎም ኣሕዋትና። ጓኖት ኣይኮኑን እኳ፣ ብስጋ ኣሕዋትና እዮም፣ ኣያታትና እዮም እኳ። ዋይ ብኦም ንብደል። ሰብ ከይኩሪ ኢልና ቃልሲ ንገድፍ። እንታይ ክትገብሩ ዲኹም ኣብ 30 ዓመት፣ 40 ዓመት ዘለኹም ኣቦታተይ? ዋይ ታሪኽና ንገንጽሎ። ንኢሳያስ ኣብ ሰዓቱ እንተትጸፍዕዎ ኔርኩም፣ ካብ ዓድኹም ኣይመሳጎጎኩምን። ሳልሳይ ጀነሬሽን፣ ራብዓይ ጀነሬሽን ኣብ ደገ ኣይምበጻሕኩምን። እዚ ኸኣ ፌይልድ ንዓና። ሼም። ኣነ ኣብዚ ክወልድ ይኽእል እየ። ኣብ ዝደለኽዎ ከይደ ክወልድ ይኽእል እየ። ሰብኣይ እየ፣ መንእሰይ እየ። ደቀይ ግን ክመልሶም ኣይክእልን እየ ከምዛ ዘላታ። ምኽንያቱ ኣይመለስኩሞምን ክሳብ ሕጂ ንስኻትኩም። ደቆም መሊስኩሞም? ጀነሬሽን ተመሊሱ እዩ። ዕጉባት ዲና? ህይወትና እንታይ ድዩ ዝመስል ዘሎ? ሕጂ እንታይ እዩ ዝጠንቂ ኣብዚ ብፂሕና እንተኢልና፣ ኣብ ሰዓቱ ኣብቲ ግዜ ቃልሲ ዝነበረሉ ከይዲ ነቲ መራሒ እየ ዝብል ኣካል ክዕምፅ ከሎ ብኽሳዱ ሓኒቕካ ኮፍ ተዘይኣቢልካዮ፣ ኤጌን እቲ ስደት፣ እቲ ዕንክሊል ይቕጽል። ንሕና ከኣ ንዕኡ ኣይንደግሞን ኢና። ኣብ ሰዓቱ ክጽፋዕ ዝግብኦ ክጽፋዕ እዩ። ክእረም ዝግብኦ ክእረም እዩ። ሲምፕል እያ። ስለዚ ንሕና ከኣ እዚ ኩሉ ብገንዘብኩም፣ ብግዜኹም ሕግግ እንዳበልኩም፣ ኦፍ ኮርስ ኩሉ ሰብ ኣይኮነን። ህዝብና ተበላጺ እዩ፣ ምስሉይ እዩ ህዝብና። መዓት ሎቕማጽ እዩ ዘሎ። በንጻሩ ከኣ መዓት ከኣ እታ ዘላቶ ነጊፉ ዝህበካ። ገለ ካብተን ዘለዎ ከምዚኣ ገይሩ ቀስ ኣቢሉ ስሕቕ ኣቢሉ ይህበካ። ገለ ካብተን ዘለዎ ኣቢሉ ይህበካ ከምዚኣ ገይሩ። ስለዚ ነቲ ከምዚ ገይሩ ዝህበና ዘሎ ንሕና ከኣ ነቲ ቃልሲ ቦግ ኣቢልና ኣብ ጣውላ ኣምጺናልኩም ኣለና። ኣብ ኣሜሪካ ድሕሪ ሕጂ ዝፈርስ ቃልሲ የለን። Enough is enough. Thank you. Good. Thank you, ሳሚ። ሕራይ፣ ሕጂ፣ ርእይቶ፣ ሕቶ ኣሎ መሊኡ። እወ፣ ናይ ርእይቶ ግዜ በጻሕና። ሕጂ እንታይ፣ ካባኹም ሓንቲ ክሳይ ደሊ። ብዙሕ ግዜ ሒዝናኩም ኢና። ኣብዚ ኮፍ ኢልኩም መምህር በየነ እዩ ዝሕተተላ ደንጉዩ ስለ ዝመጸ። ሕጂ እንታይ ዝበሃል ምስላ ኣሎ? ጽምኢ ክረምቲሲ ብዘይካ ዋናኣ ዘይፈልጣን የብላን። ሕጂ ጠሚኹም ኣለኹም። ኣነ ከማን ጥሜት ተሰሚዑኒ ኣሎ። ንብላዕ ዶ ወይስ ጉዳይና ንቐጽል? ናባኹም እታ ርእይቶ ክገድፋ እየ። ፓውዝ ክንገብራ እታ ጉዳይና ማለት። በቃ፣ ሕራይ፣ ቀጺልና ኣለና። ክበልዕ ዝደሊ ግን ናይ ጥዕና ጸገም ኣለኒ ወይ ጠምየ ኣለኹ ኣነ ክሰምዕ እውን ኣይከኣልኩን ዝብል ሰተት ኢሉ በቲኣ ከይዱ ከምጽእ ይኽእል እዩ፣ መግቢ ኣብቲኣ ኣሎ። ያ፣ ፍቓድ ናትኩም ይቕጽል እዩ። ሕራይ። እወ፣ ሕራይ፣ ሓንሳብ በዚኣ ክጅምር እሞ ናባኹም ክሰግር። ሕጽር ኣብልያ፣ ካልኣይ ግዜ እየ ዝብለኩ ዘለኹ። እ? ደሓን ትረፈኪ። ሕራይ። ተመሊሳትልካ። ሕራይ። እስራኤል ክህበካ። ድሕሪኡ መትከል ውሰድ። ሰላም፣ እንኳዕ ደሓን መጻኻ። ሽመይ እስራኤል ኣብርሃም ወይ ከዓ ቾምቦ ይበሃል። ተቐማጢ ሲያትል እየ። ኣነ ክሓተን ደልየ ዘለኹ ክልተ ነገራት እየ። እታ ቀዳመይቲ ኣብዚ ደንበ ምንቅስቓስ ኣነ ከም ኣቦ ወንበር ናይ ከተማ ለንደን ኮይነ ንውሑድ ዓመታት ብርጌድ ንሓመዱ ክጅመር ከሎ 2022 ኣብኡ እየ ነይረ፣ ካብኡ እየ መፅየ። ስለዚ ኣብዚ ድሪኦ እንታይ ዝሓለፈ 22 ዓመት ኣብ ስደት ተረዲእኻ ኣለኻ? ኣብ ስደት ዝነበርናሉ እቲ ቀንዲ መሓለኾ ኮይኑና ዘሎ እዚ ጴንጠቆስታል ዝበሃልን ወዲ ኣስመራን ዝበሃል፣ ነዚስ እንታይ ፍትሒ ተምጽሎ? I am a believer, I am a preacher, I am a Pentecostal preacher እየ እዚ ክብለካ ከለኹ። ነዚ ሲ ኣብ ዝኾነ ቃልስና ሲ መዐንቀፊ ዶ ኮንና ኣሎ? 22 ዓመት ዓዲ ክንኣቱ ይከኣልናን፣ ኣብቲ ዝግበር ጎስጓሳት ኩሉ ተነጽሎ ጥራይ ዝበጽሓና ዘሎ። ብደንበ ተቃውሞ ኸ ነዚ እንታይ ትርእይዎ? ሓደ። ካልኣይ ከዓ ምሳኻ ኣነ እዚ ናይ ወርሓዊ ተዋጽኦ ሲ፣ I think መጀመርያ ኣብዚ ጋሻ ዝመጻእኩሉ እዛ 2023 ኣኼባ ምሳኹም ጌርና ኔርና። ካብ ዋትሳፕ ኣውጺኹምና፣ ዋላ ሓንቲ ኮንታክት ክንገብረኩም ኣይከኣልናን። ስለዚ እዚ ትብሎ ዘለኻ ብዛዕባ ናይ ገንዘብ፣ ብዛዕባ ናይ ኣኼባ፣ ናይ ከተማ ሲያትል መጺኡና ኣይፈልጥን እየ። ዓንዶም እዩ ኣብኣ ገይሩኒ ነይሩ። ብድሕሪኡ ወጽየ፣ ዝፈልጦ ጉዳይ የብለይን። ሕጂ መዓሾ እዩ የእትዩኒ። ብወርሓዊ ማእቶት ከመይ ክንገብር ኢና? እዚኣ። ካልኣይ ግና ብዛዕባ እታ ዝበልኩኻ ጸቒጠ ጸቒጠ ክነግራ፣ ኣብዚኣ ኣወዳቶም ኣዋልዶም ሓፈን እንድሕር ኢልካዮም፣ ዝኾነ ይኹን ወዲ ኣስመራስ ሓሙሽተ ክተምጻለይ ኣይትኽእልን ኢኻ። ዋይ? እንታይ ስለ ዝኾነ እዩ? ኣብቲ ጎስጓስ ከ እንታይ ክንገብር ንኽእል? ምኽንያቱ፣ ወዲ ኣስመራ ዶ ዝቃወም እዩ ዝበሃል፣ እንታይ ሽሙ ኣሎ? ምኽንያቱ ቅድሚ ሕጂ እውን ንሶም እዮም ኣጥፊኦምና ዘለዉ። ኣነ ወዲ ኣስመራ፣ ኣስመራ ተወሊደ እየ ዓብየ ዕዳጋ ሓሙስ። ከም ኣማኒ ፔንተኮስታል፣ I am a preacher እብለካ ኣለኹ። ኣነ ወንጌላዊ እየ። ስለዚ በዚ ነገራት እዚ ሲ እንታይ ክትገብርዎ እንታይ ሽሙ ኣሎ? ዝሓውና ኣምቸ ኣንቶይ ዝበላ ሲ ብጣዕሚ ደስ ኢላትኒ እታ ሕቶ፣ ስታ ፍርቃ እሱ መሊሱለይ ኣሎ። በቲ ናይ ሃይማኖታዊ ጉዳያት ሲ ከመይ ትኸዱ ኣለኹም? እዚኣ ክተብርሃለይ። Thank you። ተባረኽ። ከመይ ውዒልኩም? እንኳዕ ደሓን መጻእኩም ኣጋይሽና። ሎሚ፣ ሽመይ ሃብቱ ወልደንኬል ገብረኣብ እበሃል። ኣብ ሲያትል ከኣ ተቐማጣይ እየ። ዝኾነ ኮይኑ ንዓይ ተኸናኸኑ እዮም ዝብሉ ወለድና። ንሕና ኸኣ ንብርጌድ ንሓመዱ ክንከናኸኖ ኣሎና። ብርጌድ ንሓመዱ ብገንዘብና ይኹን ብጉልበትና ይኹን ክንሕግዞ ስጋዕ መወዳእታ ሰዓት ምስኡ ጠጠው ክንብል ኣለና እየ ዝብል። እዚ ቃልሲ ናይ ብርጌድ ንሓመዱ ናይ መንእሰይ እንተ ደኣ ኣብቂዑ፣ ብድሕሪኡ ቃልሲ ዝበሃል የለን፣ ኣይትስእን እዩ። ኣብቲ ቀንዲ ዘረባይ ክኣቱ፣ ህዝቢ ኤርትራ ብራዕድን ሽበራን ናይዚ ዲክታቶርያዊ ስርዓት ኣፉ ተለጒሙ፣ ኣብራኹ ተዓጺፉ፣ ሓንጎሉ ደኺሙ ከም ዘሎ ንኹልና ብሩህ እዩ። ፍርሂ፣ ራዕዲ ኣብዚ ኩሉ ክስታይ የእትየና እዩ። ስለዚ ስርዓት ህግደፍ ንህዝብና ብምጭዋይ ኣብ ገዳጉዲ እንዳእተወ፣ እንዳኣሰረ፣ እንዳቐተለ ክሳብ ሕጂ ይቕጽል ኣሎ። በዚ መሰረት ህዝብና ናብ ፈቐዶ ባሕርን ሳህራን ካልእን ብዓሳታት ባሕሪ እናተበልዐ ናብ ፈቐድኡ ይስደድ፣ ኣብዛ ዓለም ፋሕ ብትን ኢሉ ኣሎ። ስለዚ ኣብ ኤርትራ፣ ህዝቢ ኤርትራ ኩሉ፣ እዚ ኩሉ እንዳተፈጸመ ከሎ፣ ኣቡነ ኣንጠንዮስ ክእሰሩ ዋላ ሓንቲ ኣይተዛረበን። ሓጂ ሙሳ ክእሰሩ ዋላ ሓንቲ ኣይበለን። ኣካለ ስንኩላን ክርሸኑ እውን ዋላ ሓንቲ ዝበሎ ነገር የለን፣ ኣጽቂጡ። ስለዚ እዚ ካብ ፍርሕን ራዕድን ዝተላዕለ እዩ እሞ፣ ፍርሒ ኣጥፊእና ክንተባዕ ኣለና። ምስ ብርጌድ ንሓመዱ ኸዓ እስካዕ መወዳእታ ጠጠው ክንብል ኣለና እየ ዝብል። በዚ መሰረት ህዝብና ማይ ጽሩይ ዝስተ ስኢኑ ማይ ክሓትት ከሎ፣ ስርዓት ኢሳያስ ናብ ማይ ኪዱ፣ ናብ ሰማይ ኪዱ፣ ናብ ማይ ዘለዎ ኪዱ ኢሉና። እዚ ዓቢ ንዕቐት እዩ። ከምኡ እውን ቅዋም ኣብ ዝሓተተሉ እዋን፣ ቅዋም መይቱ እዩ፣ ቅዋም ተቐቢሩ እዩ፣ ቅዋም ዝበሃል የለን ኢሉና እዩ። ካብዚ ዝኸፍእ ሞት የለን፣ መይትና ማለት እዩ። እዚ ኸኣ ራዕድን እንታይ ሽም እዩ፣ ፍርሂ እዩ። ስለዚ ፍርሒ ከነጥፍእ ኣለና። ምስ ጎረባብትና እንተኾነ እውን፣ ብሰላም ኣብ ጣውላ ኮፍ ኢልካ ክትዝተ ጸላእቲ ኣለውና እንዳተባህለ መዋእሉ ምስ በዓል ሱዳን፣ ምስ ጅቡቲ፣ ምስ የመን፣ ምስ ኩሎም ጎረባብትና ክንደይ መንእሰይ ጠፊኡ እዩ። ስለዚ እዚ ስርዓት እዚ ጨሪሹ ኣጥፊኡና እዩ። ስለዚ ጸላኢ የብልናን። ጸላኢና እቲ ስርዓት ባዕሉ ኣብ ውሽጢ ዓድና ዘሎ እዩ። ኩለን ኣብዚ ከባቢና ዘለዋ ንዓና ጸላእትና ኣይኮናን። ጸላኢና ባዕሉ እቲ ሰይጣን ኣብ ውሽጢ ዓድና ዘሎ ንህዝብና ንሱ እዩ ጸላኢ። ስለዚ፣ እንታይ እዩ ህበይሲ፣ ህበይ፣ እዛ ህበይ ኣብ ዓድና ዘላ ከም ንፈልጣ፣ ዘጥፈአት ኣጥፊኣ፣ ምሉእ መዓልቲ እኽሊ ድዩ ካልእ ድዩ ኣቢላ፣ ምሸት መሕደሪኣ ኣብ ዝለዓለ ኣጻድፍ ጎቦታት እያ ትሓድር። እዛ ህበይ እዚኣ ሕጂ ኣይትድቅስን እያ ወኸይዳ። እንታይ ደኣ ሰለም ከየበለት፣ ሰላም ከይረኸበት ምሉእ ለይቲ ቋሕ ኢላ ሰማይ ክትወድቀኒ እያ እንዳበለት እያ ትሓድር። እዚ ስርዓት እዚ ኸኣ ካብ ካልእ ዘይኮነ ዝፈርሕ፣ ካብ ህዝቢ ኤርትራ ሓንቲ መዓልቲ ሓቢሩ ንዝመጾ፣ እንታይ ሽሙ ከይከውን እዩ ዝፈርሕ። ስለዚ እዚ ስርዓት እዚ እውን ዝቐተለ ቀቲሉ፣ ዘጥፈአ ኣጥፊኡ፣ ኣብ ፈቐዶ ሽንጭሮታት ተሓቢኡ ይሓድር ኣሎ። መኣስ እዩ ህዝቢ ኤርትራ ዝመጽኣኒ እንዳበለ ከይደቀሰ እዩ ዝሓድር ዘሎ። ኣብዚ ከምዚ ክትብሎ ዝጸናሕካ ሬጂም ቼንጅ፣ ንሕና ሱር ነቀል ካብ ሱሩ ምሒና ነዚ ስርዓት እዚ ከይኣለና ህዝብና ኣየዕርፍን እዩ። ስለዚ ሬጂም ቼንጅ ክህሉ ኣለዎ። ኣነ ቅድሚ ሕጂ ኣብ ታኮማ ሲያትል ኣብ ዝወዓልናሉ መዓልቲ ዳውን ዳውን ክንብል ኣብ ዝኸድናሉ ሓንቲ ጭርሖ ጨሪሐ ነይረ። እዛ ጭርሖ እዚኣ ግን ተሰሚዓ ዋላ ተደጊማ ኣይትፈልጥን እያ ብዝኾነ እንታይ ሽሙ። ኣነ ሕጂ ንዓ ክጭርሓ እየ። እታ ጭርሖ ኸኣ መን እዩ ጸላኢና? ኢሳያስ። መን እዩ ጸላኢና? ኢሳያስ። መን እዩ ጸላኢና? ኢሳያስ ትብል እያ እሞ ኣነ በዚኣ ዘረባይ እንዳዓጸኹ ሕጂ ኣነ መን እዩ ጸላኢና? መን እዩ ጸላኢና? መን እዩ ጸላኢና? ወደሓንኩም። Thank you, ኣቶ ሃብቱ። ብዝተኻለና ዝተዋህበና ግዜ ኣሕፅር ነብሎ፣ ምክንያቱ ንኻልእ ሰባት ዕድል ንኽህብ። ሰላም ውፉይ፣ ምስ ብጾትካ እንኳዕ ሰላም መጻኻ። ስመይ ዓንዶም ይበሃል፣ ኣብ ሶሻል ሚድያ ዝፍለጥ ዘለኹ ወዲ ቢተው ይበሃል፣ ተወላዳይ ቋሓይን እየ። ኩሉ ግዜ ሲ ቁስልኻ ሲ እንድሕር ደኣ ባዕልኻ ተዘይፈዊስካዮ፣ ተተዘይተኸናኺንካዮ ሲ፣ ዋላ ሓደ ናብ ኩሉ ነብስኻ እያ ቦሻዕሻዕሻዕ ኢላ ናብ ረኽሰትን ናብ ካልእ ካልእ ሕማምን ተብጽሓካ ማለት እዩ። ሶ ሕጂ ነዚ ስርዓት እዚ ኸኣ ኣብ ሜዳ ወሪድና ኢና ክንገብሮ ንኽእል ማለት እዩ። ብርኪ ከይኣበየት ከላ፣ ሕቖ ከይኣበየት ከላ፣ ኣብዛ ሰዓት እዚኣ ሕጂ እንድሕር ተዘይጌርናዮ፣ ዋላ ሓንቲ ጽባሕ ንግሆ ብርኪ ምስ ኣበየት፣ ዓይኒ ምስ ኣበየት፣ ዋላ ሓንቲ ዝኽስታይ የለን ማለት እዩ። ስለዚ ከምቲ ጭርሖ ዝተለዓለ ናይ ብርጌድ ንሓመዱ፣ ምስ ኣራዊት ኮይና እውን ክንገጥሞ ኢና፣ ኣይኮነን ምስ ህወሓት እዩ ዝበሃል ነሩ ቅድም ማለት እዩ። ስለዚ ሕጂ እውን እንድሕር ደኣ ኣብይ ኣሕመድ ክስታይ ድሕር ኣቢሉሲ፣ ምስ ኣብይ ኣሕመድ ኮይና ክንገጥመሉ ዘይንኽእል መገዲ የለን ማለት እዩ። ካልእ ኣነ ውፉይ ንዓኻ ዝሓተካ፣ ኣጋጣሚ ኣብ ቴሌፎነይ እኳ ጽሒፈ ነረ፣ ሜቢ ክጋገ ይኽእል፣ ኣይትሓዙለይ ኢኹም ኩላኻትኩም ማለት እዩ። ኣብዚ ናይ መንእሰያት ኣደዳ ኣኽላባት፣ ኣደዳ ፖሊስ ናይ ኤውሮጳታት፣ ፍራስ ናይ ኤውሮጳታት ኮይኖም እዮም። ንስኻ እውን ናትካ ኢኻ ተኻፊልካ ኢኻ ንሱ ማለት እዩ። ኣደዳ ማእሰርቲ ኮይኖም እዮም ማለት እዩ። ድሕሪኡ እውን ኣብ መንጎኦም ዘጋጠመ ትፈልጦ ኢኻ፣ ኩላትና እውን ንፈልጦ ኢና ማለት እዩ። ካብቶም እውን ባዕልኻ ነርካዮ ኢኻ፣ ግን ኣይከኣልካዮን ምስ ብጾትካ ኮንካ ማለት እዩ። ሶ ሕጂ ውፉይሲ ስለምንታይ ኢኻ ኣያ ኮይንካ ክትዓርቆም ዘይከኣልካ? ኣብ መንጎ ኮይንካ ምስዚ ኩሉ ክእለትካ፣ ምስዚ ኩሉ ተመኩሮኻ፣ ምስዚ ኩሉ ፍልጠትካሲ ስለምንታይ ኢኻ ኣብ መንጎ ኮይንካ ኣያ ኮይንካሲ ክትዓርቆም ዘይከኣልካ? ምኽንያቱ ካብዚ ንዓና ዓብዪ ዕንወት እዩ፣ ንጸላኢ ኸኣ ዓብዪ ዓወት እዩ ማለት እዩ። ምኽንያቱ እዚ ምዃኑ ትስሕቶ ኣይመስለንን። እዚኣ ትመስል ሓሳበይ። Thank you።